ሄሎ፣ ኣይሰምዓን ዘለኻ? ኣይሰምዓካ ኣለኹ። ትሰምዓን ዘለኻ ጽቡቕ? እወ። ኦኬ። ትሰምዓኒ ኣለኻ? ሰምዓካ ኣለኹ፣ ተጸበየኒ። ኦኬ፣ ደሓን፣ ጽበየካ እየ። ሰላም፣ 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 ሰላም ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። ደርሆ ነቆ፣ ነታ ደርሆ ነቆ፣ ህይወቱ ንሓፋሽ ዘይበቆ፣ ዘይበቆ። በዓል ሓቦ፣ በዓል ድልዱል ሕቆ፣ ድልዱል ሰረት ህዝቢ ዝነደቆ፣ ዘማመቆ። ገረብ ኢኻ ገረብ ሓይሊ ፍቕሪ፣ ደው ተበለ ጽላል ተወደቐ ቁሪ። ገረብ ኢኻ ንቑሕ ዘይደቃሲ፣ ንፍትሒ እምበር ዘይደለየ ቁርሲ። ገረብ ኢኻ ወኪል ንባይቶ፣ ምስሊ ሃገር፣ ሃገር ዝወለዶ። ገረብ ኢኻ ወኪል ንባይቶ። 88.1 FM CKDU Halifax. 88.1 ድምፂ ኤሪትራ ካብ ሃሊፋክስ ካናዳ። ሰላም፣ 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 ዓቢ ገረብ ሰላም፣ ሰላም ሓርበኛዊ። ክቡራን ሰማዕትና፣ ደሓን ዶ ቀኒኹም? ካብዚ ንሕና ዘለናዮ ሃገር ዝሓሸ ናይ ንፋስ ኩነታት፣ ናይ ኣየር ኩነታት ክህልወኩም ተስፋ ንገብር። ምኽንያቱ ኣብዚ ኣሲሩ ዝባላዕ ቁሪ እዩ ዘለና። ብጣዕሚ፣ ብጣዕሚ ቁሪ። With wind chill ሕጂ minus 22፣ 23 ገጹ በጺሑ ኣሎ። ጽባሕ ደኣ ክሕሸና ማለት እዩ እምበር። እምበኣር፣ ናይ ሎሚ ምሸት ጋሻና ዕሉር ሓርበኛ ናይ ተጋድሎ ሓርነት ኤርትራ ዝነበረ፣ ሕጂ ኣብ ኣሜሪካ ዝርከብ ሓው ዑቕባይ ተስፋይ ይበሃል። ሓው ዑቕባይ ተስፋይ ተመሃራይ እንከሎ ውሽጣዊ ስርርዕ ናይ ተሓኤ ቀጺሉ ከዓ ከም ተጋዳላይን ከም ፈዳይንን ኣብ መሬት ኢትዮጵያ ኮይኑ ብዙሕ ዘደንቕ ታሪኽ ዘለዎ ሓው ስለ ዝኾነ፣ ብዓቢኡ እቲ ዓቢ ታሪኹ ካብ ቃሉ እንተሰማዕናዮ ይሓይሽ። ሓው ዑቕባይ ካብ ኣሰላላፍኡ ምስ ተሓኤ ጀሚሩ ክሳብ 1981 ኣብቲ ግዜ ብጸይቱ ገነት ኣብርሃ ኣብ ዛላምበሳ ብስራሕ ገድሊ ዘሊቓ ምስ ኣተወት ኣብ መንጎ ኲናት ብጻዕቂ ስለ ዝጀመረ ንሓርበኛ ገነት ኣብርሃ ንድሕሪት ገዲፎማ ስለ ዝዘለቑ ቆራጽ ሓርበኛ ዑቕባይ ተስፋይ ትእዛዝ ናይ መርሕነት ጥዒሱ ንዛላምበሳ ንብጸይቱ ንምድሓን ዝገበሮ ኣደናቒ ጉዕዞ ስለ ዘዘንቱ ጽን ኢልና ንስማዕ። ናይ ሎሚ ምሸት ምናልባት ብናይ ሓደ መዓልቲ ብናይ ሎሚ ክውዳእ ኣይክእልን ይኸውን፣ ግን ሕቶን ርእይቶን ኣብ ትህቡሉ ግዜ ኣብታ ዝተዘርበት ዘዕረፍናላ ኣተኲርኩም ተሓተትኩም ነቲ ሾው እውን ከጥዕሞን ነቲ ሰማዓ እውን፣ ንሰማዓን ጋሻናን እቲ ዝግባእ መልሲ መታን ክህብ። ከምቲ ግቡእ ኩላትና ብኽብረት ክንሓትት፣ ዕድምና ኸኣ ብኽብረት ክምልስ ከም ዘለዎ እንዳተሓሳሰብኩ፣ እቶም ሕቶን ርእይቶም እትህቡ ብመንገዲ 902 494 2487፣ ብመርከብ ገነት ኢንተርነት ከኣ ኣብ ስኒትና.com ወይ ከኣ CKDU.ca ጌርኩም ኣዳምጹ። የቐንየለይ። ገረብ ኢኻ ጽላሉ ዘርዘነ፣ ሰራውሩ ሰውራ ዝደኮነ፣ ዝደኮነ። ጨናፍሩ ኣዕዋፍ ዝሓቖፈ፣ በቲ ጉንዱ ሓፋሽ ዝደገፈ፣ ዝደገፈ። ገረብ ኢኻ ገረብ ሓይሊ ፍቕሪ፣ ደው ተበለ ጽላል ተወደቐ ቁሪ። ገረብ ኢኻ ንቑሕ ዘይደቃሲ፣ ንፍትሒ እምበር ዘይደለየ ቁርሲ። ገረብ ኢኻ ወኪል ንባይቶ፣ ምስሊ ሃገር፣ ሃገር ዝወለዶ። ገረብ ኢኻ ወኪል ንባይቶ፣ ምስሊ ሃገር፣ ሃገር ዝወለዶ። ሓው ዕቑባይ ከመይ ትኸውን? ዕድሜና ኣኽቢርካ ብምቕራብካ ኸኣ ምስጋናይ ወሰን የብሉን። የቐንየለይ ናዝ። እቲ ንታሪኽና ንምግላጽ ይኹን ንምምሃር ይኹን ዝዓለመ መደባትካ ብሓቂ ከመስግኖ ይደሊ። በዚ መሰረት እዚ እውን ዝሓለፈ ሕሉፍ ታሪኻት ካብኡ ተማሂርና ንቓልሲ ይኹን ንናብራና ይኹን ንደቅና ይኹን ንሃገርና ይኹን ንህዝብና ትምህርቲ ነመሓላልፈሉን ጌጋና ኣሪምና ከዓ ናብ ናይ ቅኑዕ መንገድታት እንደልየሉን ወይ ከዓ ሕብረተሰብ ኤርትራ ብምሉእ ዝመሃረሉን ብምዃኑ ከመስግነካ ይደሊ። ኦኬ። ስለዚ ኣነ ምናልባት ከቕርቦ ዝኽእል ነገራት ንእሽተይ ነገር ክኸውን ዝኽእል፣ ግን ኩሉ ሰብ በብንእሽተይ እንተቕሪቡ ነቲ ታሪኽና ክነዕምቖ ንኽእል ዝብል ጥራሕ እዩ። ስለዚ የቐንየለይ ነዚ መደብ እዚ ምቕራብካ፣ ምዕዳምካ ድማ የመስግነካ። ክትዕድመና እውን ይግበኣካን እዩ። ክንዕድመካ፣ ንሕና ኢና ክንዕድመካ ዝግባእ። ስለዚ የቐንየለይ። ግርም፣ እምበኣር ድምፅኻ ቁሩብ ሓፍ ምባል ከድልየካ እዩ። ሓው ዕቑባይ፣ ቁሩብ ዶ ብዛዕባኻ፣ ማለት ኣበይ ከም ዝተወለድካ፣ ኣበየናይ ቤት ትምህርቲ ከም ተምሃርካ ወዘተ ንሰማዕትና ምገለጽካሎም? እወ፣ ክገልጽ እኽእል እየ። ናይ ምግላጽ ድማ ባህሊ ቦታና እዩ። ምኽንያቱ ኣቦኻን ኣደኻን ድሕሪ ዘኪርካን መን ምዃንካ ዘይፈሊጥካን ወዲ እቲ ሕብረተሰብ ኤርትራ ክትከውን ኣይትኽእልን ኢኻ። እታ ዓድኻ ተወለድካላ እንተ ደኣ ዘይፈሊጥካ እውን ኤርትራዊ እየ ክትብል እውን ኣጸጋሚ እዩ። ስለዚ ዓደይ እምባደሓን ዝበሃል ወይ ድማ ብኻልእ ኣጸዋውዓ ሃርየ ሰርሓ እምባደሓን ተባሂሉ ዝጽዋዕ፣ ኣብ ወረዳ ሰንዓፈ ንኡስ ዞባ መስሓል ወደከለ ዝበሃል ዝርከብ፣ ብሓጺሩ ናብ ትግራይ ዶብ ዝኾነ ማለት እዩ። ብኻልእ ኣጸዋውዓ እውን ብከባቢ ሰንዓፈን ሒመጃናን ገለ ዝጥቀስ ኣጸዋውዓ ኣለዎ። ስለዚ ኣብዚ ከባቢ እዚ እየ ተወሊደ፣ ኣብኡ ከዓ ዓብየ። ትምህርቲ ድማ ኣብ ዛላምበሳ፣ ሰንዓፈ፣ ዓዲግራት ስለ ዝኸድኩ፣ ኣብቲ ከባቢ ናይ ኤርትራን ናይ ትግራይን ዶባትን፣ በቲ ዓብያብያይ እውን እቲ ከባቢ ስለ ዝፈልጦ፣ ኣብዚ ቦታ እዚ እየ ተወሊደ። ስለዚ እቲ ቃልስኻ ናብኡ ምዃኑ እውን ንዓኻ ምቹእ ቦታ ነይሩ። እቲ ቦታታት ኩሉ ስለ ትፈልጦ ካብ ቦታኻ ተወለድካሉ ኤርያ ብዙሕ ኣይረሓቕካን ነርካ ማለት እዩ። እወ፣ ልክዕ። ኣብ ዑቕባይ ምስ ተጋድሎ ሓርነት ኤርትራ በየናይ ዓመተ ምህረት ተሰሊፍካ? ስለምንታይ ከ ኣብ ገድሊ ክትሕወስ መሪጽካ? ብመጀመርያ፣ ኣነ ተምሃራይ ንእሽተይ ከለኹ፣ እቲ ብሽፍታ ዝበሃል፣ ዝፍለጥ ዝነበረ፣ ማለት ገድሊ ኤርትራ፣ ገና ናብቲ ከበሳታት ይኹን ናብቲ ብፍሉጥ ካይኮነ ከሎ፣ ብሽፍታ ዝበሃል እናተወረየ ክውረ ከሎ ከባቢየይ ከምኡ ሰምዕ ዓቢ ነይረ። ደሓር ኣብ ሰብዓታት፣ ኣብ 70፣ 71 ከባብታት ግን ተጋድሎ ሓርነት ኤርትራ ብወገን ምብራቓዊ ቦታ ኣከለጉዛይ፣ ዱምባሴራ ከባቢ፣ ይንቀሳቐሱ ከም ዘለውን፣ ካብኡ እውን፣ እንዳሰገሩ ናብቲ ስግር ጽርግያ ዝኾነ ደቡባዊ ምዕራባዊ ዝኾነ ቦታታት ናይ ኣከለጉዛይ እንዳሰገሩ ኣብ ዓድታት እንዳኸዱ፣ ኣኪቦም ገለገለ ዓድታት ናይ ገንዘብ ሓገዝ፣ ወፈያታት እንዳሓተቱ ተመሊሶም ንሴራ ገጾም ይኸዱ ከም ዝነበሩ፣ ይሰምዕ ነይረ። ከም ኣጋጣሚ ኮይኑ ምን ኣብ 71 ማለት እዩ፣ ንእሽተይ ተምሃራይ ከለኹ፣ ዕድመይ እኳ ሽዑ ኣይዝክሮን እየ፣ ግን፣ ካብ ከባቢ ሴራ መጺኣ ሓንቲ ጋንታ ትኸውን፣ ኣብ ዓድና ትኣቱ እሞ፣ እቲ ዝገርም ከኣ፣ እቲ ዓዲ እንዳ ብደሓን ኣብ ላዕላይን ታሕታይን ተባሂሉ ዝኽፈል ክልተ ቦታ እዩ። እቲ ታሕታይ ዝበሃል ከኣ ንቆላ ገጹ ስለ ዝኾነ፣ ምቹእ እዩ። ነቲ ናብኡ ኣቲኻ ናይ ምስሓብ ወይ ከኣ ናይ ኣጋጣሚ ሓደጋ እንተተኸሲቱ ተባሂሉ ኣብ ታሕታይ ዓዲ ዝበሃል ኣቱ። እቲ ዝኣተወትሉ ከኣ ገዛና ነይሩ። ከም ኣጋጣሚ ኮይኑ ኣብ ገዛና ብምእታዎም፣ ንኽሪኦም ብዓይነይ ክኢለ። እቲ ሽፍታ ተባሂሉ ቅርጾም ካይተረፈ፣ ብኣጋንኖ ዝግለጸልና ዝነበረ ከኣ፣ ከም ሰብ ምዃኖም፣ ካባና ዘይፍለዩ ሰባት ምዃኖም ክርዳእ ክኢለ። ዝዛረብዎ ዝነበሩ ቋንቋ እውን ገለ ቁሩብ ዓረብ፣ ገለ ቁሩብ ከኣ ናይ ሳሆ ዓሳውርታ ብምንባሩ፣ ይሰምዕ ነይረ። ኣብቲ ደንበ ናይ ከብትና እዩ ተኣኸበ፣ ሙሉእ ዓዲ ተኣኪቡ ዝዝረብ ነይሩ። ገሊኦም ኣብ ውሽጢ ገዛ ስለ ዝነበሩ ከኣ ክዛረቡ ይሰምዖም ነይረ። ከም ኣጋጣሚ ኣብቲ እምባ ብድሓን ዝበሃል ዓድና ኣብቲ ቆላ ቦታ፣ ናይ ሳሆ ቋንቋ ተዛረብቲ ዓሳውርታ፣ ውሑዳት ዝኾኑ ገባር ስለ ዝነበሩና ከኣ ቁሩብ ቁሩብ ዓሳውርታ ይሰምዕ ስለ ዝነበርኩ ይሰምዕ እየ። ስለዚ፣ ኣብዚ ግዜ እዚ ንመጀመርያ ክላለዮም ብኣካል ፈቲነ ማለት እዩ። ክዛረብ ዝኽእሉ ነገር ኣይነበርኩን፣ ግን ክሪኦም ብዓይነይ ክኢለ ማለት እዩ። ብድሕሪኡ ግን፣ ኣብ ከባቢ ትሕጽሮ እቲ ነገር ግን ድሕሪ እዚ እቲ ከባቢታት እንዳመጹ ብዙሕ ናይ ገንዘብ ሓገዝ እንዳሓተቱ እንዳኸዱ ይመጹ፣ ብድሕሪኦም ከኣ ኮማንድስ ይመጹ። ከምኡ እንዳበለ ስለ ዝነበረ እቲ ተመክሮ ናይ ኣፍልጦ ናይ ገድሊ ብኸምዚ ደረጃ እየ መጀመርያ ፈሊጠዮ። ደሓር ግን፣ ሰንዓፈ ከለኹ፣ ዝገርመካ እዩ፣ ምናልባት ብቲ ከባቢ ዘይተሰለፈን በዲስ ኣበባ ኣቢሉ መጺኡ ንሜዳ ኤርትራ ዝኣተወ ብከባቢ ሰንዓፈ ኬሻን፣ ዓዲ ዓገብን ዝበሃላ ቦታታት፣ ዘይረኣየ ሰብ የለን። ስለምንታይ ኣብኣ እዮም ዝርከቡ ነይሮም ተጋደልቲ። ካይተሰርዓና ከለና ክንሪኦም ተጋደልቲ እንዳበልና ካብኡ ንኸይድ ነይርና፣ ርኢናዮም ንመጽእ ነይርና ማለት እዩ። ስለዚ መጀመርያ ከም ስርዓት ዘይኮነስ ከም ተጋደልቲ ምርኣይ ይኸድ ነይረ ካብ ሰንዓፈ ተምሃራይ ከለኹ። በዚ ደረጃ እዚ፣ ከኣ ኣብቲ ዝነበረኒ ጽልዋታት ኣብ ልዕሊ ገድሊ፣ ቁሩብ፣ ኣፍልጦ ክገብር ጀሚረ። ድሕሪኡ ከኣ፣ ሓደ ሕማቕ ኣጋጣሚ ዝረኣኽዎ፣ ሽዑ ግዜ በረኻ ወፊሮም ኮማንዲስን ጦር ሰራዊትን፣ ሰብ ቀቲሎም ክመጹ ከለዉ፣ ዋላ ገባር ቀቲሎም መጺኦም፣ ወንበዴ ቀቲልና ኢሎም ሆ እንዳበሉ ይኣትዉ ነይሮም። ሓደ ገባር ቀቲሎም ኣብቲ ቅድሚ ሃይ ስኩል ናይ ሰንዓፈ ጽርግያ ዘርጊሖሞ፣ ኣብቲ ከባቢ ሓድር ስለ ዝነበርኩ ከኣ፣ ምሸት ዘርጊሖሞ፣ ሰብ ከየልዕሎ ተባሂሉ ንክልተ መዓልቲ ሬሳ ዘርጊሑ፣ ኣዲኡ፣ ትኾን ሓፍቱ፣ ብኡ ሓሊፈን እቲ ሬሳ ክሪኣ ከለዋ፣ ወዲቓ እታ ሓንቲ፣ ክልተ ሰበይቲ ነይረን፣ ካብኡ ተሰኪሞም ወሲዳታ እታ ሓንቲ፣ ከምቲ ሽዑ ዝሰማዕክዎ ግን፣ ኣዲኡ እያ ነይራ ተባሂሉ። ስለምንታይ ወዲ ከይመስል ዘለዋ ክትሪኣ መጺኣ ማለት እዩ። ከይዋ ጦር ሰራዊት ግን ቀልጢፋ ከይዳ። ስለዚ፣ ኣብኡ ሰለስተ መዓልቲ ድዩ ክልተ መዓልቲ ገይሩ ሬሳ ሕማቕ፣ ብሓንጎለይ የሕዲርለይ። ብሓቂ ካብ ሽዑ ኣትሒዘ እየ እቲ ኣብ ልዕሊ ኣምሓራን ኣብ ልዕሊ ዝኾነ ሰራዊት ናይ ኢትዮጵያን ጸቕጢ ከሕድር ጀሚረ። ብደረጃ እዚ ከኣ ካብኡ ንደሓር ርክብ ክገብር ጀሚረ። እንዳኸድኩ ከኣ ኣብቲ ከባቢ ዘለካ ዘለኹ ኬሻን ዓዲ ዓገብን ዝበሃል ተጋደልቲ ዝርከብሉ እንዳኸድኩ ክራኸብ ጀሚረ። ብድሕሪኡ ስሩዕ ደረጃ ክኾን ጀሚረ ማለት እዩ። እዚ እቲ ኣበጋግሳ ናተይ ናብ ተጋድሎ ሓርነት ኤርትራ ይኹን ናብ ገድሊ ይኹን፣ ከጸንብረኒ ዝኸኣለን ነቲ ኣተሓሳስባይ ክልውጠኒ ዝኸኣለን። ብሓጺሩ እቲ ግፍዒ ናይቲ ግፍዐኛ መንግስቲ ኢትዮጵያ ብዓይንኻ ስለ ዝረኣኻዮ፣ ከምኡውን ነቶም ተጋደልቲ ኣብቲ ቦታኹም መጺኦም ብዓይኒ ምስ ተራኸብካዮም፣ ዋእ፣ ኣነ ደኣ ንሃገረይ ስለምንታይ እምኒ ደይድርቢ ብዝብል ኣተሓሳስባ ነቲ ሰውራ ተጸንቢርካዮ ማለት እዩ። ቅድሚ ብረት ምልዓልካ ግን ከም ስሩዕ ተመሃራይ ኮንካ ትሰርሕ ነርካ። እስከ ቁሩብ ብዛዕባኡ ዘንትወልና። ብሓቂ ኣብ ሰንዓፈ ከለኹ ዳርጋ ኣብቲ እዋንቲ፣ 73፣ 72 ከባቢታት ስለ ዝነበረ፣ ብዙሓት ተምሃሮ ይኹን ሰራሕተኛታት እንዳኸዱ ውልቆም ይራኸቡ ነይሮም። ሕጂ እቲ ምኻድ ኩሉ ሰብ ዝኸዶ ዝነበረ ክስርዕ ኢሉ ዘይኮነ፣ ስርዕ ኢሉ ዘይኮነስ ተጋደልቲ ንምርካብ ኢሉ ባህጊ ስለ ዝነበሮ ይኸድ ነይሩ ማለት እዩ። ስለዚ፣ ብዙሕ ሰብ ይኸይድ ነይሩ። ኣነ ኸዓ ኣብኡ ደረጃ ከ ነይረ። ስለዚ ኣብቲ ዳሕራይ መጨረሻ ዓመት ሰንዓፈ ነበርኩሉ ግን፣ ብዙሕ ግዜ ምስ ዑመር ኢብራሂም፣ ምስ ኣብርሃለ ክፍለ፣ ምስ ቅድዊ ዝኣምሰሉ ሓላፍቲ ዝነበሩ ከባቢ፣ ድሕሪ እውን ምስ በዓል ኣማኑኤል ዑቕባይ፣ ወለላ ድሕሪ እውን ምስ መብራህቶም ክራኸብ ጀሚረ። ስለዚ እቲ ዓብዪ ግደ ዝነበረ ሽዑ ግዜ፣ መጽሔታት ምዝርጋሕን፣ ኣብ ከተማ መጽሔት ምዝርጋሕን፣ ከምኡ ድማ፣ ኣብ ተምሃሮ፣ ዝኾነ ፕሮፓጋንዳን ወጽኢታት ምዝርጋሕን እቲ ዝያዳ ዝዓለመ ስራሕ ዝነበረ ንስታት ጥራሕ ኢና ንነጥፍ ነርና እቲ መጀመርያ ማለት እዩ። ስለዚ ኣብቲ ግዜ እቲ እውን እቲ መጀመርያ እዋን እውን ዶክተር ፍጹም ኣብቲ ከባቢ ስለ ዝነበረ፣ እግረ መገደይ ብዛዕባ ዶክተር ፍጹም ክገልጽ ከለኹ ሓንቲ ምሸት እየ ርእየዮ ነይረ። ምሳይ እውን ኣይተራኸብኩን ኣይተዛረብኩን፣ ግን ኣብታ ገዛ ዝነበሩላ ግዜ ኣብኣ ከም ዝነበረን ጸልማት ነይሩ ኸዓ ስለ ዝረኣኽዎ፣ ግን ብመሰረቱ ድሕሪ ካልኣይ ቀዳማይ ሃገራዊ ጉባኤ ዶክተር ፍጹም ካብ ጀርመን መጺኡ ንሜዳ ኣትዩ ኣብ መሪሕነት ምስ ተመርጸ፣ ንሜዳ ክጸንሕን ንኸይምለስን ኮይኑ ማለት እዩ። ናይ ዜናን ፕሮፓጋንዳን ሓላፊ ኮይኑ ከዓ ናይቲ ውድብ ስለ ዝነበረ፣ እዚ ኩሉ በኮሎ ጉዛይ ከባቢ ኮይኑ ንኣዲስ ኣበባ ዝኸድ ዝነበረ ፖለቲካውን ጸጥታውን ስርርዓትን ካብኡ ድማ ካብ ሰንዓፈን ዓዲ ቀይሕን ነስመራ ገጹ ዝኸይድ ዝነበረ ስርርዓትን፣ ንሱ እዩ ዳርጋ ገይርዎ። እዚ ኩሉ ግን ከም ታሪኽ ይሰምዖ ነይረ። ኣነ ምስኡ ርክብ ነይሩኒ ዘይኮነስ፣ እዚ ኩሉ እፈልጥ ነይረ። እቲ ዝዓበየ ናይ ስርርዕ ሓላፊ ከዓ ንሱ ነይሩ፣ ከም ሓላፍነት ይኹን ከም ዝረኹን። ምስዚ ናይ ኮማንዲስ ናብ ሃገሮም ክልወጡ ምግባር ከዓ ንሱ ዝሰርዖ ነገራት እዩ። ካብ ሰንዓፈ ዓዲ ቀይሕ ጀሚርካ ሰገነይቲ ኣስመራ ኪድ ክሳዕ ደንጎሎ፣ እዚ ኩሉ፣ ናብ ሃገሮም ክስርዑ ከም ዘለዎም ዝገበረ ዶክተር ፍጹም እዩ። ንባዕሉ እዚ ናይ በዓል ዑመር ኢብራሂም፣ ንጀነራል ዝቐተለ ኣስመራ እውን ኣብቲ ከባቢ እዩ ነይሩ። ካብኡ እዩ ኣትዩ ነስመራ ከይዱ እቲ ኦፐሬሽን ክገብር። ስለዚ፣ ድሕሪ 72 ሲ ብጣዕሚ፣ እቲ ከባቢ ናይ ሰንዓፈን ዓዲ ቀይሕን ናይ ተጋዳላይ ኤርትራ፣ ናይ ብሓቂ ናይ ከተማውን ናይ ፖለቲካውን ስርርዕ ስጋብ ኣዲስ ኣበባ ከይዱ ዝኸድ ዝነበረ ስለ ዝኾነ፣ እዚ ከዓ ኣብቲ ከባቢ ምንባረይን ማለት ስለ ዝነበርኩን፣ ብሓቂ ነቲ ውድብ ኣጸቢቐ ክሰርሖ ጀሚረ። ግን ዝዓበየ ስርርዕ ኮይነ ንኸይድ ዝተገብረ ግን ዓዲግራት ምስ ከድኩ፣ እዮም ዝያዳ እቲ ሓላፍነት ሂቦም ኣብ ተምሃሮ ብመደብ ክንቀሳቐስ ከም ዘለኒ፣ መደበይ ከዓ ኣብ ወርሒ እንተወሓደ ክመላለስ ከም ዘለኒ ተገይሩ፣ ስራሐይ ዝቐጸልኩ ማለት እዩ። ናው እቲ መደብ ዝሃቡኻ ንተምሃሮ ምርካብ እንታይ እዩ? ብቓል ምዝራብ ድዩ? ወረቓቕቲ ምብታን ድዩ? እንታይ እቲ መደብካ ነይሩ ነው? ብዙሕ ነገር ነይሩ። ምናልባት ከም ዝቕጽል ከብርሆ ክእል ይኸውን፣ ግን፣ መጀመርያ እቲ ንኣይ ክሕበረኒ ከሎ፣ ንተምሃሮ ምስራዕ፣ ንተምሃሮ ክሰርዖ ከለኹ እውን፣ ብሓደ ሓደ ብውልቀ ሰብ እንዳገበርካ ምርካብ፣ መጽሔታት ከዓ በብሓደ ሰብ እንዳገበርካ ምሃብ፣ ሓደ ምስ ኣንበቦ ናብ ሓደ እንዳሕለፍካ ምሃብ እምበር፣ ወድዓዊ ዝኾነ ኣኸባ እንዳገበርካ ምንቅስቃስ ክግበር ከም ዘይብሉ ጥራሕ እዮም መጀመርያ ዝሓበሩኒ። ብኡ ነይረ። ዳሕራይ ግዜ ግን፣ ምናልባት ጸኒሐ ክመጽእ እየ። ኣብ ዓዲግራት ኣቦይ ዑመር ዝበሃሉ ናይ ቴሌኮሙኒኬሽን ሓላፊ ነይሮም። ከምቲ ኣነ ዝርድኦ፣ ናብ ሙሉእ ትግራይ ናይ ፖለቲካውን ናይ ስርርዓውን ናይ ጸጥታውን ዳርጋ ዘካይዱ ወኪል ዝነበሩ፣ ገልጾም። ስለምንታይ ብዙሕ ነገራት እዩ ዝመሓላለፍ ነይሩ። ዝገርመካ፣ ናይ ገንዘብ ብድሌቶም ዝሕግዙ ኤርትራውያን ብፍቓድ ክሕተት ከሎ፣ ምናልባት ብፍቓዱ ክሕግዝ ዘይኽእል ሓገዝ ንውድብ ከዓ ብሓይሊ ወረቐት ፈራሪኻ ግቡእካ ኣይትከፍለለካ ተባሂሉ ይወሃብ። መኻይን ካይተረፈ ኣስመራ ኣዲስ ኣበባ ዝመላለሳ ዝነበራ ኣብዚ ቦታ እዚ እየን ዝኸፍላ ነይረን ገንዘብ፣ ገርመካ። መጨረሻ ክፍላ ዝኣበየ እውን ስጉምቲ ይውሰደለን ነይሩ። ምናልባት ብዙሓት ዝሰማዕተ ክህልዉ ይኽእሉ። ኣብቲ ከባቢ፣ ዝኣበያ ክሳብ ዝጸደፋ መኻይን ብትወታህቲ ነይረን እየን። ዋላ ተቓጸላ እውን ነይረን እየን። ስጉምቲ ወሰደለን ድሕሪ መጠንቀቕታ ነይረን ማለት እዩ። ንበዓል ወሎ ኣንበሳ ዝበሃላ ናይ ኢትዮጵያ፣ ናይ መንግስቲ ኢትዮጵያ መኻይን ኣውቶቡሳት እውን ንኸይምለሳ ቁጠባዊ፣ ክኸፍላ ስለ ዘይኽእላ ኣብ ኤርትራ መጺአን ቁጠባዊ ጉዳይ ከደላ የብለን ተባሂሉ መጠንቀቕታ ተዋሂቡ እውን ምኻድ እንተኣበያ እውን ናይ ፈንጂ ወይ ከዓ LTMT ዘለዎ ፈንጂ ጌርካ፣ ብማሕሙድ ፍልዊ፣ ተኸባቢ ክልተ ዝኾነ ኣውቶቡሳት ከም ተቓጸላ ናይ ወሎ ናይ ኣንበሳን ዝበሃላ ይፈልጥ እየ። ስለዚ፣ እቲ ዳሕራይ ክመጽእ እየ፣ ምናልባት ስጋዕ ምንጪ ናይ ቁጠባን ናይ ካልእ ስርዓት እውን እንዳኾነ ቀጺሉ እዩ። መጀመርያ ግን ናብ ተምሃሮ ፖለቲካዊ ምንቅስቃስ ንምግባር ጥራሕ እዩ ነይሩ እቲ መደብ፣ መጽሔታት ምዝርጋሕ እዩ ነይሩ። ኣብዚ ግዜያት እዚ ምናልባት ትዝክሮ እንተኾይንካ ኣብዛ ተከዘ ድያ ትበሃል ሩባ ዘላ ሰንዓፈ ኣብ ዓዲ ቀይሕ ምስ ሓለፍካ ኣብ መንጎ ዓዲ ቀይሕን ሰንዓፈን ዘላ ክልተ ብሓደ ግዜ ክልተ ግዜ ኣውቶቡስ ተቓጺለን ነይረን። ሓንቲኤን ካብ ኣዲስ ኣበባ ተበጊሳ ዝመጸት፣ ኣብኣ ጠጠው ኣቢሎማ ጀብሃ። እታ ሓንቲ ዳርጋ ዘገርመካ ነገር ተሃልዩሲ ማይ ቁሩብ ኪፍኪፍ ይብል ስለ ዝነበረ ነቲ ኩሉ፣ ኣብኡ ዝነበረ ኣብ ማኪና ዝነበረ ንኣዲስ ኣበባ ዝጓዓዝ ዝነበረ ህዝቢ ኣውሪዶም፣ ጨርቂ ነጸላ ኣምጺኦም ሓዊ፣ ኣጉዲዶም ክርቢት ኣብቲ ቱቦ ስካፓሜንቶ ገይሮም ምትኳስ ምስ ኣብዮም ንዕድፍኡ ተባሂሉ እቲ ህዝቢ ባዕሉ ነቲ ናቱ ጽዕነት ዘለዎ ሃው ኣቢሉ ንገደብ ኣጽዲፍዎ። ሽዕኡ እታ ሓንቲ ኸዓ በዲስ ኣበባ ክትመጽእ ኸዓ ድሕሪ 5 ደቂቕ ከተፍ ኢላ ናብኡ። ንዓኦም ከምኡ ገይሮማ፣ ምናልባት ተዘክሮ ክተሃልዩካ እዩ። ድሓር እቲ ህዝቢ ነቲ ሓደ ካብቶም ሓደ ኣውቲስታ ዝሓልፍ ዝነበረ ጠጠው ኣቢሎም፣ "ከይድካ ናብ ዓዲ ቀይሕ፣ እዚኦም ብቑሪ ከይውድኡ፣ ከም ዝኣመሰለ ስራሕ ከይበሉካ፣ ሓገዝ ጸውዕ" ኢሎሞ፣ ከይዱ ጸዊዑ ሓገዝ መጺኣ፣ ኮማንዶስ ገለመለ ሒዛቶ ንኹሉ ህዝቢ ንዓዲ ቀይሕ ከይዳ። ምናልባት ዝክሮ ተኾይንካ እየ። እወ፣ ብደንቢ እየ ዝዝክሮ። ንባዕሉ ኣብቲ ሓደ ሓደ እዋናት እውን ሰዓታት ዝሓልፋሉን፣ ዝንቀሳቐሳሉን ዝመጻሉን፣ ኣብ ምሕባር እውን፣ መደባት ነይሩ። እቲ ካብ ዓድታት እውን ነመሓላልፎ መልእኽትታት ስለ ነይሩ፣ ውግዕ ይመር ኣቢሉ፣ እተን ዘይከፈላ እውን መጠንቀቕታ ይወሃበን እሞ፣ ዋላ ደው ኣቢሎም መጠንቀቕታ ሂብወን፣ ነቲ ዋና እዚኣ ሃብዎ ተባሂሉ፣ ስወልካ ኣይቃጸላን እየን ነይረን። ክልተ ሰለስተ ይኹን ደብዳቤ ይወሃቦም፣ እንተ ኣብዮም ኣብ ሳልሳይ ግዜ ጥራሕ እዩ ስጉምቲ ዝውሰድ ነይሩ። ስለዚ ክልቲኤን ክቃጸላ ከለዋ፣ ክልተ ኣውቶቡስን ሓንቲ ማኪናን ከም ተቃጸላ፣ እዚ ኸኣ ከስከሰ እዩ ዝበሃል። ኣብ መንጎ ሰንዓፈን ዓዲ ቀይሕ እወ፣ ከስከሰ፣ ተከዘ፣ ከስከሰ፣ ያ፣ ያ። ባሳሪኸ ዝበሃል፣ ተራ ጎቦ ኣላ ኣብኣ። ኣብታ ክልተ ጥውይ ዝብላ መንገዲ ዕሙቕ ዝበላ ቦታ ኣለዋ እየን። ኣበይ እየን ነይረን ገራ? እዚ ከኣ ኩሉ፣ ማሕሙድ ክድዊ ዳሕራይ ምስ ሓድሽ ወልደገርግስ ኣውቶቡስ ክወጽእ ከለዉ ናይ ፈዳይን ዝነበረ ዝተሰወአ እዩ። ብሓላፍነት ናይ ከተማታት ፈዳይን ዝነበረ እዩ። ንሱ እዩ እቲ ኩሉ TNT ዘቃቢሩ ዝሃርመ ዝነበረ። እተን ተቃጸላ፣ ብፈንጂ ተቃጸላ ማለት፣ እተን ዝጸደፋ ግን፣ ሓንቲ ኣውቶቡስን ክልተ፣ ሰለስተ ናይ ጽዕነት ማኪናን እየን። እተን ናይ ጽዕነት መኪና ከባቢ እየን ዝጸድፋ ነይረን። ካብ ሰንዓፈ ንዛላምበሳ ገጽካ ክትከድ ከለኻ፣ ኣብ ክሳድ ሩኻ ፎርቶ ካደርና ትበሃል ንእሽተይ፣ ሓውሲ ከተማ ዝኾነት ቦታ፣ ኣብኡ ጎልጎል ቦታ ኣላ እሞ፣ ቀልቀል ዝኾነ ከኣ ቀረባ ስለ ዘሎ፣ ንስጋኡ ዘዊርዋ ይኸይድ እቲ ኣውቲስታ፣ ብኡ ተደፊኣ ከኣ ናብቲ ቆላ ትጸድፍ ነይራ ማለት እዩ። ስለዚ፣ እዚ ከኣ ነተን፣ ድሕሪ መጠንቀቕታ ሰለስተ ኣርባዕተ ግዜ ምሃብን፣ ወይ ድማ ምስ ጸላኢ ኢድ ተልይዎም እቶም ዋናታትን ይውሰን ነይሩ። ስለዚ፣ ዋላ እቲ ኩሉ ኣብኡ ስለ ዝነበርኩስ፣ ጽቡቕ ኣለኻ፣ ብኸምኡ ተኻይዱ። ኣነ ከም ዝዝክሮ ክልተ ኣውቶቡስን ሓንቲ መኪናን ተቓጺለን፣ ክልተ፣ ሰለስተ ናይ ጽዕነት መኪና ከኣ ጸዲፈን እየን። ሓንቲ ንእሽተይ ዝበለ መኪና፣ ክልተ ከኣ ዕብይ ዝበላ መኪና ማለት እዩ። ስለዚ ጽቡቕ ኣለኻ። ኦኬ፣ ዮሃንስ ኒትና ሰላም እብለካ ኣሎ ቴክስት ገይሩ። ሰላም ይሃብካ። ገንዘብ እኽፍሉ ነይሮም ነቶም ናይ ትራንስፖርቴሽን ካብ ኤርትራ ንኢትዮጵያ ዝመላለሱ፣ ከምኡ ዋላ ናይ ኢትዮጵያውያን እንተኾነ ኢልካኒ ነይርካ። እቲ ገንዘብ ዝኽፍል ገና ቦርደር ከይሰገራ ከለዋ ድዮም ዝኽፍልዎ ነይሮም? እቲ ዝሕተት፣ እቲ ዋና ኣበይ ከም ዘሎ መጀመርያ ይጽናዕ። ኤርትራዊ ኮይኑ ግቡእ ዝፍጽም እንድሕር ኮይኑ ኣይሕተትን እዩ። ስሩዕ እንተኾይኑ እውን ኣይሕተትን እዩ። እንተዘይኮይኑ ግን ዝኾነ ኤርትራዊ ኮይኑ ግቡእ ዘይፍጽም እንተኾይኑ ብትሕትና ብደብዳቤ ጌርካ፣ ብቲ ከባቢኡ ዝቕመጠሉን ብዘመዱ ድዩ ብዓርኩ ድዩ ብዝኾነ ስርዓታዊ መንገዲ ሓገዝ ክኸፍል ከም ዘለዎ ንውድቡ ይሕተት ማለት እዩ። ስቕ ኢሉ ብዓቕሙ እንተኸፊሉ ዋላ 10 ቅርሺ ትኹን እዚኣ ዓቕመይ ኢሉ እንተሰዲዱ፣ ሕቶ ዝበሃል ነገር ከም ዘይመጾ እየ ዝፈልጥ። ግን ምናልባት ነቲ ዝመጾ ደብዳቤ ናብ ጸላኢ እንተመሓላሊፍዎ፣ ወይ ድማ ነቲ ሒዙሉ ዝመጸ ሰብ እንተ ደኣ ኣሲሩ፣ ወይ ድማ ሰለስተ ኣርባዕተ ግዜ መጠንቀቕታ ተዋሂብዎ ፈጺሙ ኢግኖር እንድሕር ደኣ ከሲስዎ፣ ብድሕሪኡ እዚ ስጉምቲ እዚ ይውሰደሉ ማለት እዩ። እዚ እውን ክሳብ ብኣካል ነቲ እታ መኪና መጀመርያ ናብቲ ዋና እዩ ዝስደድ መልእኽቲ። ኣብ መጨረሻ ግን ነቲ ኣውቲስታ እንድሕር ተረኺቡ መገዲ ጠጠው ኣቢልካ፣ ደብዳቤ ሂብካ ንዋና፣ ብዚኣ ከይትመጽእ ድሕሪ ሕጂ፣ ድሕሪ ሕጂ ብዚኣ ከይትምለስ ተባሂሉ እዩ ዝወሃቦ። እንተ መገዲ ደው ኣቢልካ፣ እንተ ኸኣ ነቲ ዋና ሰዲድካ ብዝኾነ መልክዕ ማለት እዩ። እዚ ምስ ዘይገብር እዩ ስጉምቲ ዝውሰድ። ግን ዳርጋ 99 ካብ 100፣ ብዘይ እቶም ኤርትራውያን ዝኾኑ ሲ ኩሎም እዮም ዝኸፍሉ። ፍርሒ ገለ ሓደ ሰባት ምናልባት ዘይኸፍሉ ነይሮም እምበር ይኸፍሉ እዮም። እቲ ዓብዪ ሽግር ዝነበረ ናይ መንግስቲ ኢድ ዘለዎም ሰባት ንወንበዴ ክኸፍሉ ኣይኽእሉን እዮም። በዓል ወሎ፣ በዓል ኣንበሳ ዝበሃላ ኣውቶቡሳት ወይ ከዓ ካልእ ኢትዮጵያውያን ወናሃት ዘለዎም ብትግራይ ድዩ ኢትዮጵያ ዝነበሩ፣ ኣይኸፍሉን እዮም። ስለዚ ወይ ጠጠው ምባል መኪና እዮም ዘላቶም ወይ ከዓ ንኡ ነፂጎም ጥራሕ ምጉዓዝ ዘለዎም። ስለዚ እዚ እቲ ስጉምቲ ዝውሰድ ዘለዎም መካይን እንተ ደኣ ኮይኑ። ስለዚ እቲ ውሽጣዊ ስርርዕ ኣብ ዓዲግራትን ሰንዓፈን ብከምዚ ዝበልካዮ ኣካይዳ ብተምሃሮት እንዳሰራዕካ እዩ ዝካየድ ነይሩ። እወ፣ እወ። ኣብዚ ግዜ እዚ ከምኡ ክትገብሩ ከለኹም፣ ገድሊ ናይ ኢትዮጵያ ማለት ከም በዓል፣ TLF፣ ትግራይ ሊበሬሽን ፍሮንት፣ TPLF፣ እዞም ወያነ ንብሎም፣ ትግራይ ፖፑላር፣ ዋትኤቨር ፖፑሌሽን ሊበሬሽን ፍሮንት፣ እዞም ናይ እንዳ ራእሲ መንገሻ ዝነበሩ፣ ከምኡ እውን፣ በዓል፣ ብርሃነ መስቀል ዝነበሩ፣ ይንቀሳቐሱ ነይሮም። ኣብዚ ግዜ እዚ ኣፍልጦኻ ብዛዕባኦም እንታይ እዩ? ተጋድሎ ሓርነት ኤርትራ ኸ እንታይ ዓይነት ርክብ ነይርዋ ምስኣቶም? ዝገርመካ፣ እቲ ዝነበርኩሉ ትምህርቲ ዓዲግራት ምንባሩን ሰንዓፈ ምንባሩን እሞ ኸዓ እቲ ስርርዕ ኸዓ፣ ብኡታት ብምንባሩን፣ ምስ TPLF ወይ ከዓ ተጋድሎ ግንባር ትግራይ ዝበሃሉ፣ ርክብ ነይሩኒ። ንሜዳ ዘውፃእኽዎም ሰባት እውን ኣለዉ። እቲ ርክብ፣ ከመይ እዩ ዝቕፅል? ምናልባት ብዙሓት ሰባት ዝፈልጥዎ ደጀን ተሰማ ዝበሃል፣ ሓደ መንእሰይ፣ ክንዳይ ዕድመ ዘለዎ መንእሰይ ነይሩ። ሽዑ ኣብ ጀብሃ ይመላለስ ነይሩ። ክመላለስ ከሎ፣ እቶም TLF ዝበሃሉ፣ ተጋድሎ ግንባር ትግራይ ዝበሃሉ መጀመርያ ክብገሱ ከለዉ በዓል፣ ናይ ኔቪ ሓላፊ ዝነበረ ተኸስተ ዝበሃል፣ መምህር ተኽላይ ዝበሃል ኣብ ኤርትራ ሰነ ቅድሚ ተቢሉ ዝመሃር ዝነበረ፣ መምህር ማረ ዝበሃል ብትግራይ ዝነበረ፣ ዘለዎም፣ ከምኡ በዓል ስዒድ ዝበሃሉ፣ በዓል ሙሴ ዝበሃሉ ናይ ዩኒቨርሲቲ ተምሃራይ ዘለዎም፣ በዓል ዮሃንስ ዝበሃል ኣቦ ወንበሮም ዝነበረ፣ ዳይሬክተር ኣብ መቐለ ዝነበረ፣ በዓል ገረኪዳን ዝበሃሉ፣ በዓል የማነ ዝበሃሉ፣ ብዙሓት፣ ክቃለሱ ኢሎም፣ ድሕሪ እቲ ፖለቲካ ኣብ ኣዲስ ኣበባ ምናልባት፣ ድሕሪ ኢልና ክንሪኦ እንተኮይና፣ ኣብ ኣዲስ ኣበባ ፖለቲካ ዩኒቨርሲቲ ክንቀሳቐስ ከሎ እዚ ኩልና ክንዝዕቦ ዘይብልና፣ ተጋሩ ክበሃል ከሎ፣ ነምሓሩ ክበሃል ከሎ፣ እቶም ነምሓሩ ንኤርትራውያን ንተጋሩን ሓደ እዮም ዝርእይዎም። ወይ ከዓ 11 ዝብል ናይ ግርናብ ዓይኒ ምልክት፣ 11 ቁፅሪ ዝበሃል ወይ ከዓ ትግሬ ዝበሃል ሽም እዮም ዝፅውዑ። ስለዚ እቶም ኤርትራውያን ተጋሩ ከዓ ትግርኛ ተዛረብቲ ከዓ ኣብ ልዕሊ ኣምሓራ ዝገብሮ ጭቁና ዳርጋ ሓቢሮም ኣብ ፖለቲካ ይንቀሳቐሱ ዝነበሩ ኩሎም እቶም ኤርትራውያን ኢትዮጵያውያን ዳርጋ ብሓባር ኮይኖም ፖለቲካ ይንቀሳቐሱ ነይሮም ኣንጻር ስርዓት ሃይለ ስላሴ ስርዓት ምንቅስቃሳት ማለት እዩ። ብምዱብ ዘይኮነስ ከም ጽረ ናይቲ ሃፀይነት ምንቅስቃስ ማለት እዩ፣ ከም ተምሃሮ። ስለዚ ኣብዚ እዋን እዚ እቶም ናይ TLF፣ ተጋድሎ ግንባር ትግራይ ዝበሃሉ ንቀሳቐሱ ከለዉ ንቃልሲ ናይ ኤርትራ ምስ ሰምዑ ንቃልሲ ዝነበሮም ፖለቲካዊ ምንቅስቃሳት ኣብቲ ኢትዮጵያ፣ እቶም ናይ TLF፣ ተጋድሎ ግንባር ትግራይ ዝበሃሉ ንቀሳቐሱ ከለዉ ንቃልሲ ናይ ኤርትራ ምስ ሰምዑ ንቃልሲ ዝነበሮም ፖለቲካዊ ምንቅስቃሳት ኣብቲ ኢትዮጵያ፣ ድሕሪ ስርዓቶም ብምግባር ምስ ጀብሃ ርክብ ክገብሩ ጀሚሮም። ንሶም ከዓ በዓል ከሰተ ተኸስተ ዝበሃል ናይ ነቢ ዝነበረ ባፅዕ ዝነበረ ብኡ ኣቢሎም፣ ንዶክተር ፍጹም ክረኽብዎ ጀሚሮም። ክንስለፍ ደሊና ንሕና፣ እዚ ቃልሲ ናይ ኤርትራን ናይ ትግራይን ሲ፣ ሓደ ውፁዕ ህዝቢ ዝኾነ ስለ ዝኾነ ሓቢርና ንቃለስ ደሊና ምስ በልዎ፣ ወንነትኩም ከ እንታይ ምስ በሎም፣ ንሕና ተጋሩ ኢና ምስ በልዎ፣ እሞ ንሕና ተጋሩ ክትቃለሱ ምሳና ጸገም የብልናን፣ ግን ኤርትራ ክልተ ሕቶ እዩ ዘለዋ። ሓደ እቲ ዲሞክራሲያዊ ሕቶ፣ ናይ መሰል ሕቶ፣ ናይ ናጽነት ሕቶ፣ እቲ ሓደ ከዓ እቲ ናይ ናጽነት ናይ ባዕዲ ሕቶ እዩ። ስለዚ፣ ኣብቲ ናይ ካሊእ መሰላት ሕቶ፣ ናይ ዲሞክራሲያዊ ሕቶ ሓቢርና ክንቃለስ ኢና። ግን ኣብቲ ውድብ ኣቲኹም ምሳና ክትቃለሱ ከም ትግራዎት እቲ ሃገራዊ ወፃ ናይ ባዕዳዊ ጭቆና ንብሎ፣ ምናልባት፣ ፖለቲካሊ ጌጋ ስለ ዝኾነ፣ ኣነ እዚ ክውስኖ ኣይክእልን እየ። ምናልባት ጉባኤ ክንገብር መደብ ስለ ዘሎ ቀረባ ግዜ፣ ኣብ ጉባኤ ተወሲኑ ዝወፅእ መደባት ክንሪኦ ንኽእል ኢና። ብሕጂ ግን፣ ኣብ ውሽጢ ተጋሩ ንሓደ ኣቲኹም ክትቃለሱ ምናልባት፣ ነዚ ናጽነት ናይ ባዕድነት ናይ ኤርትራ ግዝኣት ምዃኑ እንተዘይኣሚንኩም፣ ጉዳይ እዩ። ኣነ ግን፣ ተጠርኒፍኩም ቃልስኹም ቀጽሉ እሞ፣ ኣብ ዝመጽእ ዘሎ ጉባኤ፣ ቀልጢፉ ክግበር ስለ ዝኾነ፣ ብቲ ናቱ ኣረዳድኣ ናይ ሽዑ ማለት እዩ፣ ክግበር ስለ ዝኾነ፣ ኣብኡ እቲ ጉዳይ ተላዒሉ፣ ኣነ ባዕለይ ከቕርቦ እየ፣ ድሕሪ ውሳኔ ከመይ ጌርኩም ከም ትቃለሱ ምሳና ድዩ በይንኹም ድዩ ሽዑ ንሪኦ ኢልዎም ማለት እዩ። ድሕሪኡ፣ ብኡ መሰረት ተጠርኒፎም ክንቀሳቐሱ ምስ ጀመሩ፣ እቲ ርኽክቦም ንክቕጽል ግን ናይ ግድን እዩ ሜዳ ዘራኽቦም ሰብ ክረኽቡ ስለ ዝነበሮም፣ እቲ ምስ ጀብሃ፣ ተመላሊሱ ዝራኸብ ነበረ ደጀን ተሰማ ዝበሃል፣ ኣብቲ ከባቢ ብስድራ ቤቱ ፍሉጥ ስለ ዝነበረ፣ ከም መራኸቢ ክጠቕመና እውን ይኽእል እዩ ስለ ዝበሉ፣ ምስኦም ተቓሊሱ ሰሪዑ ክቃለስን መራኸቢ ክኾኖም እውን መደብ ገይሮም ይረኽብዎ ማለት እዩ። ደጀን ተሰማ ኤርትራዊ ድዩ? ደጀን ተሰማ ኢሮበታ እዩ። ኢሮብ ኣብዚ ሕጂ ግዜ ክልተ ተመቒሉ ዘሎ እዩ። ገሊኡ ናብ ኤርትራ፣ ገሊኡ ናብ ኢትዮጵያ ተመቒሉ ኣሎ ብምሕንጻጽ ናይ ኮሚሽን። እቶም ኤርትራውያን፣ እቶም ኢሮበታ፣ እቶም ኢሮብ ምናልባት ገሊኦም ከም ኢትዮጵያውያን ዝኣምኑ ኣለዉ፣ ከም ኤርትራውያን ዝኣምኑ ኣለዉ። ሕጂ እውን ብዙሕ፣ ክንዛረብ እንደልና ግን ኣቦኡ ኢሮበታይ ኮይኖም፣ ወዲ ኢሮብ ኮይኖም፣ ኣብ ግዜ ጥልያን ሽፍታ ነይሮም፣ ኣብ እንግሊዝ ሽፍታ ነይሮም፣ ኣብ ግዜ ሃይላሰ እውን ሽፍታ ነይሮም። ጣብዮም ምስ መጹ እውን ገዛኦም ንብረቶምን ከብቶምን ገዛ ተዓጽዩ ከሎ ሓዊ ዘቃጸልዎም እዮም ኢትዮጵያ መንግስቲ ሃይለ ስላሴ። እዚ ሲ ኣብ ኤርትራ ዝቃጸል ነበረ ነገር ገና ከሎ ኣብ 50ታት 60ታት ገለ ሒዝካ ሲ ኣመሎም ዝነበረ እዩ መንግስቲ ኢትዮጵያ ዝገብሩ። እታ ገዛኦምን ገለ ንብረቶም ብምሉእ ሓዊ ኣእትዮምሉ ከይዶም ኢትዮጵያ። ስለዚ እቶም ሰብኣይ ብደረጃ እዚ ፍሉጥ ነይሮም፣ ክሳብ ሕጂ እኳ ብህይወት የለውን፣ ሰራር ሰማ ይበሃሉ። ኣብ ኢሮብ ካብ ጥልያን ደቂ ኣንስትዮ፣ ምዕስካር ድዩ ዋላ ሰራሕተኛ ክወስድ ምስ ጀመረ ብኡ ተቃይሞም ሸፊቶም እዩ ዝበሃል። ስለዚ ብጥልያንን ብእንግሊዝን ብኢትዮጵያን ሽፍታ ዝነበሩ ሸፊቶም ኣብዮም ዝነበሩ እዮም። ብዙሕ ታሪኻት ኣለዎም። ስለዚ ኣብቲ ናይ ሲመጃናን ናይ እምባሴራን ዶብ ስለ ዝኾነ ከኣ ተዓዶም እቲ ኢሮብ፣ ብቲ ከባቢ እቲ መራኸቢ ጽቡቕ ዝኾነ ዕድል፣ ክገጥመና እዩ ብምባል እዮም ስትራቴጂ መሪጾሞ ብኣርተኸስተ ንደጀን ክረኽብዎ ጀሚሮም ማለት እዩ። ስለዚ ብኡ እቲ ናይ ኣቦኡ ተፈላጥነትን ናይቲ ከባብን ናይ ቦታን ስለ ዝነበረ እዩ። እሞ ኸዓ፣ ተጋሩ ስለ ዝኾኑ ኸዓ ኣብቲ ናይ ዶብ ገጾም ናብኡ ክንቀሳቐሱ ስለ ዝኾኑ ብኡ እዮም መሪጾሞ። ስለዚ ምናልባት ኣብ ካሊእ ግዜ ክንጠቕሶ ንኽእል ኢና፣ ግን እቲ መምረጺኦም ንደጀን፣ ብኡ መሰረት እዩ ነይሩ እቲ ናቱ ኣፍልጦን ተፈላጥነትን ናይ ስድራኡ ናይ ኣቦኡን ማለት እዩ። ስለዚ ብኡ መሰረት፣ ብኡ እንዳተራኸቡ ምስ ፍጹም ቀጻሊ እንዳተራኸቡ ይኸዱ ነይሮም። ኣብ መንጎ ኸዓ ፍጹም ከም ዝፈልጥዎ ታሪኽ፣ ብሓደጋ ተባሂሉ ዝጥቀስ ደብረሃለ፣ ጻይ ኣብርሃለ እዩ መይቱ። ብጣዕሚ ዘሕዝን ታሪኽ እዩ። ስለዚ ናታቶም ገድሊ ግን ክቕጽል ጀሚሩ። ብኡ መሰረት ከኣ፣ ገድሊ ወጺኦም ሜዳ፣ ኣብ ሜዳ ውድብ ፈጥሪቶም፣ ቀጻሊ ውድብ ገይሮም፣ ብባሴራ ድማ ተጋድሎ ኤርትራ ብዕጥቅን ስንቅን ታዕሊምን ኣሰንያቶም፣ ኣብኡ ድማ ክንቀሳቐሱ ጀሚሮም፣ ካብኡ ብኢሮብ ገይሮም ንትግራይ ክንቀሳቐሱ ጀሚሮም፣ ውድብ ፈጢሮም። ስለዚ 73 እዮም እቲ ስርርዕ ዝጅምርዎ፣ 74 ከኣ ሜዳ ይወጹ ማለት እዩ። ካብ 74 ጀሚሮም ከኣ ሜዳ ነይሮም ማለት እዩ። ኣብዚ ግዜ እዚ ንሳቶም ምስ ጀብሃ ሓቢሮም ክቃለሱ ውድብ ክምስርቱ ከለዉ ናይ ኤርትራ ናይ ነጻነት ሕቶ ምዃኑ ኣሚኖም እዮም ማለት እዩ። ብዕሊ ብኣዋጆም ይኹን ብተግባራዊ ይኹን ኣሚኖም እዮም። ወላ እቲ ሽሞም ከማን እንድሕር ርኢኻዮ፣ ብቐዳማይ ዝሓለፈ ናትካ ሾው ሓደ ሰብ ሓቲቱ ነይሩ። ንስኻ ባዕልኻ እውን ስለምንታይ ኢና ነዞም ናይ ትግራይ ውድብ ነበርቲ ክንከስቦም ዘይከኣልና ዝብል ሕቶ ነይሩ። ዝገርመካ እቲ ንሱ ዘረጋግጸልካ እዚ ELF ክብል ከሎ ELF TLF፣ ንባዕሉ እቲ እታ ትግራይ ትብልን ኤርትራ ትብልን እየን እምበር፣ ዋላ እቲ ሽም እውን ሓደ እዩ። ናይ ወያነ ኸኣ EPLFን TPLFን ከኣ ሓደ እዩ። ዋላ እቲ ሽም ተሪኢኻዮ። እታ Tን እታ Eን እየን ዝቕይራ ዘለዋ፣ ትግራይን ኤርትራን ስለ ዝኾና ማለት እዩ። ስለዚ ብሽሞም ንባዕሉ እዚ ካበይ ከም ዝብገስ ዘለዎ ይረድአካ እዩ፣ ዘይቲ መግለጺ። ስለዚ ብደንቢ እዮም ናይ ኤርትራ ሕቶ ኣሚኖም፣ ዋላ ክቃለሱ ኣብ ኤርትራ እውን እዮም እቲ መደቦም ነይሩ ክብገሱ ከለዉ መጀመርያ፣ ግን እዚ ዕድል እዚ ስለተዋህቦም እምበኣር፣ ዋላ እውን በዓል ፍጹም እውን፣ ኣድማዒ ዝኸውን እቲ ናይ ባዕልኹም ውድብ መስሪትኩም ኣብ ትግራይ እንተኾይንኩም ክንሕግዘኩም ንኽእል ኢና። ስለዚ ብኸምዚ ደረጃ ኣድማዒ እንተኾነ እውን ንሕና እቲ ንትግራይ ሙሉእ፣ ክንሰርዖ ኣይንኽእል ኢና። ዋላ ኣብ ኢትዮጵያ ዘሎ እውን፣ ስለዚ ንስኹም እንተ ደኣ በይንኹም ውድብ ገርኩም ግን ክሕይል ይኽእል እዩ። ስለዚ ንደርጊ ከኣ ንኢትዮጵያ ከኣ ቀልጢፍና ንተኣሽሙ ገብራ ንኽእል ኢና ዝብል እዩ ነይሩ። እቲ ጽቡቕ ስትራተጂያዊ ዝኾነ መደብ እዩ ነይሩ። ስለዚ ይኣምኑ እዮም፣ ብደንቢ ዝኣምኑ ከምኡ እዮም ነይሮም ከኣ። ወያነ ኸ ብኣንጻሩ ኣብቲ ግዜ እቲ ምስ ሻዕብያ ስምምዕ ገይራ ትካየድ ነይራ። ከምዚ ተመሳሳላይ ሕቶ ንኤርትራ ሕቶ ናይ ነጻነት ምዃንኩም ኣሚንኩም ምሳና ክትቃለሱ ዝብል ሕቶ ዝቐረቦም ዶ መስለካ? ምናልባት ትፈልጦ ጉዳይ እንተሎ። ገና ካይበቆሉ ከለዉ፣ ርክቦም ምስ ህዝባዊ ሓይልታት እዩ ነይሩ። ከምኡ ዝገበሮም ምኽንያት ከኣ ብናተይ ትዕዝብትን ግምትን ክሪኦ ከለኹ ሕጂ ብመደብ በዓል ኢሳያስ ዝፈጠርዎ ውድብ እየ ዝብል። ምኽንያቱ ሙሴ ይኹን ጀማይካ ኣብ ዝቐረባ ግዜ እውን ንዛረብ ነይሩ። ጀማይካ ሙሴ መን እዩ እዚ? ሙሴ ደቀምሓረ? ኖ፣ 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 ሙሴ ናይ ወያኔ እዩ። ተሰዊኡ እዩ። ኦኬ። 76 ተሰዊኡ እዩ። ኦኬ። ውግእ ተሰዊኡ እዩ። ካብ ኣስመራ፣ ደቂ ኣስመራ እዮም። ኣስመራ ተወሊዶም ዝዓበዩ እዮም። ኣቦኦም ኣቦሓጎታቶም ኣብ ኣስመራ ተወለዱ እዮም። ከም ኤርትራውያን ኣስመራ ዝፍለጡ ነበሩ እዮም። ግን እቲ ቀንዲ ትውልዶም፣ ጀማይካ ሕጂ ሲ ኣዲኡ ኤርትራዊት እያ፣ ኮኾባ እዩ። ኣክቹዋሊ ዘመደ እዩ ንኣይ በዲኡ። ምስ ኢሳያስ ተዛሚድካ ማለት እንድዩ። እወ። ስለዚ እዚኦም ሲ ኣብ ሻዕብያ እዮም ወፂኦም ነይሮም ኣብ ህዝባዊ ግንባር። ግን ሙሴ ካብ ቀዳማይ ዝወፀ እዩ። ካብ ህዝባዊ ግንባር ከይዱ እዩ ንኣዲስ ኣበባ። ነዞም ሕጂ ወያኔ ዝበሃሉ ኣብ ኣዲስ ኣበባ ከለዉ፣ በዓል ግደይ ዘርኣጽዮን ዘለዎም፣ በዓል መስፍን ዘለዎም፣ በዓል እፎይ ስብሓት ዘለዎም፣ ገና እኳ እቶም ሓሙሽተ ሸውዓተ ዝኾኑ ሜዳ ዝወፁ መጀመርያ፣ በዓል ኣባይ ፀሃየ ዘለዎም ኣብ ኣዲስ ኣበባ ኮይኖም ማሕበር ናይ ተጋሩ ዝብል መስሪቶም ፖለቲካሊ ምንቅስቃስ ገይሮም 73 ማለት እዩ። 74 ዳ፣ 74 ሓንቲ ማሕበር መስሪቶም፣ ኣብዚ ግዜ እዚ፣ ንሳቶም ሙሴ ረኺቡና ኢና ወፂና ይብሉ። ኣነ ግን ብኸምኡ እየ ዝገልፆ። ህዝባዊ ሓይልታት ተጋድሎ ኤርትራ ንተጋሩ ውድብ መስሪታ ኣብ ሴራ ትምህር ከም ዘላ፣ ትዕልም ከም ዘላ ስለ ዝፈለጡ ተቐላጢፎም እዮም እዚ ከይዶም ነዞም ስርዓት ኣብ ኢትዮጵያ ዘለዉ ተጋሩ ሜዳ ክወፁ ከም ዘለዎም ብሙሴ ገይሮም ተኣሲሮም። ሙሴ ካብ ህዝባዊ ግንባር እናኸደ ንኢትዮጵያ ማለት ነይሩ። ዋላ ጀማይካ ክገልፅ ከሎ እውን ካባና ከይዱ ንኣዲስ ኣበባ ከይዱ፣ ኣዲስ ኣበባ በፂሐ ክመፅእ ኢሉ ንኸይዱ ኢሉ ከማን ተዛሪቡ ኣሎ። ስለዚ፣ ኣይወፅን ኣለዎ ሽዑ 74 እዚ። ብድሕሪኡ ግን፣ ሸውዓተ ዝኾኑ እዞም ቀዳሞት ተጀመርቲ ንትግራይ ደደቢት ወፂኦም። ብኡ ደረጃ ከኣነ ዋላ ጀማይካ ክኸድ ከሎ ምስ ኢሳያስ ተራኺብና፣ ክኸዲ ኣነ ምስኦም ኢለዮም፣ ሕራይ ከይድ ግን፣ ትዕዝብታ ናቱ ጸብጻብ ኣምፅአለ ኢኻ ኢሉኒ። ብድሕሪኡ ካብ ህዝባዊ ሓይልታት ናብ ወያነ ከይደ ተሰሊፈ። ስለምንታይ? ብትውልደይ ትግራዋይ ስለ ዝኾንኩ፣ ትግራይ ግን ኣይፈልጣን ነይረ ጨሪሸ። በስመራ ተወሊደ። ኣቦይ ይብል ክገልጽ ከሎ፣ ኣቦሓጎይ፣ ነቦሓጎይ ኣቦኦም ምስ ራእሲ ኣሉላ፣ ሰራዊት ንኣቶ ኣሉላ ኮይኑ መጺኡ ኣብ ኣስመራ ዝተረፈ እዩ። ኣቦይ ኣቦሓጎይ ከዓ ኣብ ኣስመራ እዮም ተወሊዶም። ኣበይ ዓብየ ግን ትውልደይ ግን ብመሰረት ትግራዋይ እየ። ዋላ ኢሳያስ እውን ኦኬ። ዘመደ ኢሉ ገሊፅዎ ኣሎ ኣብኡ። ኣብዚኣ ጠጠው ከብለካ እየ፣ ሓንሳእ ክንቀጽላ ኢና። 88.1 CKDU Voice of Eritrea. Now let us listen this music. ሰላም፣ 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 ሰላም ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። ደርሆ ነቆ፣ ነታ ደርሆ ነቆ፣ ህይወቱ ንሓፋሽ ዘይበቆ፣ ዘይበቆ። በዓል ሓቦ፣ በዓል ድልዱል ሕቆ፣ ድልዱል ሰረት ህዝቢ ዝነደቆ፣ ዘማመቆ። ገረብ ኢኻ ገረብ ሓይሊ ፍቕሪ፣ ደው ተበለ ጽላል ተወደቐ ቁሪ። ገረብ ኢኻ ንቑሕ ዘይደቃሲ፣ ንፍትሒ እምበር ዘይደለየ ቁርሲ። ሃገር፣ ሃገር ዝወለዶ ገረብ ኢኻ ወኪል ባይቶ። ሰላም፣ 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 ሰላም ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። ሶ፣ ኣቶ ዕቑባይ፣ ከይፈለጥካ ዘመድ ናይ ኢሳያስ ኮንካ ብሓደ ወገን ማለት እዩ። ዕቑባይ ኣለኻ ዶ? ያ፣ ኣለኹ። ስለዚ ከም ትብለኒ ዘለኻሲ፣ ኪዳነ ጂሜይካ፣ የማነ ጂሜይካ እንተ ደኣ ኣዲኡ ኤርትራዊት ኮይና ንዓኻ ዘመድካ ኮይኑሲ፣ ንስኻ ምስ ኢሳያስ ትዛመድ ኣለኻ ማለት ድዩ? ድሕፍር የብሉን። እቲ ዝገርመካሲ፣ ነዲኡ ኣይገለጻን ንሱ። ወላ ዓዱ እውን በዲኡ ኤርትራ ከም ዝውለድ ኣይገለጻን። ስለምንታይ ከም ዘይገለጾ ክገልጾ ኣይክእልን እዩ። ኣዲኡ ኮኾባይ፣ እንዳጋውር ኮኾባይ ዝበሃል ዓዳ፣ ወቦኣን በዲኣን ከኣ ኤርትራዊት እያ። ኣብ ጎደቦ እምባብ ደሓን እዩ እቲ ዓዲ። ኣብ ኣስመራ ካብተን ፍሉጣት ሰብ ባር፣ ዋና ባር ወኒና ትነብር ነበረት። ባር ኣፖሎ ዝበሃል ዋንኡ ዝነበረት ልችያ ትበሃል እያ። ተበርህ ትበሃል፣ ልችያ ትበሃል። ትፈልጣ ዲኻ እታ ባር ኣፖሎ? ባር ኣፖሎ። ትፈልጣ ዶ ንስኻ? እ? ትፈልጣ ዶ ብለካ ባር ኣፖሎ? ወ፣ ብኣካል ይፈልጣ። ኣብዚ ኣሜሪካ ነይራ፣ ሕጂ እያ መይታ፣ ደቕቡ ዓመታት እያ መይታ፣ ኣብዚ ኣሜሪካ ነይራ። ኦኬ፣ ሉቺያ ነይራ እያ ካብ ቀደም። እ? ሉቺያ ነይራ እያ ካብ ቀደም። ያ፣ ዋላ ኣብ ኤክስፖ፣ ቀዳማይ ኤክስፖ ናይ ኤርትራ ሲ ናይ ቆናጁ ውድድር ገይራ ነይራ፣ ተወዳዲራ ነይራ። ብጣዕሚ ሃብታምን ፍልጥትን ሰብ እያ። ኣዱ እያ። ኣይገለጻን ግን ንሶም ታሪክ ገልጽ ከሎ ጥራሕ ናብ ኣቡኡ ገሊጹ። ስለምንታይ ምዃኑ ኣይርደአንን እዩ። ፖለቲካል ድዩ እንድዒ ግን ብዝኾነ ግን፣ ብኣን በዲኣን ኤርትራዊት እያ፣ እንዳ ጋብር ኮኾባ እዩ ዓዳ። ስለዚ ኣብ ኣስመራ ከኣ ክልተ ባር ነይርዋ። እቲ ሓደ ባር ኣፖሎ ዝበሃል ምዃኑ ይፈልጥ እየ። እቲ ሓደ ከኣ፣ I think ሃውስ ዶ ዋይት ሃውስ ዶ ገለ ዝበሃል ገለ ይመስለኒ፣ ተዘይተጋግየ። ብድሕሪኡ ግን ኣሜሪካ መጺኣ፣ ኣብ ኣሜሪካ ትቕመጥ ነይራ፣ ማያሚ ካሊፎርኒያ ትቕመጥ ነይራ። ብሕማም ምኽንያት ከኣ ቀረባ ዓመታት መይታ ማለት እዩ። ስለዚ እታ ኣዲኡ ግን፣ ብኣቦኡ ከኣ ብትውልዶም ራብዓይ ትውልዲ ማለት እዩ፣ ኣቦ ሓጎ እዩ፣ ምስ ራእሲ ኣሉላ ካብ ትግራይ መጺኦም። ስለዚ ንባዕሉ ክገልጽ ከሎ ኤርትራ ዝበሃል ኣይፈልጥ፣ ትግራይ ዝበሃል ኣይፈልጥን እዩ ነይሩ። ስለዚ ብመደብ እቲ ህዝባዊ ሓይልታት፣ ሰይደሞም ዝብለካ ዘለኹ ሲ እንዳመረጹ ዝሰደድዎም እዩ። እቲ ከምኡ ክብል ኣይደለየን እምበር፣ ገድሊ፣ ተጋሩ ናይ ኤርትራ ስለ ዝመስረተት፣ ንሶም ከኣ ቀጺሎም ክምስርቱ ከም ዘለዎም ዝገበርዎ እዩ መሲሉ ዝስምዐኒ። ብናተይ ግምት ክሪኦ ከለኹ ማለት እዩ። ሽዑ ከኣ ጀማይካ ክኸድ ከሎ 19 ናይ ወያነ ተጋደልቲ፣ ኣብ ሳሕል ይዕለሙ ነይሮም። ካብቶም ተዓሊሞም ክኸዱ ከለዉ ምስኦም ከይዱ ማለት እዩ። ስለዚ ንባዕሉ፣ ከመይ ኢሎም ከም ተፈጥሩን ስለምንታይ ከም ተፈጥሩን ሲ የረድአካ ኣሎ። እቲኦም ተጋሩ ናይ ኤርትራ ክፍጠሩ ከለዉ፣ እቲኦም ካልእ ተፈጢሮም 75 ተዓሊሞም ከኣ ኣብ ደደቢት ዝበሃል ውድብ መስሪቶም ወያነ ትግራይ ገለ ኮይኖም ማለት እዩ። TPLF ኮይኖም ማለት እዩ። ግርም። እቲ ብዛዕባ ኣቦኡ፣ ቀኛዝማች ኪዳነ መሰለ እንድዮም ዝበሃሉ። This is how we record. ቀኛዝማች ኪዳነ መሰለ፣ ክልተ ግዜ ድዩ ሰለስተ ግዜ ከም ኢትዮጵያዊ ናይ ኢትዮጵያ ፓርላማ ኣብ ኤርትራ ተመሪጾም ነይሮም እዮም። ከምኡ እውን እንዳ ጠሓኒት ነይራቶም ኣብታ ሹቕ። ስለዚ በቲ ገንዘቦምን በቲ ናይ ፓርላመንት ኣባል ብምንባሮምን ብጣዕሚ ፍሉጥ ምንባሮም ናይ ግድን እዩ ናይ ኣቦኣዊ ታሪኽ ክዝክር። ይኹን እምበር፣ ዕቑባይ ከም ተጋዳላይ መጠን ከም በዓል ኪዳነ ጀሜይካ ዝኣመሰሉ ኣቦታቶም ኣቦሓጎታቶም ኣቐዲሞም ናብ ኤርትራ ዝመጹ እዚኦም ኣብቲ ውድበ ተሓዊሶም እንተተጋደሉ ከም ኤርትራውያን ዶ ይረኣዩ ይመስለካ ወይስ ከም ወዲ ወጻኢ ከም ትግራይ ክንሪኦም ዘለና ይመስለካ? እቲ ሕቶ፣ ናቶም ሕቶ እንድዩ። ኣብ EPRP ምናልባት ክገልጸ ድሕሪኡ ኣይሓዝካን ኣለኻ። ሓደ ካብ ዝጠቐስካዮ ውድብ እዩ፣ ኢዱ እውን ኣለዉ። ኣብ EPRP ይኹን ኣብ TPLF ይኹን ኣብ EPLF ይኹን ኤርትራውያን ነይሮም፣ ዋላ ብሓላፍነት ደረጃ ዝምረጹ ዝፍለጡ ኤርትራውያን ነይሮም። ብድሕሪኡ እውን ኣብ ስጋዕ መጨረሻ እውን ኣብ ኩለን ውድባት እንተ ብፍርቀ እንተ ብምሉእ ዝውለዱ ከም ዝነበሩን ብኡ ደረጃ ከዓ ከምዚ ስጋብ ቃልሲ ናጽነት ስጋዕ ዝመጽእ ዝጸንሑ ብደንቢ ንፈልጦም ሰባት ኣለዉ። ሓደ ሰብ ኣነ ከም ኤርትራዊ ኮይነ ክቃለስ እየ እንተ ደኣ፣ ከም ትግራዋይ ክቃለስ እየ እንተ ደኣ፣ ከም ኢትዮጵያዊ እንተ ደኣ ኢሉ ናይ ባዕሉ ምርጫ ስለ ዝኾነ እቲ መንነቱ ካልእ እዩ። እቲ ኣብቲ ቃልሲ ኣሚኑ ክቃለስ ተኾይኑ ከዓ ናቱ እዩ። ስለዚ ኣብ ቃልሲ ምእማንን ኣብ ከም ሃገርነት ምእማንን እተ እዩ። ንክልቲኡ ከም ቃልሲ ምእማንን ከም ሃገርነትካ ምእማንን እንተወሲድካዮ ከዓ ከም ትግራዋይ፣ ከም ኤርትራዊ፣ ከም ኢትዮጵያዊ እንተወሲድካ ከዓ ናትካ ምርጫ እዩ ማለት እዩ። ስለዚ ብመሰረቱ ሓደ ኣብ ኢትዮጵያ ኣብ ኣዲስ ኣበባ ነበረ ምንቅስቃስ ከም ዝገለጽኩልካ ኣብ ልዕሊ ኣምሓራን ተጋሩን ዝብል ነገር ስለ ዝነበረ ብኡ መሰረት ኣብቲ ስርዓት ስለ ዝነበሩ ኣብተን ውድባት ኣብ ናይ ኢትዮጵያ ይኹን ናይ ኤርትራ ኤርትራውያን ኢትዮጵያውያን ኣብ ክልቲኡ ይስለፉ ከም ዝነበሩን ይቃለሱ ከም ዝነበሩ ንፈልጥ ኢና። ዋላ ሱዳናውያን ሓደ ሓደ እውን ኣብቲ ውድብ ናይ ጀብሃ ይኹን ገለ ከም ዝነበሩ እዩ። ስጋብ የመናውያን እውን ዶክተር ዝነበረ ኣብ ጀብሃ ከም ዝነበረ ንፈልጥ ኢና። ስለዚ ኣነ ነቲ እንተኣሚንዎ ነቲ ውድብ ነቲ ቃልሲ ኣሚኑ እንተ ደኣ ክቃለስ ኮይኑ ብንኣይ መጠን ጸገም ኣለዎ ኣይብልን እየ። ዳሕራይ ኣብ ናጽነት ምስ ኮነ ከዓ እቲ መንነቱ ናብ ደልዮ ንኸይድ ከዓ መሰሉ ናቱ ክኸውን ኣለዎ። መሰሎም ብሓይሊ ተገፊፍዎም ተኸልከሉ ግን ካሊእ ጉዳይ እዩ። ብኻልእ ኣዘራርባ ኤርትራዊ ዝገብሮ ናይ ኤርትራውያን ተግባራት ምስ ዝፍጽም ደኣ እምበር not necessarily ወዲ ትግራይ ኮይኑስ ንኤርትራውያን ተግባራት እንዳፈጸመ እሞ ኣቦታቱ ኣቦሓጎታቱ ኣቐዲሞም ኣብ ኤርትራ ዝመጹ ኣኤርትራውያን ኢና፣ ኣኤርትራውያን ኢኻ ንኽንብሎ ገበን እዩ። ዋላ ኤርትራዊ እውን እንተኾነ እንተ ደኣ ናይ ኤርትራ ተግባራት ደይሰርሕ ኮይኑ ኤርትራዊ ኣይኮነን ማለት እዩ። ንሰማማዕ ዘለና? ኣብኣ ሓንቲ ነገር ክንፈልጣ ዘለና እዚ ኣቦታትና ዝብሉልና ሕጊ ኣሎ። እዚ ሕጂ በብደረኻዮ ዝገማጠል ዘሎ ናይ መሰላትን ናይ ሕቶታትን ጉዳያት ኣብ ደለኻዮ ፖለቲካ እንዳውጻእኻ፣ ሕግታት እንዳውጻእኻ ወይ ከዓ ኣብ ደለኻዮ ፖለቲካ ምትኣሽ ምግባር የገርም እዩ። ኣቦታትና ሲ ሕሉፍ ሓሊፎም ወዲ ኣርባዓ ዝብል ነገር ኣሎ። መጺኡ ኣብታ ዓዲ ኣነ እንተ ደኣ ተመርዕዩ፣ እንተ ደኣ ኣጥሹ፣ ግራት ሃቡኒ ዝቕመጥ ኢሉ እንተ ደኣ ተቐሚጡ ገባር ወዲ ዓዲ ኮይኑ ይምረጽን ይምረጽን ይሰርሕን ይሓርስን እዩ። መሰል ናይታ ኩሉ ገባር ኣይትወሃቦ። እዚኣ እታ ሕጊ እንዳባ ናይ ነበረ ናይ ቀደም ናይ ኣቦታትና። ስለዚ ካበይ መጺኡ፣ ካበይ ናይ ኣውራጃ መጺኡ፣ ካበይ ናይ ዓዲ መጺኡ ከማን ዝበሃል ሕቶ ኣይሕተትን እዩ። ኣብዚኣ ክቕመጥ እየ ኢሉ እንድሕር ደኣ ተቐሚጡ ግብሪ ይወሃቦ፣ መሰልካ ከም ገባራይ ይወሃቦ፣ ወደባት ከኣ ይኸውን። ወዲ ኣርባዓ ተባሂሉ ከኣ ከም ካልኣይ መጸዋዕታ ግን ይወሃቦ። እወ፣ ድሕሪ 40 ዓመት። ዓለቱ ካበይ ምዃኑ ንምግላጽ እዩ። እዚ ዝነበረ ነገር እዩ። ስለዚ እዚ ኣቦሃና ዘጽንሖ ነገር ስለ ዝኾነ ኣብ ኤርትራ ተወሊዱ ወይ ከኣ ብፍርቂ ድዩ ብምሉእ ተወሊዱ ኣነ ትግራዋይ ክኸውን እየ፣ ኤርትራዊ ክኸውን እየ እንተ ደኣ ኢሉ ኣብታ ዓዲ እዚ መሰል ናቱ እዩ፣ ብኡ መሰረት ከኣ ክወሃቦ ኣለዎ እየ ዝብል ኣነ። ስለዚ እዚ ኤርትራዊ ብተግባሩ ደኣ እዩ ክምዘን ዘለዎ እምበር ብትውልዱ ኣይኮነን ኢና ንብላ መጨረሽኡ። Now, 88.1 CKDU Voice of Eritrea. Our listeners, we have different version today. We have a guest with me, a Chinese student of journalism, Margaret. She studies at Dalhousie. Today, she is a kind of a cheerleader because today is our last day of pledge, of fundraising. So, in a while, a little bit later, Margaret, she's gonna read the name and the money that being paid or pledged by all. Can you hear me? Yeah. Could you say hi to my group? Hi, everyone. I'm Margaret. I'm from China, and I'm a friend of Nas. He's so nice. Okay, so if the name is pronounced a little bit different, not for Chinese, let alone even for the white people we have been for decades with them, it's very hard to pronounce our name. So don't worry, I'll correct her. Thank you, Margaret. Thank you. ምስ ኢዲዩ ድዮም ዝበሃል ሓቀይ ናይ እንድራስ መገሻ ኣለኻ ዶ ዕቑባይ? እወ፣ ኣጭቅ ምስ ካሊእ ይዛረብ ዘለኻ መሲሉኒ። እንታይ ኢልካኒ? ኢዲኡ ድዮም ዝበሃሉ እቶም ናይ እንድራስ መንገሻ? እወ፣ ኢዲኡ። ምስኣቶም ከ? እቲ ትግርኛ ከዓ ጠረናፊት ይበሃሉ። እወ። ምስኣቶም ከ ELF እንታይ ዓይነት ርክብ ነይርዋ? ንሳቶም ከም ኣጋጣሚ ኮይኑ ጃንሆይን መስፍናውያንን ኩሎም መሳፍንትን ምስ ተኣስሩ ገሊኦም ናብኦም ዝመጾም ምዃኑ እቲ ሕቶ ካብ ዝሓለፈ ታሪኾም ሰሪሖም ካብቲ ስርዓት ናይ ኢትዮጵያ ዝለገሱ እዮም። ገሊኦም ከዓ ብኣንጻሩ ክንቃለስ ኣለና፣ እዚ ናይ ደርጊ ስርዓት ዝቃወሙ ናይ ሎም ዝተበገሱ እዮም። ስለዚ መብዛሕትኦም መስፍናዊ ዝንባሌ ዝነበሮም ተባሂሎም ዝጥቀሱ እዮም። ኩሎም ከዓ መብዛሕትኦም ሃብታማትን ዝተፈላለየ መዝነት ዝነበሮምን እዮም። ሓደ ካብኦም ንኡስ መንገሻ እዮም። ንኡስ መንገሻ ዝገርመካ እቲ ኩነታት ናይ ኢትዮጵያ እንዳኸፍአ ምኻዱ ምስ ፈለጥዎ ምስ ጀብሃ ርክብ ገይሮም እዮም። ጀብሃ ርክብ ገይሮም እዮም። እቶም ምስኦም ዝራኸቡ ነበሩ። ፐርሰናል እኳ ገለ እንተዘይበልኩ፣ ኣም ሹር በዓል ተሃለ፣ በዓል ስጉይ ከም ዝነበሩ፣ በዓል ዑስማን ኳዕካን ከም ዝነበሩ፣ በዓል እብራሂም ይፈልጥ እየ። ርክብ ገይሮም ከዓ ብሰንዓፈ ክወፁ እዮም መደብ ተገይሩ ነይሩ። ሰንዓፈ ገይሮም ብሴራ ገይሮም ክመፁ እዩ ተመዲቡ ነይሩ። ይኹን እምበር እቲ ብኡ ምምፃእ ኣይጠዓመን። ካብ መቐለ ማኪና ገይሮም ንዓድዋ መፂኦም፣ ብዓድዋ ገይሮም ብወገን ራማ ንሰራየ ከም ዝመፁ እዮም ገይሮም። ክመፁ ከለዉ ከዓ እቶም ብኡ ዝነበሩ ተጋደልቲ በዓል ተስፋይ ተክለዝጊ ነይሮም። ሕሩይ እውን ከበሳ ወፂኡ ስለ ዝነበረ ሽዑ ቀልጢፉ ንሰራየ መፂኡ ረኺብዎም። ካብኡ ድማ ሒዞም ኣጋጣሚ ኮይኑ ንካልኣይ ሃገራዊ ጉባኤ ምቅርራባት ይግበር ስለ ዝነበረ፣ ንሶም ንጉባኤ ከዱ ተባሃሉ ብሰራየ ገይሮም፣ ደቀምሓረ ከባቢ ቆሪፆም በዓላ ገይሮም፣ ብወገን ሳሕል ወገን ጌርካ ንባርካ ንክወርዱ ተገይሩ። ብኡ ገይሮም ከዓ ከይዶም ኣብ ባርካ ቁሩብ ወርሓት ፀኒሖም ሱዳን ኣትዮም ከዓ እቶም ካብ መንግስቲ ኢትዮጵያ ኣብ በቦታኡ ኣብ ጎንደር ከባቢ ዝነበሩ ካብ መንግስቲ ኢትዮጵያ ተኣሽቱ ፈንፂሎም፣ ብደርጊ ሒዶም ተኣሽቱ ኮይኖም ዝነበሩ መሳፍንቲ ርክብ ገይሮም ውድብ መስሪቶም ማለት እዩ። ስለዚ ክምስረት ከሎ ብከምዚ ተበጊሱ፣ ንባዕሎም ራእሲ መንገሻ ጓል ጃንሆይ ሰበይቶም ዝነበረት ትግራዋይ ክንሶም ወዲ ትግራይ ተወላዲ ኮይኖም፣ ኩሉ ሰብ ከም ዝፈልጦ ናይ ትግራይ ገዛኢ ኮይኖም ዝነበሩ መስፍናዊ እዮም። ስጋብ ሕጂ ከዓ እቲ ገድሊ ብኡ ኮይኖም ሱዳን ኮይኖም መስሪቶሞ። ስጋብ ንኤርትራ ከዓ ዝኣክል ሓገዝ ገይራትሎም፣ ውድብ መስሪቶም፣ ኢድዩ ተባሂሎም፣ ጠርናፊ ተባሂሎም፣ ካብ ሑመራ ጎንደር ኣትሒዞም ክሳዕ ትግራይ መፂኦም ከዓ 75፣ 76 ክሳብ ሽረ መፂኦም ውግእ ገይሮም ሽረ ሒዞማ ዝነበሩ ግዜ እውን ነይሩ። ደሓር ግን ምስ ወያነ ዝተገብረ ውግእ ተደምሲሶም ጎንደር ከይዶም፣ ድሕሪ ጎንደር ከዓ ተሪሾም እቲ ውድብ ፊዚካሊ ብኣካል ካብ ሜዳ ኤርትራ ይወፅእ 77 ከባቢ። ፖለቲካል ምንቅስቃሶም ግን ኣብ ደገ ነይሩ መንገሻ። ድሕሪ ናፅነት እውን ኣዲስ ኣበባ ኣትዮም ናይቲ ፓርቲ ናቶም መሰል ይወሃበኒ ኢሎም ፓርቶም ፓርቲ ኣብ ኢትዮጵያ ተመስሪቱ፣ ንውሑ ቀፅለ ኣይከኣለን። ግን ምስ ካሊእ ሓደ ፓርቲ ዳሕራይ ግን ሰሚሩ ተጠራኒፉ ካልእ ሽም ቀይሩ ፓርቲ ኮይኑ ይኸድ ነይሩ። ክሳብ ክንደይ ዓቕምታት ኣለዎ ኣብዚ እዋን እዚ ኣይፈልጥን እየ። ግን ኢዱ ትብል ምስ ካሊእ ናይ ኢትዮጵያ ሓንቲ ፖለቲካዊ ውድብ ዝነበረት ሰሚሮም ሓደ ውድብ ገለ ገይሮም ከም ዝነበሩ፣ ብኡ ደረጃ ከም ዝነበሩ ይፈልጥ። በዓልቲ ቤቶም ንራስ መንገሻ ስዩም ልእልቲ ኣይዳ ትበሃል ነይራ። ከም ዝበልካዮ ንሳ ቤተሰብ ናይ እንዳ ሃይለ ስላሴ ናይ ጃንሆይ። ጃንሆይ he has a long plan how to integrate or how to assimilate Eritreans with Ethiopians ዝብል ዕላማ ስለ ዝነበሮ፣ ዋላ ሕጂ እንተ ደኣ ወዲ ሓረጎት፣ ስዩም ሓረጎት ርኢና ሕጂ በዓልቲ ቤቱ ካብኣቶም ከም ፋሚሊ ናይ እንዳ ሃይለ ስላሴ ኮይና፣ ልእልቲ ኣይዳ ከምኡ ናይ እንዳ ሃይለ ስላሴ ፋሚሊ ኮይና፣ ከምዚ እንዳገበረ ነቲ ህዝቢ ኣብ ሓደ ንምምፃእ ሓደ ካብቲ ስልቲ ናይ ቃልሲ ናይ ሃይለ ስላሴ ዝነበረ እዩ። ብብረት እንተ ደይስዒርና ብትውልዲ ተሓዋዊስና ኣብ ድምፂ ክንስዕር ኢና ዝብል እምነት ነይርዎ። ይኹን እምበር ኣብ ሓደ ግዜ ራእሲ መንገሻ እንታይ ኢሎም መስለካ ዘይትርሳዕ ዘረባ፣ ንሕና ዓቢ ርእይቶ እዩ ነይሮም። ኣብ ርእሲ ኤርትራ ተመርኪሶም ትግራይ ነፃ ንኸውፅኡ ዓቢ ራእይ ነይርዎም እቶም ሰብኣይ። ኣብቲ ራእዮም ክዛረቡ ከለዉ እንታይ ኢሎም? ንሕና ንስኹምን እኮ ሓደ ኢና። ንሕና እንተሃደምና ንስኹም ትዕቁቡና፣ እስኹም ተዓደምኩም ንሕና ነዕቁበኩም። ንሕና ጓልና ንህበኩም፣ እስኹም ወዶም ትኸቡና፣ ቫይስ ቨርሳ ኢሎም ዝተዛረብዋ ዘረባ ኣላ። ብጣዕሚ ዘገርም ዘረባ እዩ። ከም ዝበልካዮ ግን እቲ ኩነታት እንዳኸፍአ ምስ ከደ ዳርጋ እተን ናይ ኢትዮጵያ ውድበታት እውን TLF ውግእ ምስ EPLF ዝገበረቶ ጌራ ክትሓቅቕ ጀሚራ። ወያነ ግን ሳርቫይቭ ጌራ። ብኸመይ ሳርቫይቭ ከም ዝገበረት ገለ ቁሩብ ኣፍልጦ ኣለካ ዶ? ቅድሚ ናባ ምምፃእና ናይ EPRP ዶ ክንውድእ ምንታይ ሓደ ኦኬ፣ ንሳ እውን ጠፊኣ ኢለ እምበር፣ ኦኬ፣ ሌትስ ጎ። በዓል ብርሃነ መስቀል ዝነበርዋ። እወ፣ እቲ መንታን ነቲ ምጥቕላል ናይ ወያነ ንሳ ተዓዊታ ምትራፋ ንካልኦት ምጥፋኦም እንታይ እዩ ክሕብር፣ EPRP ብቲ ዘለና ኣፍልጦ ኣብ ኣዲስ ኣበባ እቲ ፖለቲካዊ ምንቅስቃስ ካብ በዓል እቶም ነፋሪት ሒዞም ዝጠፍኡ ቀደም፣ ብዙሕ ታሪኻት ኣሎ ናይ ዩኒቨርሲቲ ኣዲስ ኣበባ ተምሃሮ ምንቅስቃስ፣ ፖለቲካዊ ምንቅስቃስ ካብኡታት ተታሒዙ ዝመጽእ ፖለቲካዊ ምንቅስቃስ እዩ ነይሩ። ኣብ 71 ግን ኣብ ኣዲስ ኣበባ ገለ ግሩፕ ኣኸባ ገይሮም ከም ኦርጋናይዜሽን ክገብሩ ከም ዝጀመሩ ገይሮም ከም ዝነበሩ እየ ዝፈልጥ። ብድሕሪኡ እውን ኣብ ጀርመን፣ ምብራቕ ጀርመን ዝነበሩ ኢትዮጵያውያን ተኣኪቦም ሓደ ናይ EPRP ፓርቲ ዝበሃል ፖለቲካዊ ምንቅስቃስ ክንምስርት ኣለና ኢሎም ጉባኤ ገይሮም ከም ዝመስረቱ ይፍለጥ። ብድሕሪኡ ኣብ ኢትዮጵያ መጺኦም ብዓብዩ ስርርዕ ከም ዝጀመሩ፣ ድሓር እቲ ምንቅስቃስ ናይ ኣዲስ ኣበባ ናይ ተምሃሮ፣ ናይ ሰራሕተኛ፣ ናይ ኩሉ ዓብዪ ናይ ኢትዮጵያ ምንቅስቃስ ዝተገብረሉ ግዜ ኣብኡ ከዓ ዓብዪ ግደ ነይርዎም፣ ክንቀሳቐሱ ጀሚሮም። ኣብዚ እዋን እዚ ልክዕ ከምታ ናይ TPLF ምውፃእ፣ ንሳ እውን ኣነ ህዝባዊ ሓይልታት ኢድ ነይርዎም እየ ዝብል። ምክንያቱ ቀጥታ ወፂኦም እቶም ንሜዳ ዝኸዱ ኣብ ሜዳ ሚሊታሪ ክመሃሩ ኣለዎም። ድሕርቲ ውድብ ተመስሪቶም ኣዲስ ኣበባ ብዕሊ መሪሕነቶም ምስ መረፁ፣ በዓል ዶክተር ተስፋይ ደበሳይ፣ ኤርትራዊ እዩ ባይ ዘ ወይ፣ ኣቦ ወንበሮም መሪፆም ብፓርቲ ደረጃ ምንቅስቃስ ጀመሩ። ኣብ ሜዳ ከዓ ክኸዱ ኣለና ስለ ዝበሉ ኣብ ሳሕል ከይዶም እዮም ተማሂሮም። በዓል ብርሃነ መስቀል ሒዝዎም ዝኸደ ጉጅለ። ኣብዚ እዞም 19 ናይ ወያነ ክዕለሙ ከለዉ፣ the same time ከዓ ኣብኡ ይዕለሙ ነይሮም ናይ EPRP ብርሃነ መስቀል ዘለዎም ማለት እዩ። ስለዚ ኣብኡ ተዓሊሞም እዮም መፂኦም። ኣብኡ ተዓሊሞም ድማ እቲ ዝሓሸ ቦታ ንወተሃደራዊ ምንቅስቃስ ተባሂሉ ዝተመረጸ ብኢሮብ ወገን ዘሎ ዓሲምባ ዝበሃል ናብኡ ከይዶም ብረታዊ ቃልሲ ንክጅምሩ እዩ ተገይሩ። ምስ ዕጥቆም ከዓ ህዝባዊ ግንባር፣ ህዝባዊ ሓይልታት እያ ናብ ዓሲምባ ኣምፅያ ኣዕጢቓ ኣምፅያ ሰዲዳቶም። እቶም ወያነ ከዓ ከም ዝበልክዎ ከዓ በዓል ጀማይካ ዘለዎም ሒዞም ከዓ 19 ዝኾኑ ንደደቢት መፂኦም ከዓ 75 እዮም ክልቲኦም እቲ ውድብ ኣብ ሜዳ መስሪቶም ማለት እዩ። እቶም TPLF ዝበሃሉ ጀብሃ መስሪቶም ግን 74 ሜዳ ወፂኦም ብረቶም ሒዞም ይዕለሙ ነይሮም ማለት እዩ። ስለዚ ጉያ ዝዓይነቱ ነገር ጀብሃ ተጋሩ ስለ ውድብ ዘመስረተት ንሕና ከዓ ምስለና ዝዓይነቱ ነገር እዩ መሲሉ ዝስምዐና ኣነ። ዘይክኸውን ይኽእል እዩ፣ ግን ናተይ ሚዛን እየ ዝገብር ዘለኹ። እቲ የባጋግሰኦምን ተኣሽሙ ክትሪኦ ከለኻ ማለት እዩ። ስለዚ ብዚ መሰረት እዚ ኣብ ትግራይ ክሳዕ ጎንደር ኣርባዕተ ውድባት ነይረን ማለት እዩ። TLF፣ TPLF፣ EDU፣ EPRP። እታ TLF-ን EPRP-ን እዚ ናይ ኢሮብ ቦታ ብዓሲምባ ክኾና ከለዋ፣ EDU-ን TLF-ን ከዓ ብድያቦ ወገን ብዚ ሕጂ ባድመ ንብሎ ዘለና ካብ ሽረ ጀሚርካ ክሳዕ ጎንደር ሑመራ ዘሎ ኤርያ ኣብዚ እዮም ዝንቀሳቐሱ ነይሮም። ስለዚ ብኸምዚ ደረጃ ይንቀሳቐሱ ኮይኖም ኣብ 75 ኣርባዕተ ውድባት ምስ ኤርትራ ዶብ እንዳተረኸባ ዝቃለሳ ውድባት እሞ ከዓ ኩለን ምስ ኩልቲአን ውድብ ርክክብ እንዳገበራ፣ ሽጠራዊ ድዩ ዋላ ሓቀኛዊ ዝኾነ ርክክብ እንዳገበራ ዝኸዳ ዝነበራ ውድባት እየን። ናይ ኢዱ ከም ዝበልካዮ ምናልባት ፖለቲካሊ ዕንቆታቶም ምናልባት ምስ ካሊእ ፖለቲካዊ ጋዜጣ ዘይክኸውን ይኽእል እዩ። ስለምንታይ መብዛሕትኦም ናይ መሳፍንቲ ዝነበሩ ስለ ዝነበሩ፣ ራእሲ መንገሻ ግን ከምቲ ዝበልካዮ ኣነ ከም ዝሰምዖን ዝዕዘቦን ዋላ መቐለ ከለዉ እውን በረኣያኦም ብኤርትራን ኣብ ህዝቢ ኤርትራን ጽቡቕ ኣረኣእያ ከም ዝነበሩ ስለ ዝነበሩ፣ ራእሲ መንገሻ ግን ከምቲ ዝበልካዮ ኣነ ከም ዝሰምዖን ዝዕዘቦን ዋላ መቐለ ከለዉ እውን በረኣያኦም ብኤርትራን ኣብ ህዝቢ ኤርትራን ጽቡቕ ኣረኣእያ ከም ዝነበሮም እየ ዝሰምዕ። ምናልባት ዘይሓቂ ክኸውን ይኽእል። ብዝኾነ ከምዚ ኢለን እተን ኣርባዕተ ውድብ ይኸዳ ነይረን ኣብ 75 ማለት እዩ። ስለዚ እቲ ከመይ ኢሎም እዮም TPLF ሳርቫይቭ ገይሮም ካልኦት ግን ኩለን ጠፊአን ዝብል ግን፣ ኩሎም ዝገርመካ እዩ፣ ሰውራ ኤርትራ ስለ ዝመስረትዎም ባህርያት ናይ ሰውራ ኤርትራ ሒዞም እዮም ከይዶም። ክሳዕ መጨረሻ ከዓ ንሱ እዩ፣ ንሱ እቲ ሓንጎሎም ቀይጦሞ ዝኸዱ ነገራት። TLF ካብ ብጀብሃ ተመስረተ ውድብ ገና ከይጀመረት ከላ ኣብ ውሽጣ ፖለቲካዊ ጎንፂ ፈጢራ ኣብ ሰለስተ ጉጅለ፣ ፖለቲካዊ ጉጅለ ኮይና ኣብ ውሽጦም ማለት እዩ። ከምኡ ምስ ኮነት ከዓነ ኣብ ውሽጦም ምቅንጻላት ፈጢሮም። ኣብ ውሽጦም ናይ ምቅንጻላት መደብ ምስ ገበሩ ከዓ፣ ምክንያቱ ብዝተፈላለየ ገበን እንዳተኻሰሱ፣ እንዳተፈረዱ፣ ክቀታተሉ ምስ ጀመሩ፣ እቲ ውድቦም ክልሕልሕን ክደክምን ናይ ግድን ይኸውን ማለት እዩ። ስለ ዝኾነ ከዓ እንዳደኸሙ ዝኸደሉ እዋን፣ ወያነ ናይ ሓባር ቃልሲ ክንገብር ኣብ መንጎኦም ርክብ ይግበር ነይሩ። ጀብሃ እውን ዘራኽቦምን ምስኣ ዝምድና ክገብሩ ክትገብርን ንሳቶም እውን ክሰምሩን ፈተነታት ትገብር ነይራ እያ። ዋላ ብሓላፍነት ዝተመዘዘ ፍስሃየ ዝበሃል ኣባል ገላዊ ባይቶ ዝነበረ ናይ ተጋድሎ ሓርነት ኤርትራ እውን ንኩሎም ውድባት ከራኽቦም ኢሉ ተበጊሱ ይንቀሳቐስ ከም ዝነበረ ይፈልጥ እየ። ብኣካል እውን ረኺበዮ ነይረ ኣነ ማለት እዩ። ስለዚ እታ TPLF ዝበሃል ብዚ መሰረት እዚ እንዳደኸመት ኣብ ዝኾነትሉ ውሽጣ ተፈላሊዓ ዝኾነትሉ እዋን ወያነ እቲ ዝምድና ምስኣ ዝምድና ምስ ኩለን ይገብሩ ዘተ ዝግበር ዝነበረ፣ ወከልቲ ሰዲዶም ርክክብ ዝገብሩ ነይሮም ምስኣ። ናይ ዘተ፣ ናይ ዕርቂ ዘተ ይገብሩ ነይሮም። ግን ንሱ ሽጣራዊ ዝኾነ ዘተ እዩ ነይሩ። እቲ ኣብ ውሽጣ ዝነበረ ጸገማት ይፈልጡ ስለ ዝነበሩ፣ እቲ ዕርቂ ብክልተ ሽማግለ፣ ሰለስተ ሽማግለ እንዳገበሩ ዝገብርዎ ነው ዝምድና፣ ኣብ መጨረሻ እንታይ እዮም ኢሎም? እዚ ብክልተ ሰለስተ ዝበሃል ጉጅላዊ ዘተ እዚ ኣይትኩን እሞ፣ መሪሕነት መሪሕነት ኩልና ንረኸበሉ ኣኸባ ይገበር ኢሎም ጠሊቦም፣ ወያነ ማለት እዩ። ሕጂ ሕራይ ኢሎም ኣብ ናይ መለኽቶይቶ ከባቢ ናይ ኩሎ ተግራዓና ዝበሃል ቦታን ናይ ሰብያ ዝበሃል ዶብ ዘለዎ ቦታ፣ ኣብኡ ከም ዝራኸቡ መደብ ተገይሩ ማለት እዩ። ዳርጋ መብዛሕትኦም መሪሕነት፣ ላዕለዋይ መሪሕነት ናይ TPLF ክመፁ ከለዉ፣ ናይ ወያነ ግን ክልተ መራሕቲ ዘለዉ እዮም መፂኦም። ኣብዚ ግዜ እዚ እምበኣር ጽባሕ ንግሆ ዘተ ክንገብር ብሓደ ንሕደር ኢሎም፣ ብሓደ ገዛ ደቂሶም ሓዲሮም ክድቅሱ ከለዉ ግን ሓደ ተጋዳላይ ናይ ወያነ ምስ ሓደ ተጋዳላይ ናይ TPLF፣ ሓደ ተጋዳላይ እንዳገበሩ ተሸኪሎም ደቂሶም። ፍርቂ ለይቲ ከባቢ ክኾን ከሎ ከዓነ ከምታ መደብ ዝገበርዋ፣ ንኩሎም ሓደ ሰብ ከይንቀሳቐስ ኢድካ ሃብ ኢሎም፣ ንኩሎም ኢድኩም ሃብ ኢሎሞም ደቂሶም ከለዉ። ዋው። ሕጂ ደቂ ሃብ ዝበልዎም ብምሉኦም ኢዶም ሂቦም፣ ሓደ የማነ ዝበሃል፣ ብረቱ ኣልዒሉ ክታኾስ ዝፈተነ ኣብኣ ከሎ ቀቲሎሞ። ካልኦት ግን ኩሎም ኢዶም ሂቦም። ኢዶም ሂቦም፣ እቶም ሓለፍቲ እዮም ብምሉኦም፣ ኣቦ ወንበሮም ካይተረፈ እዩ፣ ዮሃንስ ዝበሃል ኣቦ ወንበሮም ካይተረፈ እዩ። ሒዞሞም፣ ንኩሎም ከዓ ኣሲሮሞም፣ ሓደ ተፈራ ዝበሃል ራያ ዓዘቦ እዩ፣ ካብቲ መሪሕነት ዝነበረ፣ ለይቲ ሒዞሞም እንዳኸዱ ከለዉ ሃዲሙ ከይዱ ተኪሶም፣ ክደውሉ ኣይተቐትለን። ካልኦት ግን ሒዞሞም ከይዶም። ስለዚ እቲ ውድብ፣ መሪሕነት ዘይብሉ ውድብ ኮይኑ ተሪፉ ማለት እዩ። ሰራዊት ጥራሕ ኮይኑ ተሪፉ ማለት እዩ። ያ። ብድሕሪኡ ተዳኺሙ ዝተረፈ፣ ተጋድሎ ሓርነት ኤርትራ እውን፣ ነቲ ዝተረፈ ሰራዊት፣ ብረትኩም በጋ ሃቡ፣ ክሳብ ካሊእ ኦርጋናይዝ ዝገብሩ፣ ከምዚ ኢልኩም ክትቅጽሉ ኣይትኽእሉን ኢኹም ኢላ ሓቲታቶም። ብኡ መሰረት ከዓ እቲ ብረታት ገለ ኣኪባ፣ ንሳቶም ከዓ ናብ በብዝደለይዎ ገለ ከይዶም ጥራሕ ማለት እዩ። መሪሕነት ከዓ ከምዚ ጠፊኡ፣ ንዮሃንስን ካልኣዩን፣ ብዕሊ ወያነ ብኣዋጅ ረሺኖሞም፣ ነቶም ካልኦት ከዓ ኣሲሮሞም ነይሮም። ብኸመይ ደረጃ ከም ዝወድእዎ ኣይፈልጥን። የማነ ኣብኣ ተቐቲሉ። ዝገርመካ ከዓ እቶም ኩሎም ኣብኣ ዝነበሩ፣ ኤርትራውያን እውን ኣለዎም። ብሓቂ ብትምህርቶም ኣዝዮም ፍሉጣት ዝነበሩ እዮም። ሓደ ካብኣቶም መሪሕነት ዝነበረ፣ ኣብኡ እኳ ኣይኮነን ተቐቲሉ፣ መይቱ ብደርጊ ተቐቲሉ። እቲ ንፈዳይን ተጋደልቲ ናይ ጀብሃ ድዩ፣ ናይ ሻዕብያ ድዩ፣ ናይ PRP ድዩ፣ እንድሕር ዛ ጥላ ሒዘካ ኮይኑ መሰመሚ ክሊንያ ወሲድካ ትውሕጠሉ ዘዳሉ ዝነበረ ሰብ እዩ። ኣብ ኣዲስ ኣበባ ፊዚክስ ገለ ታሕቲ ዓይነት ተማሃረ ሰብ እዩ ነይሩ። ስለዚ እዚ ክሳብ ክንደይ ዝኣምሰሉ ናይ ብሓቂ ምሁራት በላሕቲ ዝነበርዎ እዩ። ብኸምዚ ከዓ እታ ውድብ፣ ጠፊኣ ማለት እዩ። ወያነ ሓቂቖማ ማለት እዩ። ቅድሚ ንTPLF ክድምስዎም ከለዉ ግን ምስ ኢድዮም፣ ንኢድዮም መጀመርያ፣ ኣጥፊኦማ። ኣብ 76፣ ኢዱ ካብ ወልቃይት ካብ ኩሉ ጎንደር ባድመታት ከባቢ ሸራሮ ስጋዕ ሽረ መፂኣ፣ ንሽረ ተቆጻጺራ ሒዛታ፣ ብረቶምን ንብረትን ብምሉኡ ርእሳ ነቲ ከተማ ሒዛ ኮፍ ኣይበለትን፣ ወሲዳታ ከይዳ። ወያነ ኣብቲ ከባቢ እቲ ድሕረ ግንባሮም ንሱ እዩ ነይሩ፣ እቲ ኣድያቦ እዩ ነይሩ። ውግኣት ምስ ገይሮም ብዙሕ ውግእ ኮይኑ፣ ደምሲሳ ከዓ ካብ ምሉእ፣ ኣድያቦ ከዓ ንኤርትራ ኣትያቶም። ንሕና ኣነ ሽዑ ኣብ ቆሓይን ኣለኹ፣ 363 በጦሎኒ ኣብ ሻምብቆን ኣብ ቆሓይንን እዮም ኩሎም ውግኣቶም ይሕከሙ ነይሮም ተዓቒቦም። ብምሉእ እቲ ውድብ ከዓ መፂኦም፣ ሙሴን ጊደይ ዘርኣጽዮን ኤርትራውን መሪሕነት፣ ኣባል መሪሕነት ኣረጋዊ ኣቦ ወንበር ዝነበረሉ ማለት እዩ፣ ሕጂ ኣብ ደገ ዘሎ፣ ኣብኡ ተዓቒቦም ብምሉእ ውድቦም። ኦኬ። እቲ ሓደ ሓደ ግዜ ዝብልዎ ኣይተሓገዝናን ገለ ዝብልዎ እቲ ብረድ እዩ ብኻልእ እዩ፣ ክንደይ ነገር ሓገዛት ጀብሃ እውን ገይራትሎም። ዝምድና እውን ክግበር እውን ኣይፈተን ነይሩ ኣይኮነን። ስለዚ ብዝኾነ ግን ብድሕሪኡ ተጠራኒፎም ኦርጋናይዝ ገይሮም ብኩሉ ቦታ ዝነበረ ናይ ወያነ ሰራዊት ኣኻይቦም መፂኦም ከም ሓድሽ ስትራተጂ ወፂኦም ካብ ሙሉእ ኣድያቦ ሰጒጎም ጎንደር ኣእትዮማ። ካብ ጎንደር ከባቢ ሑመራ ድሕሪኡ ከዓ ሓደ ዓመት ኣቢሉ ከዓ እቲ ሚሊታሪ ሓይሊ ሙሉእ ናይ ኢድዩ ክጠፍእን ንሱዳን ክኣቱን ጀሚሩ። ብዙ ከዓ ተወዲኡ ናይ ኢድዩ ማለት እዩ። ኦኬ። ብድሕሪኡ እቲ ዝገለፅኩልካ ናይ TPLF ሰርቫይቭ ምግባር። TPLF ከዓ ከም ዝበልኩካ ኮይና ትሪኣ ማለት እዩ። Alright. 88.1. ኣብኡ ክውድአልካ ብድሕሪኡ ንEPRP ጥራሕ ትተርፍ ማለት እዩ። EPRP ከዓ ብቲ ዝበልኩካ ካብ ዓሲምባ ኢሮብ ተበጊሶም 76 ክሳዕ ሙሉእ ንጎንደር ወገን ንወሎ ወገን ሰራዊቶም ከይዶም ብሰፊሕ ይንቀሳቐሱ ነይሮም። ንሳቶም ከዓ ፀገማት ፈጢሮም ልክዕ ከምቲ ፀገማት ናይ ኤርትራ። እቲ ፓርቲ ኣብ ከተማ ዝነበረ ፓርትን እቲ ወታደራዊ ክንፊ ብኣብርሃም መስቀል ዝመርሕዎን ኣብ ውሽጦም ጎንፂ መፂኡ ናይቲ ኩሉ ሻዕ ናይ ስልጣን ሕቶ እዩ። ኣብ ከተማ ዘለዉ ፓርቲ ኢሎም ከመይ ገይሮም ንሶም ይኣልይዎን ናይ ሜዳ ዘሎ። ስለዚ ወይ ከዓ እቲ ወፃኢ ክወፅ ኣለዎም ወይ ከዓ ንሕና ብዝመራሕናዮ ክኸድ ኣለዎ እቲ ውድብ ዝብል ፍልስፍናታት እዮም ዘምፅኡ ኣብርሃም መስቀል። ብዝኾነ ግን ካሊእ ተወሳኺ ነገራት እውን ይነብሮም ይኸውን። ምፍሕፍሓት እናተፈጠረ ይኸይድ። መጨረሻ ግን እቲ ፖለቲካዊ ውሽጦም ድኽመታት ይነብር። ግን መጨረሻ ብቲ ድኽመታት ዘይኮነስ ወያነ ከዓ መደብ ገይራ ከዓ ወገን ሰሜን፣ ወገን ምብራቕ ዝነበረ ሓይልታት ናይ EPRP ብውግእ ሃሪማ ብምሉእ ኣውፅያ ንኤርትራ ከም ዝኣትዉ ኮይኖም ማለት እዩ። ናብ ጀብሃ እንሳሒቦም ጀብሃ ከዓ ተቐቢላ ንባርካ ኣውሪዳቶም ማለት እዩ። ብጎንደር ነይርዎም ሓደ ክንፍታት ገለ ዝተረፈ ሓይሊ ኣብ ባርካ ከዓ ዳርጋ ዓመት ይኸውን ፀኒሖም ማለት እዩ። ኦርጋናይዝ ዝገብሩ ተመሊሶም እውን ክኣትዉ ንጎንደር ፈቲኖም። እሱ እውን ትግራይ ኤርትራ ዝተፈላለየ ሓገዛት ገይራትሎም ነይራ። ንዚ እውን ወያነ ይፈትዎን እዮም። እቲ ኩሉ ሻዕ ኮምፕሌን ዝገብሮ ወያነ ጀብሃሲ ንኢትዩ ሓጊዛቶም፣ ጀብሃሲ ንTPLF ሓጊዛቶም። ስለዚ እዚኣቶም ኣድሓርሓርቲ እዮም፣ እዚኣቶም ቅኑዓት ኣይኮኑን። ንሕና ብቃልሲ ኤርትራ ንኣምን ኢና፣ ንሕና ኢና ክንሕገዝ ዝግበአና እንዳበሉ እዮም ኩሉ ሻዕ ዝዛረቡ ነይሮም። ግን ኣባቆልኦም ከዓ ከም ዝገለፅክዎ ስለ ዝኾነ ካብቲ ናይ ህዝባዊ ሓይልታት ፖለቲካ ዝንፀል ነገር ኮይኑ ይረአየንን እዩ። ዝኾነ ኣርእስቲ ኣምፂኻ ምውንጃል እዩ። ጀብሃ ከዓ ኣብዚ ጉዕዞ እዚ ጉድለታት ኣይገበረትን ጌጋታት ኣይገበረትን ክብል ኣይኮንኩን ዝብል ዘለኹ፣ ግን ብመሰረቱ ግን ጉድለታት ይሃሉ ይሃሉ ዝምድናኻ ናይ ሓባር ቃልሲ ካብ ኮነ ስርዓት ናይ ኢትዮጵያ ምምህራም ዋላ ሓንቲ ዘባእስን ዘከራኽርን እውን ኣይነበረን። ግን ኤኒወይ ኦኬ። ብኸምዚ ኮይኑ ንክኣትዉ ንጎንደር ፈቲኖም፣ EPRP ፈቲኖም ኣትዮም እውን ነይሮም። ግን እቲ ናይ ወያነ ሓይሊ ኣብዚ እዋን እዚ ዳርጋ ዝተረፈ ናይ EPRP ስለ ዝነበረ ብጎንደር እውን ዳርጋ ሒዞሞ ስለ ዝነበሩ ክቕፅል ኣይከኣለን። ስጋብ ዳሕራይ ህልውንኦም ነይሩ ፖለቲካሊ ገለ ጉጅለታት እውን ብወገን ዶብ ናይ ሱዳናት ከምኡ እንዳበለ ከለኹም ከም ትፈልጥዎ ታሪክ ናይ EPRP ከዓ ከምኡ ኮይኑ ተሪፉ ማለት እዩ። Okay. 88.1 FM CKD Voice of Eritrea. We are discussing with Mr. Harbenya, veteran Okbai Tesfaye from Oregon, United States. We already, we have talked for 1 hour. In 3 minutes, we're gonna go for interval. That will be open for you guys to call and ask Mr. Okbai Tesfaye. But meanwhile, the pretty friend of mine, Chinese here, Margaret, she's gonna mention or reading the name of our pledgers. Go ahead, Margaret. First, sorry if I pronounce their name and make mistake, but I still want to show my respect and thanks to these generous people. And first, this Aluna Fresgachi. Aluna Fresgi, 100, yeah. 135. Yeah. Kibrom Solomon, 60. D Merhano, 100. Teko Tasaki, 200. Samson Zeremarin, 60. Zeremarin, yeah, 60, yeah. Hedre Fesha, Hedre Fesha, 200. Hariguani, Hariguani, yeah. Filansa, yeah. 100. Right. Yosef Araya Alaza, yeah, 60. 60. Freni Abraha, Freni Abraha, yeah. 100. From Holland, yeah, okay. Ali Kuna, 100. Nice. Nancy, 10. Yellow Cap, 125. Solomon Debebe, 60. Gregory Halamaka, 60. Gabriel Hailemichael, 60. Yeah. So, for now, this is the first part. 88.1 CKDU, Voice of Eritrea. Your host is Naz. Now it's your time. Go ahead. Call us, 494-2487, 902-494-2487. ገረብ ኢኻ ጽላሉ ዘርዘነ፣ ሰራውሩ ሰውራ ዝደኮነ፣ ዝደኮነ። ጨናፍሩ ኣዕዋፍ ዝሓቖፈ፣ በትሪ ጉንዱ ሓፋሽ ዝደገፈ፣ ዝደገፈ። I use this kind of voice. Yeah. ገረብ ኢኻ ገረብ ሓይሊ ፍቕሪ፣ ደው ተበለ ጽላል ተወደቐ ቁሪ። 80.1 CKDU, hello. Hello, Naz. Hi, who is calling? It's Tolde from Jeddah, Saudi Arabia. Tolde from Saudi Arabia, ኣንበሳው። ከመይ? Sure, sure. እዋ፣ ከምዛ ናትካ ቁርብተይ ታሪክ ተስትነግረኒ እኮ ኣነ ዓለም ስቕ መበልክዋ ነይረ። ኦኬ። እንታይ ክብል ደልየ መስለካ? ሰላም ዕቑባይ፣ ከመይ ኣለኻ? ተወልደ ገረዝጌር፣ ኣስመራን ከባቢያን ሕጻጽ ኣካል ኣባል ዝነበርኩ እየ። ኣብቲ ዓንተወይሲ ኣብታ ዘረብኡሲ ደጀን ተሰማ ጠቒሱ ነው። እወ። ኣነ ኣጋጣሚ ኣብ ክሕጽሮ መታን ክሳ ከይገብሮ ነይሩ ተኮይኑ፣ ብዚ ግዜ እቲ ኣብ 1976 ናብቲ ግዜ ናይ ራዛ ፕሮጀክት ዝነበረሉ ግዜ ኩናት እንተ ደኣ ዘኪርካዮ፣ ኣነ ምስ ስዉእ መሓመድ ቁድዋ ቤት ጽሕፈት ተላኢኽና ሓንቲ ጉዳይ ነይራ ኣብ ከባቢ ስመጃና ኣብ ነድወ ትበሃል ቦታ ብብጻይ ኣማኑኤል፣ ስዉእ ኣማኑኤል ዕቑባይ ትምእከል ዝነበረት ንእሽቶ ቤት ማእሰርቲ ነይራ። ነዊሕ ጉዳይ ንዓ ሽግር ምፍታሕን ናይ ደጀን ተሰማ ሽግር ምፍታሕን ኢና ከይድና። ሽዑ ኣብ መለኽሰይቶ ኣብ እንዳ ኣደይ ጉዑይ ማጆር ገዛ፣ እንድዒ እቶም በዓል ቤተን ስለ ዘይፈልጦ ሽሞም ሶሪ፣ ግን ንዐን ኢና ንፈልጥ፣ ኣደይ ጉዑይ ማጆር። ኣብኡ ኮይንና ኢና፣ ኣቦይ ተሰማ፣ እዞም ፊተራሪ ተሰማ ዝበሎም ባዕሎም መጺኦም፣ ሓንቲ ሓይሊ ጋንታ ክኸውን ሒዙ እሱ፣ ድሕሪ እቲ ኩነታት ምስ ተፈጸመ ካብቲ ናይ ትግራይ ምንቅስቓስ፣ እሱ ጋንታ ሒዙ ኣብ ከባቢ እቲ ዶብ ናይ ሽመጃን ከባቢ ኣብኡ ይንቀሳቐስ ነይሩ። ሕጂ እቲ ብረት ምስኡ ዘሎ ብረት ዝነበረ ብረት ጀብሃ ዝሃበቶም ቀደም እዩ። ሽዑ ኣብቲ ከምቲ ክጠቕሶ ዝጸንሐ እቲ ወያነ ሓቲቶም ማለት እዩ። ብረት፣ እዚ ብረት እዚ ንመን እዩ ተዋሂቡ? ንህዝቢ ትግራይ ተዋሂቡ ዋላ ንደጀን ተሰማ ተባሂሉ? ሕጂ ንመሪሕነት ብንየው በዓል መልኣከ እዩ ተነጊሩ እቲ ጉዳይ። ኖ፣ እዚ ንህዝቢ ትግራይ እዩ ተዋሂቡ እሞ ኣረክቡና ተባሂሉ። ብኡ መሰረት ኣነ ምስ ቅድዋ፣ ማለት ቅድዋ ከም ምክትል ኣቦ ወንበር ናይ ምሕጻጽ ፍጻመን ኣካል ስለ ዝነበረ፣ ኣብታ ቤት ጽሕፈት ስለ ዝነበርኩ፣ ኣነ ብሓንሳብ መጺና ነቲ ጉዳይ እቲ ኣብ ሽመጃና ኣብዚ መለኽሰይቶ ኣብኡ ንሕና እቲ ብረት ኣርደን ስላሕ ጌርና ኣውሪድናሉ ጠና ነይሩ። ካባይን ካብ ቅድዋን እዩ ኢዱ ሂቡ ንዓዲግራት ደጀን ተሰማ። ስለዚ ዕቑባይ ኣብዚ ግዜ እዚ ከመይ፣ I don't know፣ ዝክራ ዲኻ እዛ ኩነታት እዚኣ? ኦልራይት፣ ዕቑባይ። ኣው፣ ናይስ ቱ ሂር ዩ ተወልደ። ናይ ብሓቂ ንስኻ እንዲኻ ነዚ ኣፍ ደገ ዳልካዮ። ነዚ እዚ እውን፣ ምናልባት ናዝ እውን ሒዝዎ ኣሎ። ኣብታ ውግእ ናይ ራያ ዘመቻ፣ ኣብኡ ስለ ዝነበርኩ፣ ክገልጾ የብሉ፣ ስለምንታይ ክግለጽ ዘለዎ ጉዳይ ኣለዎ። ግን ብሓጺሩ ግን ዋላ ተስፋይ ተምንዎ ዘቕረቦ መስፍን ሓጎስ ዝለኣኾ ብረት ንክምቀል ልኢኽዎ ዝነበረ ጉዳይ እውን ንሱ እውን ከቕርቦ እየ። ስለምንታይ ናይ ሓሶት ከም ዝነበረ ተስፋይ ተምንዎ እውን ጠቒስዎ እዩ። ኣነ ግን ብደንቢ ከብሮ እየ። ስለምንታይ ጋና እቲ ውግእ ካይጀመረ ከሎ ስለ ዝነበርኩ ማለት እዩ። ስለዚ ኮይኑ ግን፣ ሕጂ እታ ውግእ ዝነበራ ሰዓተይ እምባ ደሓን እንድያ። ብኡ መሰረት እየ ኣነ ካብ ሰራየ መፅየ ነቲ ጉዳይ ክልተ ሓይሊ ሒዝና መፂና ማለት እዩ። ስለዚ ኤኒወይ ንሱ ብድሆ ገልፀ። ብዝኾነ ግን ድሕሪ እቲ ውግእ ምስ ተወደአ፣ ኣብኡ እየ ነይረ ኣነ። ምናልባት ቅድም እውን ኣማኑኤል እውን ኣብ ኮዳዱ ዝበሃል ዓዲ እንድሕር ነርካ ምስኦም ኣብኡ ረኺቦም ነይረ። እቶም 180 ዝኾነ ካልብ ዝተቐትልሉ፣ ኣሎ፣ ኣሎ፣ ብሓንሳብ ኣለና ሽዑ። ኣነ ኣለኹ ባዕለይ። እወ፣ ኣብኡ ኣለኹ። ድሕሪ እቲ ውግእ፣ ኣነ ነርካ ካብ ሽዑ? ሰራዊት ተሪፈ ኣብኡ ስለ ዝነበርኩ ማለት እዩ። ስለዚ ኤኒወይ ብሓደ ኣለና። ብዝኾነ፣ እቲ መሪሕነት ናይ ወያነ፣ ናይ TPLF፣ ናይ ወያነ ዘይኮነ፣ ናይ TPLF ብወያነ ምስ ተደምሰሰ፣ መሪሕነት ዘይብሉ እዩ ተሪፉ። ብዘይካ ውሑዳት ወተሃደራዊ መሪሕነት በዓል ደጀን ዝነበርዎ ጥራሕ እዩ ተሪፉ። ስለዚ ብረትኩም ከም ዝበልካዮ፣ እቲ ብረት እምበኣር ሕጂ እቲ መሪሕነት ስለ ዘየለ፣ እቲ ውድብ ክሳብ ኦርጋናይዝ ኮይኑ ካልእ ዝፍጠር፣ እቲ ብረት ግን ኣረክብዎ እሞ ምሳና ይጽናሕ። ደሓር ብድሕሪኡ እንድሕር ደኣ ኦርጋናይዝ ኮይንኩም ካልእ ውድብ ክትገብሩ ኮይንኩም ግን ደሓን ክትወስድዎ ትኽእሉ ኢኹም ተባሂሉ እዩ ብውድብ ደረጃ ተወሲኑ። ቅድዊ ካብ ሓማሴን መጺኡ እቲ ሕቶ ተሓቲቱ ማለት እዩ። ደጀን ግን ኣብቲ እዋን እቲ ምናልባት ነቲ ውድብ ጨረሹ ምጥፍኡ ኣይደገፎን ስለ ዝኾነ ድዩ፣ ዋላ እምንቶ ስለ ዝሰኣነ ድዩ እቲ ውድብ፣ ምናልባት እውን ምስ ኣማኑኤል ውልቃዊ ግርጭታት ገለ ከም ዝነበሮ ገይሩ እውን ይሕበር እዩ። ግን ብዝኾነ ብዚ መልክዕ ግን ክቕበል ኣይከኣለን ደጀን። እምበኣር እቲ ኣጽዋር እምበኣር ከምጽኦ፣ ሰራዊት ብረትኩም ሒዙ ዝኽእሎ ኢሉ፣ ሰራዊት እቶም ምስኡ ዝነበሩ ጦፍ ልኢኹ፣ ግን ንሳቶም ንኸምጽኦ ኣይኮነን ተላኢኾም፣ ከም ዝኸዱ ገይሩ፣ ንሱ ግን ለይቲ ሃዲሙ ከይዱ። ለይቲ ሃዲሙ ከይዱ ግን፣ ናቱ ክውፅአልካ እየ፣ ሃዲሙ ከይዱ ግን ዓዲግራት ኣትዩ። ምስ ኣተወ ግን ዊዚን ሓደ ወርሒ ከማን ኣይመልእን እዩ። ቀጥታ ቦብኡ ኣቢሉ ከም ዝፈልጦ ይመስለኒ እቲ ርክብ ዝገበሮ ምስ ሓምድ ሓመድ ዓብዱ ናይ ሰሜን ደንከል ናይ ኣኮለጉዛይ ኣመሓዳሪ ዝነበረ፣ ናይ ቃዛ ዓባ ኣቦ ወንበር ዝነበረ፣ ኣብቲ እዋን እቲ ኣመሓዳሪ ኣኮለጉዛይ ስለ ዝነበረ፣ ቀጥታ ርክብ ጀሚሩ። ኣነ ምስ ሰውራይ ክተሓባበር እየ፣ ግርጭተይ ምስ ኣማኑኤል ዝነበረ ጉዳይ እትዩኒ፣ ምናልባት ብጌጋ ስጉምቲ ከይውሰደለይ ስለ ዝፈራሕኩ እየ እምበር፣ ውድብ ከዲዐ ኣይኮንኩን ከይደ። ስለዚ ኣብ ውሽጢ ኮይነ ምስ ውድበይ ክሰርሕ እየ ኢሉ ርክብ ስለ ዝጀመረ፣ ሓምድ ሓመድ ዓብዱ ከዓ ነቲ ኩሎም ነበሩ ኣካላት ዋላ ንኣማኑኤል ይኹን ንካሊእ ብኡ ደረጃ ስለ ዝተሓበሮ፣ ኣብ ልዕሊ ስጉምቲ ክውሰድ ኣይተፈተነን። ካብ ሽዑ ጀሚሩ ከዓ ክሳዕ መጨረሻ ምስ ተጋድሎ ሓርነት ኤርትራ ኮይኑ ይኸድ ነይሩ። ብዙሕ ነገራት ዝገበሮ ነገራት ኣሎ። ምናልባት ኣብ ካልእ ግዜ ንዕሎ ንኽእል ኢና። ብዓብዩ ግን ኣብዚ ዳሕራይ ደረጃ ዝመጽእ ነበረ ወራር ካብ ሑመራ ጀሚሩ፣ ብባድመ ጀሚሩ፣ ብሻምብቆ፣ ብመረብ፣ ብዓድዋ፣ ከምኡ እውን ብጾሮና ዝኣተወ ሓይሊ ዳሕራይ ወራር ዝነበረ፣ ክወጽእ ተሓሲቡ ዝነበረ ወራራት፣ ብውሽጢ ካብ ኣዲስ ኣበባ ኣትሒዙ ዝብገስ ዝነበረ ሙሉእ ጸብጻባት እንዳሕለፈ ተኣሽሙ ዝገብር ስለ ዝነበረ፣ ካሊእ ኣብ ኣገዳሲ ዓወታትን ስርሒታትን ተሳቲፉ ስለ ዝነበረ ውሽጢ ኮይኑ፣ ኣብ መጨረሻ ክፍለጥ እንተኸኣለ እውን መጺኡ ናባና፣ ናባይና ሕዝራይን መጺኡ፣ ንሕና ኢና ኣነን ሕዝራይን ከኣነ ንስዑድያ ሰዲድናዮ። ስለዚ እቲ ብሕጽር ዝበለ ከምዚ እዩ። እቲ ምእታዉ ከምዚ እዩ ነይሩ። እቲ ብድሕሪኡ ዝወሰደ ስጉምቲ ከኣ እዚ ነይሩ። ኣብ መጨረሻ እውን ምስ ወጸ፣ ምስ ሕዝራይ ኮይና ካብ ሰንዓፈ ከባቢ፣ ማለት ካብ ሴራ ከባቢ ንሓማሰን ሰዲድናዮ። ኣይ ቲንክ መልኣክ ካብ ባርካ መጺኡ ምስ መልኣክ ተራኺቦም፣ እቲ ጉዳይ ናይ ቃልሲ ናቱ ብኸምዚ ተወዲኡ ንወጻኢ ክኸድ ከም ዘለዎ ተወሲኑ ከምዚ ከይዱ ማለት እዩ። ስለዚ ጽቡቕ ኣለኻ፣ ተወልደ፣ የቐንየለይ እቲ ሓበሬታኻ። ኦኬ። ኦኬ። ተወልደ፣ ዓጊብካ ዶ? ወወ፣ ዓጊበ፣ ምዕጋብ ዳ ጽቡቕ ዓጊበ። ታንክ ዩ ዑቕባይ። Thank you, ተወልደ። You're welcome. Okay. 88.1 CKU Voice of Eritrea. Come on, I'm waiting, calling for 5 minutes. After that, I'm gonna go to discuss with Mr. Oqbay. Call us 902-494-2487, CKDU, Voice of Eritrea with us. No one is calling at this time. I have to say my piece. ብዙሕ ግዜ, a lot of times, Eritreans, we seek for change, as if change is gonna come and knock in our door. The contrary, Eritreans, we should knock the door and find a change. Every time I bring a person here for interview, his answer is because the opposition, there are too many. Sometimes we compare them with the coffee shop of Tim Horton. Well, this is in its place. This is true. But we have to minimize it. To minimize it, we have to join to the groups. We have to find out what's the problem and see to be a middle people than outsiders. One of the interesting thing now is you could go and visit the website of Global Initiative. The global initiative, the creation of this radio station, Voice of Eritrea, they were created by me as Engage. Then sometimes the people who create the movements or the organizations, we think that we own it. So when some people comes from outside, we don't listen to them. We think that they're gonna take it with them. So conflicts arises, the global initiatives by themselves, they create their own and they are kicking. They are doing really good job. So most of them, like professors and doctors, workers and so on, they are together challenging the existing system of Eritrea. But if we want to minimize Eritrean diaspora problems, then we have to join inside any opposition group, especially a global initiative. Look at them, what they have in their coffer. If the coffer is full for us to support for our change, then we join them hand in hand. If there is any other wrong mistakes they do also, we have to criticize them. That's the piece I was trying to say. Hello, ኣብ ላይን ዘለኻ መን ክብል? All right. So what I'm trying to say is that ንሕና ነቲ ኦፖዚሽን ግሩፕ ኣቲና እንተ ደኣ ዘይርኢናዮ ኣብ ውሽጡ ብማዕዶ ኮይንና ክሪቲሳይዝ ምግባር ኣይክጠቅምን እዩ። ኣብ ውሽጡ ኣቲና ምስ እንሪኦ እንታይ እዩ ዝጎድል፣ ምስኦም ከቃልሰና ዝኽእል ምኽንያት ዝሃልዩ ከዓ ምስኣቶም ክንቃለስ ክነተዓራሪ ደኣይና ነቲ ዘሎ ስርዓት ከነመሓይሾ ንኽእል እምበር ካብኡ ድሒርና ሃዲምና ኣይኮንናን ንብሎ። ኣይ ቴንክ ዩ። ኣብ ላይን ዘለኻ መን ክብል? ኣነ ተኽለ እየ። ተኽለ ካሊፎርኒያ? ያ። መርሓባ። መርሓባ፣ መርሓባ፣ መርሓባ ዑባይ። ዘሊልካ ንግበር እንዳ ደሓን ኣብ ርእሰይ እንዳኻ ዘለኻ ቀጽል። መርሓባ ንኩልኩም ሰባት። ዋላ ማለት እቲ ናይ ዑባይ ኣገላልጻ ብጣዕሚ ጽቡቕ፣ ብዙሕ ነገር ፈቲሑ ማለት እየ። ንዑባይ ክሓቶ ደልየ ዘለኹ፣ ኣብቲ ናይ ጀማይካ ሰሚዐ እንዴ፣ ጀማይካ ተጋዳላይ ናይ ህዝባዊ ግንባር እንከሎ ሙሴ እዩ መጺኡ ንጀማይካ ወሲድዎ መስለኒ። ሙሴ ናይ ወያነ? ያ። ኦኬ። ስለዚ ሙሴ ኣብቲ ግዜ እቲ ሲ ተጋዳላይ ናይ ህዝባዊ ግንባር ነይሩ፣ ዋላስ ከመይ እዩ? ዋላስ ሽዑ ሲ TPLF ቆይማ ነይራ ድያ? እዚኣ እታ ቀዳመይቲ ሕቶ እያ። ኦኬ፣ ነዚኣ መልሰልካ እሞ ኣፍልጦኻ ብዛዕባ እዚኣ ዑባይ። ብናይ ጀማይካ ድያ? እወ፣ ንጀማይካ ንክወስዶ ዝኸኣለ ሙሴ፣ ሙሴ ኣብቲ ግዜ እቲ ሲ እንታይ እዩ ነይሩ? ተጋዳላይ ናይ ሻዕብያ ድዩ ነይሩ ወይስ TPLF ቆይማ እያ ነይራ? እሞ ናብ TPLF ዝወሰዶ ብለካ ኣሎ። ሙሴ፣ ከምቲ ድምፅኻ ትሑት ኣሎ፣ ዑቕባይ። ኦኬ። ኦኬ። ሕጂ ሓይሽ። ሙሴ ኣስመራ ዕባይ እዩ፣ ወዲ ኣስመራ እዩ። ኣይ ቲንክ ብሓጉ እዮም ካብ ትግራይ መፂኦም መስለኒ። ኣቦኡ ንሰቡ ተወሊዶም፣ ብኡ ናብ ኤርትራ እዮም ተወሊዶም፣ ኣስመራ እዮም ተወሊዶም። ጀማይካ ከዓ ዋላ ብሓጉ ከማን ኣብ ኤርትራ እዮም ተወሊዶም። ብዚ መሰረት እዚ መጀመርያ ሜዳ ዝወፀ ቅድሚ ጀማይካ ሙሴ እዩ። ሙሴ ወፂኡ ተጋዳላይ ህዝባዊ ግንባር ነይሩ። ህዝባዊ ግንባር ክንሱ ከምታ ኣነ ተረድኦ እዩ ማለት እዩ። ተጋዳላይ ኤርትራ ውድብ ናይ ተጋሩ መስሪታ ስለ ዝነበረት፣ ህዝባዊ ሓይልታት ከዓ ክምስረት ኣሎ ኢሎም ተጓዮም ዝመስረትዎ እዩ። ምክንያቱ 74 እዞም ዝበልኩኹም ናይ ወያነ ዝመስረቱ ኣባላት ሸውዓተ ዝኾኑ ማሕበር ኣዲስ ኣበባ ምስ ገበሩ፣ ቀጥታ ሙሴ ካብ ሜዳ ህዝባዊ ሓይልታት ከይዱ እዩ ዝረኸቦም ማለት እዩ። ስለዚ ብናቶም መግለፂ ገልፆ ከለዉ፣ ተዳልዮም ሜዳ ወፂኦም ይባል፣ ግን ከይዱ ግን ካብ ሜዳ ከይዱ ግን ኣስመራ ገይሩ ኣዲስ ኣበባ ከይዱ ከድ ከም ዝነበረ ሙሴ ጀማይካ እውን ገሊፅዎ ኣሎ ማለት እዩ። ጀማይካ ድሕሪ ሙሴ መፂኡ፣ ካብ ጀማይካ መፂኡ ንሜዳ ዝኣተወ፣ ንሜዳ ብመደብ ክቃለስ ኢሉ ከም ዝኣተወ ብባዕሉ ገሊፅዎ ኣሎ። ሜዳ ኣትዩ ከዓ ህዝባዊ ግንባር ከዓ ተሰሊፉ ይቃለስ ነይሩ። ደሓር ምስ ሙሴ ምስ ተራኸቡ ክልቲኦም ከማን ይፋለጡ ኣይነበሩን እዮም፣ ትግራዊ ትውልዲ ከም ዘለዎም። ተራኺቦም ግን ብዛዕባ ናይ ምንቅስቃስ ናይ ትግራይ ከም ዘሎ፣ መደብ ከም ዘሎ ይገልጸሉ፣ መደብ ከም ዘሎ። ብድሕሪኡ ግን ምስ ወፁ ሜዳ፣ ካብቶም ሜዳ ዝወፁ ናብ ቀጥታ ናብ ሳሕል መፂኦም ክመሃሩ ከም ዘለዎም ወተደራዊ ትምህርቲ ይመፁ ማለት እዩ። ንሶም ትምህርቲ ወዲኦም ክኸዱ ከለዉ ከዓ ምስ ጀማይካ ስለ ተራኸቡ በዓል ሙሴ፣ ሙሴ ስለ ዝገለጸሉ፣ ኣነ እውን ምስኦም ክቃለስ ክኸድ እየ ኢሉ ንኢሳያስ ጀማይካ ይሓቶ ማለት እዩ። ባዕሉ ብዝገለጾ ኣሎ፣ ኣብቲ ዌብሳይት ገሊጽዎ ኣሎ፣ ኣብቲ ኢንተርቪው ገይርዎ ኣሎ። ምስ ሓተቶ ክትከተል ኢልካ ምስኦም ደሓን ክትከተል ኢኻ ገለ ኢልዎ። ንሳቶም ግን ኣብ ክንዲ መራኸቢ ሙሴ ዝነበረ ምስኣቶም ምስቶም ደደቢት ዝነበሩ፣ የማነ ጀማይካ ከም ዝኸውን ክቕጽል ከም ዘለዎ እዩ ተገይሩ ነይሩ። ግን ንሱ ካብቲ እዋን እቲ ናቶም ምስ ፈለጠ ጀማይካ ከዓ ምስኦም ከይዱ ክቃለስ ከም ዘለዎ ከም ዝወሰነ እዩ ዝብል። ግን ኣነ እኳ ከምኡ ጥራሕ ከይኮንኩን ዝብሎ፣ ምናልባት ዋላ ብመደብ ከይዱ ክቃለስ ከም ዘለዎ ተገይሩ እየ ዝብል በዓል ኢሳያስ ማለት እዩ። ብዝኾነ ግን ባዕሉ ከምኡ እዩ ገሊፅዎ ዘሎ። ኣነ ምስኦም ከይደ ክቃለስ እየ ትግራዋይ ስለ ዝኾንኩ ኢልዎ፣ ደሓን ከይዱ ኢልዎ፣ በል ዝኾነ ጸብጻብ ግብረለይ ካብኡ ስለ ዝርኤኻ ገለ ኢልዎ ከይዱ ምስኦም፣ ምስኦም 19 ተዓሊሞም ዝኸዱ ከይዱ ተሰሊፉ ንትግራይ ከይዱ ብኸምዚ ከይዱ ማለት እዩ። ስለዚ ሙሴ ተጋዳላይ ናይ ህዝባዊ ግንባር እዩ ነይሩ፣ ናይ ህዝባዊ ሓይልታት ነይሩ። ዋላ ጀማይካ እውን ተጋዳላይ ናይ ህዝባዊ ሓይልታት እዩ ነይሩ። ዝበልካ ማለት እዩ። ከም ገሊኦም ብጾት ብቴክስት ዝገብርዎ ዘለዉ ንሙሴን ንየማነን ከራኽቦም ዝኸኣለ ኢሳያስ ኣፈወርቂ ይብል ኣሎ። መዓሾ ሰለሙን ብዛዕባ ጅግና ሓርበኛ ሰለሙን እንቁር ከተዕልለና ኢኻ ኣፍልጦኻ። ቀጽል ካልኣይቲ ሕቶኻ። ኦኬ፣ ተኽለ። እቲ እንታይ ምስለካ ተደናጊርኒ ዶክተር ኣረጋይ ኣብርሃ ኣብቲ ዝገብሮ ቃለ መጠይቕ ብዙሕ ግዜ ሰሚዐ እየ። ዶክተር ኣረጋይ በርሀ ምስቶም ሸውዓተ ብጾት ተጋሩ whatever ጸገም ነይርና ወጻና ክብል ክነሱ ምስ ሻዕብያ ርክብ ሓንቲ ከም ዘይነበሮም፣ ኢንፋክት ብኣንጻሩ ናይ ዶክተር በርሀ ዝገርመካ ኣብ ናይ ናጽነት ኤርትራ ዘይኣምን ሰብ እዩ ነይሩ። እዚኣታ ንዓይ ትገረመትኒ እያ። ብዙሕ ግዜ ሰሚዐ እየ፣ ብኣምሓርኛን ብትግርኛን ይዛረብ። ናይ ዶክተር ኣረጋይ በርሀ ሕጂ ምስቶም ሸውዓተ ብጾቱ ከም ዝወጸ እዩ ዝገልጾ፣ ኣብ ሻዕብያ ከም ዝነበረ እዩ ዝገልጾ። ኤኒሃው እዚኣ እንድሕሪ ትፈልጣ ኮንካ፣ እታ ካልኣይቲ ኣብኡ ከለኻ ጥብቕ ኣቢልካ ክትምልሳ፣ ናይ EPRP ኢንተርናሽናል፣ ናይ ኢንተርናሽናል ተቓለስቲ በሃልቲ እዮም ነይሮም። ሓደ ከማን ዳዊት ዝበሃል ኤርትራዊ ነይርዎም። ግን ዝገርመካ EPRP ኣብ ናይ ናጽነት ኤርትራ ዘይኣምኑ ክነሶም ጀብሃ ንምንታይ ትሕግዞም ነይራ? እዚኣ ተመለስካለይ ድማ ወደሓንካ ማለት እዩ። ኣይ። ኢንፎርሜሽን። ታንክ ዩ ተኽለ። ሰብ ጽበዮኻ ስለ ዘለዉ ቁሩብ ኣሕጽር ኣቢልካ መልሰሉ ኢኻ። መልሲ ናይ ተኽለ ኣፍልጦ ትህልካ። እወ፣ ናይ ኣረጋይ፣ ጽንሓኒ እሞ ሓንሳእ፣ ኣብ ላይን እትካ ዘለኹ መን ኢኻ? ኣነ ሕድራይ። ሕድራይ ተጸበየኒ እምበኣር መልሲ ክህብ ዕቑባይ። Go ahead ዕቑባይ። እወ፣ ኣረጋዊ በርሀ እቲ ኢንተርቪው ዝገበሮ ብድምፂ ሰሚዐ እየ። መጽሓፍ ዝጸሓፎ እውን ርእየ ኣለኹ። ብዙሕ ነገራት ዝጸሓፎ ነገራት ኣሎ። ንሱ ኣቦ ወንበር ስለ ዝነበረ ካብ መጀመርያ ኣትሒዙ ስጋዕ እቲ ወያነ ብፓርቲ ደረጃ ገይሮም መለስ ኣቦ ወንበር ዝኾነሉ ግዜ ዝምረጽ ኣረጋዊ እዩ ነይሩ ኣቦ ወንበር። ኣረጋዊ ኣቦ ወንበር ስለ ዝነበረ ከዓ ጊደይ ዘርኣጽዮን ከዓ ምክትል ኣቦ ወንበር ዋና ጸሓፊ እዩ ነይሩ። ሙሴ ከዓ ናይ ዜና ነይሩ መስለኒ። ኣብቲ ምስ ኢዱ ውግእ ክገብሩ ከለዉ ወዲያቦ ንሰለስቲኦም ረኺበዮም ነይረ ኣነ ብኣካል። ንፈልጦም እየ ብኣካል እውን ንፈልጦም እየ። ሕጂ ኣረጋዊ ኣብኡ ክገልጽ ከሎ ገለ ገለ ነገራት ንባዕሉ ዝገበሮ ገበናት ስለ ዘሎ ካብኡ ክሃድም ዝገብሮ ነገራት እዩ። ንባዕሉ ንሰም TPLF ክድምሰሱ ከለዉ እቲ ብመደብ እዮም ጸዊዖም መሪሕነት ኩሎም ክመጹ ከም ዘለዎም ገይሮም ንሱ ዝገበሮ እዩ ንሱ ኣቦ ወንበር ነይሩ። ስለዚ እዚ ሓደ ነገር ኣሎ። እዚ ከኣ እቲ ብጀብሃ ዝተወደበ መስረተ ውድብ ንምጥፍኡ ድሌት እውን ነይርዎም። ንሶም እውን ኣብ ውሽጦም ጸገማት ከም ዝነበሮም ዘይሰሓት እዩ። እዚ ንባዕሉ ኣገላልጻኡ ዝገበረጾ ጽቡቕ ገይሩ ኣይገለጾን። ስለዚ ንሱ ግን ካብቶም በኣዲስ ኣበባ ዝወጹ ሸውዓተ ካብኣቶም እዩ። ንሱ ኸኣ ኣቦ ወንበር ነይሩ። ዳሕራይ ግን ንግደይን ዘርኣጽዮንን ካብ ሓላፍነት ኣውሪዶም ከም ቁሙት እስረኛ ገይሮም ስለ ዘቐመጥዎም፣ ኣነ እኳ ብዝግምቶ ህዝባዊ ሓይልታት እዮም ከም ዝወጹ ገይሮም ኣውጺኦም ሱዳን ሰዲዶሞም እዮም ዝብል ተዘይኮይኑ ኣይምሰደድዎም እውን ነይሮም። እንታይ ብዝገበናት ሓይቶሞም ነይሮም ማለት እዩ። ኦኬ። ስለዚ ኣብኡ ንሱ ዝሃቦ መግለጺ እቲ ብዙሕ ሓቅነት ዘይብሉ ነገራት ኣሎ። ምክንያቱ ነብሱ ንምክልኻል ኢሉ ኣይምሰደድዎም እውን ነይሮም። እንታይ ብዝገበናት ሓይቶሞም ነይሮም ማለት እዩ። ኦኬ። ስለዚ ኣብኡ ንሱ ዝሃቦ መግለጺ እቲ ብዙሕ ሓቅነት ዘይብሉ ነገራት ኣሎ። ምክንያቱ ነብሱ ንምክልኻል ኢሉ ዝገበሮ መግለጺታት ኣሎ እየ ዝብል ኣነ። ብዝኾነ ግን እቲ ጀብሃ ምሕጋዛ ንኩሎም ብሓፈሻዊ ከም መንጻር ናይ ደርጊ ወይ ከዓ ናይ ስርዓት ሃይለስላሴ ስለ ዝኾኑ ክንሕግዞም ኣለና ዝብል እዩ። ናይ ዘመቻ ብረት ሕጂ ንኣብነት ውግእ ተሳቲፎም ኢሎም ካይሳተፉ ንኩሎም ተመቒሉ እዩ ተዋሂቡ። ተዋሂቦም እዮም ሽዑ። ኣብኡ ክወሃቡ ከለዉ ንTPLF ንደጀን ተዋሂቡ፣ ንናይ EPRP ካሕሳይ ዝበሃል ኣብ ካናዳ ዘሎ ናይ መጽሓፍ ጽሒፉ ኣሎ፣ ዓሲምባ ፍቕሪ ዝብል፣ ንሱ ከም ተቐበሎ ፈሪሙ ካብ ኣማኑኤል እቲ ብረት ዝገልጽ እዩ። መለስ ካብ ናይ TPLF መጺኡ ብረት ሓገዝ ከም ተወሰደ፣ ናይ ዘመቻ ተወስደ ብረት ከም ተዋህቡ፣ እዚ ይግለጽ እዩ። ስለዚ ኣይሓገዙናን ዝበሃል ዘረባሲ ወላ ሓንቲ ትርጉም ዘይብሉ ነገር እዩ። ዝተሓጋግዛ ግን በጠን ክገብሮ ይኽእል። ብዝኾነ ግን ጀብሃ ብናተይ ተረድኦ ንኩሎም ተቓለስቲ ናይ ኢትዮጵያ ስርዓት ሃይለ ስጋዕ ዝወድቕ ክሕገዙ ኣለዎም ብመጠኑ ተባሂሉ ዝግበር ነይሩ። ገለ ጉድለታት ከዓ ክነብር ከም ዝኽእል ከዓ ይፈልጥ እየ ነይሩ ከዓ እዩ። ብዝኾነ ግን ኦኬ። እዚ ሓፈሻዊ ዝኾነ ናይ ጀብሃ ኣብ መንጎኦም ዕርቀ ትገብር እውን ትፍትን ነይራ እያ ማለት እዩ። ብዙሕ ግዜ ኣማኑኤል ጠቒስካ ኣላ ኣብዛ ናይ EPLF ወይ EPRP። ኣማኑኤል ገረሱስ ድዩ እዚ? ዑቕባይ? ሃሎ። ብዙሕ ግዜ ኣማኑኤል ዝብል ሽም ጠቒስኩም ኣብዞም ብሕልፊ ምስዞም ናይ EPRP። እዚ ኣማኑኤል ገረሱስ ድዩ? ኣይኮነን። ኣማኑኤል ወዲ ዑቕባይ ዝበሃል፣ ኣማኑኤል ዑቕባይ ዝበሃል እዩ። እዚ ናይ ከተማታት ኢትዮጵያ ከምቲ ዝበልኩኻ ከተማታት፣ ናይ ከተማታት ኢትዮጵያ ደሓር ጸኒሕና ክንመጾ ኢና። ኤርትራ ጀብሃ ብምምሕዳራት ተፈቒዳቶ ስለ ዝነበረት፣ ምዕራብ 10፣ ኣከለጉዛይ፣ ሰራየ 9፣ ሓማሴን 8 እንዳበለ፣ ምምሕዳር ከተማታት ኣስመራ ከኣ ሓደ ምምሕዳር ነይሩ። ምምሕዳር ከተማ ኢትዮጵያ ከኣ በይኑ ሓደ ዝተኻእለ ምምሕዳር ነይሩ። ኦኬ። ናይ ምምሕዳር ኢትዮጵያ ከተማታት ፈዳይን ጸጥታ ኮይኑ ዝኸድ ዝነበረ ኦኬ፣ ብድሕሪኡ ክልተ ኣማኑኤል እዩ። ዝበሃል ሰፊሕ ነይሩ። ብድሕሪኡ እውን ምምሕዳር ዝነበርናሉ ምምሕዳር ዝነበረ ነገር ማለት እዩ። ስለዚ ናይ ከተማታት ጸጥታ ዝነበረ እዩ። እዚ ካልእ እቲ ኣነ ኣማኑኤል ዝዝክሮ ዘለኹ ምስ በዓል ብርሃነ መስቀል፣ ምስ በዓል ሙሴ ደቀምሓረ እንታይ ኣትሎ ነፋሪ ጠሊፎም ዝኸዱ መጨረሻ ኣብ ኣልጀርያ ነይሩ። ብድሕሪኡ ግን ኣበይ ከም ዘሎ ኣይፈልጥን። ኦኬ፣ ሰላም ሕድራይ። መርሓባ። ከመይ ኣለኻ? ግርም፣ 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 ከመይ ኣለኻ? ጽቡቕ፣ ጽቡቕ። ጽቡቕ ፕሮግራም ይካየድ ኣሎ። ሰላም ዑቕባይ፣ ከመይ ኣለኻ? ከመይ ኣለኻ? ደሓን፣ ደሓን፣ ጽቡቕ፣ ከመይ ትኸውን? ድምጽኻ ብጣዕሚ ትሑት ኣሎ። ጽቡቕ ኣሎ፣ ሳላ እቲ ብኣምሆይ ትበላልዖ ነበርካ። እንታይ እዩ እዚ? ዓው በል በሎ ክትብለኒ ጸኒሕካ፣ ታክሲ ጌርካ፣ ሕጂ ኣብዚኣ በቃ ጽቡቕ ኣሎ። ዓው ኢሉ እንድዩ እቲ እንታይ ዝበሃል፣ ግን ብጣዕሚ ሓያል ኣሎ። ብኣምሆይ ድኽምክም ኢሉ ነይሩ፣ እቲ መርዓ ደኺሙ። እወ። እንታይ ይበሃል? ኤኒወይ፣ ኣብቲ፣ እቲ ብጣዕሚ እቲ ብመሰረተ ጀሚርዎ ዘሎ ኣጀማምራ ብጣዕሚ ጽቡቕ እዩ። ኣብቲ እንታይ ምበልኩ ኣነ፣ ኣብቲ ተምሳል ናይ ሜዳ ኤርትራን ተምሳል ናይ በዓል ትግራይን፣ ከምቲ ጀብሃ ቀዲማ በዓል ዓወተ ዝወጸት፣ ግን ስርርዕ ናይ ፖለቲካ ግን ማሕበር ሸውዓተ ዝካየድ ነበረ ደሓር ዝወጸ። እቲኦም ወያነ ዝበሃሉ ብስርርዕ የካየዱ ነይሮም። ንራኸብ ነርና ኢና ኣብ ኣስመራ ኣብ ናይ ተማሃሮ ምንቅስቓስ። ንሶም ኣይሓሰብዎን ነይሮም ንሜዳ ክወጹ። ደሓር እቲኦም TLF ትበሃል ምስ ወጸት ግን እቲኦም መጹ ምስ ጀብሃ ይኹን ምስ ሻዕብያ ክራኸቡ ጀሚሮም እዮም። ኣብቲ ሕጂ እቲ ውድድር ልክዕ ከምቲ ሓራካ ምስ መጹ ኣብ ጀብሃ ዝተጓነፎም፣ እቲኦም ከኣኒ ከምኡ፣ ግን እቲኦም ሓይሎም፣ ወያነ ሓይሎም ማለት እዩ። እቲኦም ሓደ ይጠፍኡ። ግን እዚ ዝጠቕሶ ዘሎ ደጀን ባዕሉ ብኣካል ስለ ዘሎ፣ ብኣሞይ እውን ኣብ መርዓ ናይ ዕቑባይ ብሓንሳብ ቀኒና ኢና። እዚ ዕቑባይ ጽቡቕ ገይሩ ካባይ ንላዕሊ ጸቢቑ ስለ ዝፈልጦ ተተሓሒዝዎ ኣሎ። እዚ የማነ ጃማይካ ትብሎ ዘለኹም ንዓና ወዲ ኣስመራ፣ ወዲ ዕዳጋ ሓሙስ መተዓብይትና እዩ። ሓንቲ ብሎክ ፍልልይ ካባና። ኣቦይ ቀኛዝማች ኪዳነ መሰለ ኸኣ ተወዳዲሮም ብዙሕ ግዜ ዝበልካዮም፣ ሓንቲ ግዜ ተወዳዲሮም ኣይተዓወቱን ከኣ ኣብቲ ናይ ፓርላማ። ኦኬ፣ ማይ ባድ። እቲ ወያነ ክሳብ ንውሽጢ ከተማ ብመንገድና፣ ብመንገዲ ጀብሃ ኣትዮም፣ ናይ መጀመርታ ተጋዳላይ ኣልኣሚን ዝብል ሽም ሂቦሞ፣ ምሳይ እዩ ከማን ኣትዩ። ኣነ እትየ ንኣስመራ። ደሓር ምሳይን ዘምህረትን ኮይኑ ይሰርሕ ነይሩ፣ ንተጋሩ ይሰርሕ፣ ዓበይቲ ስርርዓት ከካይዱ ጀሚሮም ነይሮም። ደሓር እቲ ዋላ እቲ ኣልኣሚን ዝብልዎ ከማን ምሳና ክራኸቡ እዩ ዝደሊ ነይሩ ንወያነ። ወያነ ግን ኣጸቢቖም ሽፍት ይገብሩ ናብ ህዝባዊ ግንባር። ኣቐዲሞም ግን 75 ግን መጺኦምና ኣብ ሰሓርቲ መፈጀራትን ገለ ብረት ክላሽናትን ገለ ተዋሂቦም እዮም ወያነ ኸኣ። ሕጂ እቲ ዘይስምምዕ ምስ ተገብረ፣ ዋላ ውሽጢ ወያነ በዓል እዚ ምሳና ንውሽጢ ከተማ ኣትዩ ዝነበረ ከማን የልግስ እዩ። ብቐደሙ ካብ ኣሜሪካ እዩ ዝመጸ፣ ኣበበ እዩ ሽሙ፣ በዓል ኣሚን ሽም ናባና ሰዲዶሞ። የማነ ጃማይካ እውን፣ የማነ ኣይኮነን ሽሙ፣ ካሳሁን እዩ ሽሙ። ክንዓቢ ከሎና ደሓር ኣብቲ ሜዳ ምስ ከደ እዩ የማነ ጃማይካ ወፂኡ ዘሎ። ስለዚ እቲ ዕቑባይ ተታሒዝካዮ ዘለኻ ጽቡቕ እንድዩ። ናይ በዓል ወዲ ዕቑባይ ክዝክር ከለኻ በዓል እንዳደይ ግደ ኣልገደኻ ኣይትረስዓዮ ክብለካ እየ። ክከታተለካ እየ ክቕጽል እየ። መን እየን ግደ ኣልገደኸ? ኣደ እዚኦን ነዚ መን ሽሙ ዘዕበያ፣ ነዚ ሓጎስ ኪሻ ዘዕበያ ማለት እዩ። ኦራይት። እዚአን ኣብ መንደፈራ ድየን ኣብ ኣስመራ? ኖ፣ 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 ኣብ ናይ ሰንዓፈ እዩ። ዕቑባይ ይፈልጠን እዩ። እቲ ግደአን ዝነበረ ካብተን ገዛውቲ ናይ ጀብሃ ዝነበራ እየን። ዓቢ ስራሕ እዩ ተሰሪሑ ገዛ። ኦራይት። ታንክ ዩ ሕድራይ። ባይ ዘ ወይ፣ ሕድራይ እንተ ደኣ ንሲ ከይዱ ክትዘራረብ ደሊኻ፣ Monday to Friday from noon Eastern time to 5 o'clock, the office is open. If you have a pen, 902 ደይድውለልካ ድሓረ፣ ሕጂ ቀጽል እንታይ ይባል? Alright, ንኹሎም እዩ፣ ሕጂ ንኹልኹም እዩ። If you want to honor the pledge, you just call at CKDU from noon to 5 p.m. at 902-494-6479. 6479 to honor your pledge and make sure that your pledge goes to Voice of Eritrea. Thank you, ሕድራይ። You're welcome. 88.1 CKDU, Voice of Eritrea. Margaret, could you do the second part? Of course, now. Yeah, go ahead. Now I'm going to for the second part. Bahakun Genhamezak, 100. Jermay Kahese, ግርማይ ካሕሳይ። 200. Kahese Baraki, 60. The Weird Monk, 150. Mesag Glemesko, 60. ምስጉን ግሩም መስቀል፣ yeah. Adam said, 100. Hablab Tesika, 260. Simon Zikaza, 150. Tesika Negosh, ጸጋይ ነጋሽ። 131. Mansong Solomon, 100. ማሾ ሰሎሞን፣ yeah. Sophia Bokarzon, 100. Yeah, so all in all, we are around 2,600, something like that. Today is the last day for pledge. It's only a mention. I'm going to mention it again by myself to read for you guys. It's only in order to remind you to honor your pledge, but we're not accepting new pledge anymore. If anybody wants to pledge, please divert your pledge to sinitna.com. Sinitna.com needs more help than CKDU. Thank you. 88.1 CKDU, Voice of Eritrea, and thank you, Margaret. ዕቑባይ፣ ኣበይ ክንከይድ ኢና መስለካ ሕጂ? ኣብዚ ግዜ ኣብ ካናዳ መዓልቲ ሓርበተኛታት፣ The Day of Veterans ኢልና ክንጅምር ከለና፣ እታ መዓልቲ ናይ ሓርበኛታት፣ እታ ናይ ወክዛገር መዓልቲ ክትከውን ኣለዋ ኢልካ፣ ጽብቕቲ መዓልቲ ንኹሉ ተዘክር ሰሚኻያ። ግን ኣይመስለንን ንሳ ጥራይ ኣይኮነትን ነዚ ጉዳይ እዚ መዘከሪ ዝገበረትልካ። ኣብ ሓደ ሓደ ጽሑፍካ ዝረኣኽዎ፣ እታ ንመዓልቲ ሓርበኛታት መዘከርታ ዝገበረትለይ መዓልቲ፣ ብዛዕባ ኣብ ዓዲ ካንታን ከባቢ ዓዲ ቀይሕን እተገብረ ኲናት እዩ ነይሩ። እስከ ብዛዕባኡ ቁሩብ ኣዘክረና፣ ኣዘንትወልና። እወ፣ ከምቲ ኣቐዲመ ዝበልክዎ፣ እቲ ኣሰላልፋይ ኣብቲ ከተማ ዓዲግራት ብምንባሩ፣ እሞ ኣብቲ መጨረሻ ኸዓ ብዙሕ ነገራት ክንሰርሕ ከለና፣ ዳርጋ ሓደ ሓደ ነገራት በዓል ሕድራይ እውን ዝገልፅዎ ነይሮም። ዋላ እቲ መምርሒ ዘይተዋህበካ ነገራት፣ ቁልካ ብስምዒታት ዝስራሕ ነገራት እውን ነይሩ እዩ። ሓደ ግዜ እቲ ዓወት ድሕሪ ስቓይ ዝብል ተዋስኦ ሰሪሕና ኣብ ዓዲግራት፣ ኣብቲ እንዳ ሚስዮን ርኢናዮ። ሕጂ እቶም ገሊኦም ስሩዓት ዝኾኑ እዮም፣ ገለ ከዓ ስሩዓት ዘይኮኑ ወሲኽና ተዋስኦ ጌርና። ሕጂ ዝገርመካ እዩ፣ እቲ ገንዘብ ኣዋፂና ሲ ነቶም ኣባላት ናይ ተዋስኦ ዝገበሩ፣ እቲ ገንዘብ ንሜዳ ሰዲድናዮ፣ ክንሰዶ ኢና ኢልና ከዓ በብሓደ ሓቢርና ረዲናዮ። ኩሎም ተሓጒሶም እውን ሰዲዶሞ ማለት እዩ። ሕጂ እቲ ተዋስኦ ክስራሕ ከሎ ዓወት ድሕሪ ስቓይ መጽሓፍ እያ ተጻሒፋ ነይራ። ካብታ መጽሓፍ ኢና ኮፒ ጌርናያ። ኣብኡ ከሎ ንጹር እዩ ነይሩ፣ ዘቃልዕ ነይሩ። ካሊእ ኣብቲ ከተማ ንገብሮ ነበርና ምንቅስቃሳት፣ ብጣዕሚ ንኣሽቱ ኢና ነይርና፣ ግን ብዙሕ ነገራት ንገብር ነርና። ኣብ ትግራይ ከዓ ብረት ክትሕዝ ነፃ እዩ። ገዚእካ ክትሕዝ ትኽእል ኢኻ ብረት። ኣብ ኤርትራ ላማ ሒዝካ እውን ክትከድ ኣይትኽእልን ኢኻ። ካብ እንግሊዝ ካብ ጥልያን ዝሒዝ ዝነበረ ሕግታት እዩ። ስለዚ ዋላ ሸጓጉጢ ሒዝና እውን ንኸድ ነርና፣ ፖሊሳት ነፈራርሕ፣ ከተማ ዳርጋ ንርብሾ ነርና ማለት እዩ ብካሊእ ኣዘራርባ። ትምህርቲ እውን ብገረም ናይ ራብሻ ተምሃሮ ክዕጾ ከሎ ተምሃሮ ክኣትዉ ከም ዘይብሎም ትምህርቲ ዕንቅፋታት ንገብር ነርና። ብዙሕ ነገር ይግበር ነይሩ። ብዙሕ ሕጂ ኣብኡ ክኣቱ ኣይደልን እየ፣ ግን መጨረሻ ግን እቲ ምንቅስቃስና እንዳተፈልጠ ምስ ከደ ዳርጋ ቁሩብ ጸገማት ፈጢሩ ማለት እዩ። ድሓር ደጀን እቶም TPLF ምስኦም የራኸቦም ብምንባሩ፣ ድሓራይ ባዕሉ ከዓ ክወፅእ ናይ ግድን ኮይኑ፣ ስለምንታይ ወተሃደራዊ ትምህርቲ ክወስድ ኣለዎ ተባሂሉ ወፂኡ ማለት እዩ። ስለዚ ኣነ ምስ ናይ ተጋድሎ ሓርነት ኤርትራን ናይቶም ተጋድሎ ሓርነት ግንባር ትግራይ እውን መልእኽታት ዝመፅእ በብዑመር ገይረ ይባፅሕ ነይረ ንሰይራ ማለት እዩ። ስለዚ ዋላ ዝወፁ በዓል መምህር ተኸስተ ዝበሃሉ እውን ኣነ የውፅአዮም፣ በዓል ስዒድ ዝበሃሉ ደጀን ወፂኦም ዘውፃእኹዎም ንሜዳ እውን ነይሮም ኣቶም። ሕጂ እቲ እንዳተቓልዐ ከይዱ ክወፅእ ክቕመጥ ኣይከኣልኩን፣ ክወፅእ ናይ ግድን ኮይኑ ተሰሊፈ ማለት እዩ። ድሓር ምስ ተሰለፍኩ 74 እዩ ነይሩ እዚ። መጀመርያ ምስ ወፃእኹ ምስ መሓመድ ድዊ ምስ ተራኸብኩ፣ ኣጋጣሚ ኮይኑ ነስመራ ክኸይድ ይምደብ ማለት እዩ። ንሓደ መልእኽቲ ነገር ይኸይድ። ድሓር ኣብ ኣስመራ ምስ ሕጂ ኣብ ዲሰ ኣሎ ክብሮም ገብረመድህን ዝበሃል ናይ ቤት ትምህርቲ ናይ ሰሜን ጠቅላይ ግዛት ሓላፊ፣ ናይ ኢስቡ ትምህርትታት ገለ ዝሰርሕ ዝነበረ እዩ፣ ኢንጂነር ነይሩ። ማኪና ነይራቶ ናይ መንግስቲ፣ ምስኡ ኣስመራ ይኸይድ ማለት እዩ። ኣብ እምባሴራ ክለብ ዝሰርሕ ነበረ መንእሰይ ማርያም ዝበሃል፣ ንኡ ክረክብ ይኸይድ። ምስኡ ተራኺበ ምስ ወድኩ ግን ኣጋጣሚ ኮይኑ ክብሮም ናብ ኣየር ፎርስ ይኸይድ ነይሩ። ናብ ኣየር ፎርስ ይኸይድ ስለ ዝነበረ፣ ዓርኩ ስለ ዝነበሮ፣ ተምሃራይ ስለ ዝነበረ፣ ትግራዋይ እዩ። ብሓደ ንኸይድ ማለት፣ ናብኡ ከይድ ምዃኑ ዝነገረኒ፣ ብሓደ ንኸይድ ይብሎ፣ ብሓደ ንኸይድ ማለት እዩ። ሕጂ ብመደብ ዝኾነ መጽናዕቲ ኢለ ኣይከድኩን እየ ናብቲ ኣየር ፎርስ፣ ግን ምስኡ ብሓደ ከይድና፣ ማኪና ገሩ ምስ መኪና ኣይትኣቱን እያ፣ ገና ከሎ ጠጠው ኣቢሎሞ፣ ሞታ ለካ ገለ ስለ ዝደለኹ ገለ ኢልዎም፣ ኣሕሊፎሞ ምስ ማኪናና ኣቲና ማለት እዩ። ዝገርም ባር ኣላቶም ኣብቲ ኣየር ፎርስ ውሽጢ ባር ነይራቶም። ኣብቲ ባር ኣጋቢዙና፣ ኣነ ብኡ ኮፍ ኢለ ምስኡ እንዳዕለሉ ከለዉ፣ ኣብቲ ደገ ካንሸሎ ይገለ ነይሩ ማለት እዩ። እተን ነፈርቲ ኮፍ ኢለ ይጥምት ነይረ። ደሓር ይቆጽረን ከኣ ነይረ። እቲ ኣብቲ መዐሸጊ ዘሎ ዝመስል ክልተ ነገር ነይሩ፣ ክልተ ናይ መዐሸጊ ነፈርቲ ነይሩ። ኣብ ጎልጎል ገለ ኣረጊት ደካቻ ገለ ዝበሃላ እየን መስሊ ነፈርቲ ገለ ክልተ ነይረን። ሓንቲ ስባር ገለ እያ ገለ ይብዋ ነይረ፣ ይብላ ነይሩ። ሕጂ ንሳ ርእየ ገለ መለ ተዓዚበ ወጺኤ። ደሓር ምስ ተመለስና ግን ናበይ ንኸይድ ምስ ክብሮም፣ ምስቲ ቦታ ኣለቃ ኮላይ ኮይና፣ ንደጀን ሓው ብርሃነ መስቀል ዝበሃል መምህር ኣብቲ ናይ ጥልያን ቤት ትምህርቲ ነይሩ፣ ኣብኡ ንኸይድ ማለት እዩ። ንሱ ኸዓ እቲ ሞት ኣለቃ ይፈልጦ ነይሩ፣ ነቲ ብርሃነ መስቀል፣ ክብሮም ከዓ ይፈልጦ ነይሩ ማለት እዩ። ኣብኡ ኮይና ከለና ዕላል ንጅምር። ደሓር ኣነ ይሓቶ ነቲ ናይ ነፈርቲ፣ ክንደይ ነፈርቲ ከም ዘለዋኦም፣ እንታይ እንታይ ከም ዝበሃላ፣ ክንደይ ከም ዘለዎም ኩሉ ይሓቶ ማለት እዩ። ሕጂ እሱ ኸዓ መጀመርያ ዕድመ ብጣዕሚ ንእሽተይ እዩ፣ ናብ ከምኡ ኢሉ ክጠርጥረኒ ኣይከኣለን። ዳሕራይ ግን ገና ኸዓ ንክብሮም ንብርሃነ መስቀልን ብደንቢ ዕረፍቱ ስለ ዝኾኑ መስለኒ፣ በፍጹም ናብኡ ኣይጠርጠርን፣ ኩሉ ነገር ሓቢሩኒ ማለት እዩ። ተጋደልቲ ምዃንካ፣ ተጋዳላይ ምዃንካስ ፈጺሙ ርዱእ ኣይነበረን ማለት እዩ። ኖ፣ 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 ፈጺሙ፣ ፈጺሙ፣ ናብ ከምኡ ጥርጥር ኣይገበረን። ደሓር ምስ ከድኩ ግን ንቕድዊ እታ ሪፖርት ኩላ ሂበዮ። ሕጂ ንቕድዊ ኩላ ምስ ሃብክዎ፣ ጽሒፉ ሒዝዋ፣ በል ኢሉኒ፣ ሓንቲ መዓልቲ እዚኣ ኩልና ንሳተፋ ጉዳይ እያ እዚኣ። እዚኣ ንማንም ሰብ ከይትነግር እስካ ጽናሕ ኢሉኒ። ኣጋጣሚ ካሊእ መልእኽቲ እውን ናብ ዓድና ዝለኣኸኒ ሓንቲ ነገር ነይራ። እዘን ክልተ እዚአን ምስ ቅድዊ ስጋዕ መጨረሻ ንራኸብ ነርና ማለት እዩ። ዝምድናና ብኡ ቀጺሉ ማለት እዩ። እዘን ክልተ ጉዳይ እዚአን። ኤኒወይ ግን ምስ ወጻኹ፣ መጀመርያ ቅድሚ ታዕሊም ወሲድካ እምበኣር ምጻእ እሞ፣ ሓንቲ ጋንታ ኣላ ኣብ ዲዖት፣ ኣብኡ ከይድካ ታዕሊም ወሲድካ ምጻእ ይብለኒ። ኣጋጣሚ እንታይ ዝኾነ ካልእ ሽም እዩ፣ ብቐዳማይ ተመረ ተኸሰ ነይሩ። ፖለቲካል ኮሚሽነር ናይ ሰሜን ኮሎኒዛይ ነበረ እዩ። ቻይና ከይዱ ኣብ ካልኣይ እግሪ ተማሂሩ ዝመጸ እዩ። ብሱ ሒዙኒ ከይዱ፣ ካልእ ሽም ኣጋጣሚ እታ መራሕ ጋንታ ናይታ ጋንታ ዝነበረ ከዓኒ ሓዊ ነይሩ ማለት እዩ። ኣስማዒል ሽም ዝበሃል ደራ ዳሕራይ መራሕ መጠረ ከይዱ ነይሩ። ሕጂ ኣብኡ ከይደ ታዕሊም ምስ ወደአነ፣ ምስ ወዳእኹ ምስታ ጋንታ ናይ ቅርዓ ተግረን ጠረቓን ውግእ ስለ ዝነበረ፣ ባእሲ ስለ ዝነበረ፣ ዋርድያ ናብኡ ክትወደቕ ኢሎም ናብኡ ሰዲዶምና ማለት እዩ። እዚ 74 እዩ። ኣብኡ ምስ ከድኩ ኣብቲ ዋርድያ ምስታ ጋንታ ኣብኡ ነይርና። እቲ ውግእ ሕድሕድ ይካየድ ነይሩ ሽዑ። ውግእ ሕድሕድ ባዕሉ ክዛግር ይካየድ ስለ ዝነበረ፣ ኣነ ብጣዕሚ ይስምዐኒ ነይሩ። ምክንያቱ እዚ ኩሉ ምስ ጀብሃ ስሩዕ ክንኸድ ከለኹስ ዋላ ሓንቲ ዝበሃል ናይ ህዝባዊ ሓይልታት ዝበሃል ነገር ኣይነበረንን። ወዲያ መፅአ እዚ ምስ ሰማዕኹ ግን ውግእ ሕድሕድ ኮይኑ ክነግሩኒ ከለዉ ብጣዕሚ ሓዚነ። ደሓር ከም ኣጋጣሚ ኮይኑ ሽዑ ኣለም መስፍን ዝተሰዋኣሉ ግዜ ነይሩ፣ በዓል እስራኤል። እዛ ሰሚዕና እውን ብጣዕሚ ሓዚነ። ነታ ኣብ ሓንጎለይ ስለ ዝነበረ ብጣዕሚ ኣሳሲኒ፣ ረቢሽኒ ከማን። ደሓር፣ ኣብቲ ጋንታ እቶም 38 ንኾን ነርና፣ እታ ጋንታ ኩሎም፣ ደቂ ሳሆ ዝዛረቡ ዓሳውርታ እዮም ነይሮም። ሰለስተ ኣርባዕተ ንኾን ደቂ ከበሳ ጥራሕ ኢና ነርና። እዚ ኣንበሶም ወነ ዝበሃል ወዲ ዓደይ ነይሩ፣ እቲ ግድል ዝበለ ተጋዳላይ ካብቶም ደቂ ከበሳ ዝነበረ ምሳና፣ ምስ ዝያዳ ተኣሽሙ ዝኾነ ሓበሬታ ዝሓቶ ነይረ። ኩሉ ይነግረኒ ነይሩ፣ ናይ ጉዕዞ ነገራት ከም ቅድም ኢሉ ዝነበረ 73 ስለ ዝወፀ። ሕጂ፣ ብድሕሪ እዚ ግን፣ ኣይጥረልካ፣ ኣብቲ ቦታ እዚ፣ ድሕሪ ቁሩብ ግዜታት ንከበሳ ክንወፅእ ጀሚርና፣ ንከባቢ ዓዲ ቀይሕ። ናብቲ ነፃ ዝኾኑ ቦታታት እውን ክንቃጠቓል ጀሚርና። ኣብዚ እዋን እዚ እንታይ ይሰምዕ? ጀብሃን ሻዕብያን፣ ብሓደ ተሰማሚዖም፣ ዕርቂ ገይሮም፣ ብሓደ ኮይኖም፣ ተሰማሚዖም ተኸፊቱ፣ ብሓደ ጎይላ ገይሮም፣ ብሓደ ተዓጢቖም፣ ብሓደ ሚሰኖም፣ ከምዚ ኮይኑ፣ ከምዚ ወረ ንኣፈታ ዘመናዊ ዝኾነ ነገር ይሰምዕ ማለት እዩ። እና ትርጉም ዘለና፣ እቲ ጉዳይ ከዓ ካብ ካልእ ከባቢ እዩ ዘሎ ማለት እዩ። ስለዚ እዚ ክሰምዕ ከለኹ ብጣዕሚ ተሓጒስና። ምናልባት ካልኦት ተጋደልቲ ኣይስምዑ ነይረ ከለና፣ ኣነ ግን ብጣዕሚ ሓጒሱኒ እቲ ዕርቂ ዝብል ነገር። ደሓር እንታይ ዝሰማምዑ፣ ኣብቲ እዋን እቲኣ ምናልባት ኣብቲ ዝገበርናዮ ናይ ድሕርያኖስ ወይ፣ ዝሓዝናዮ መፅኡ ነይሩ። ክሳብ ናይ ጥይት ሓገዝን ናይ ስንቅን ናይ ውግእ ሓበሬታ ምሕላፍን ምምራን ጸላእን ዝበሃል መደብ ምስ ወፀ፣ ሰባትን ፍቕሪን ተራኺቦም ዝነበሩ ግዜያት ስለ ዝነበረ፣ ሓንቲ ነገር እንታይ ይጽሕፉ፣ ይገብሩ እምበኣር እቲ ናይ ሓባር ውግእ ንጸላእቲ ኣብ ካልእ ቦታታት እውን ይግበሮ። እኮሎሚካዊ ዘለኩም ሓይሊ ኣብኡ ሰብስቡ፣ ኣብኡ ከዓ ብሓባር ኮይና ጸላኢ ክንሃርም ይብሉ ማለት፣ ይብሉ ሰባት ማለት እዩ። ኣነ ከም ኮይና ሓበሬታ ማለት እዩ። ሕጂ እቲ ሓይሊ ሰዱ መን መራሓ? ረብዓን ሓፋ ዝመራሓ እያ። ወልደሚካኤል ሃይለ ከዓ ከም ኮሚሽነር ኮይኖም ክልተ ሓይሊ ሒዞም እኮሎሚካዊ ግጥና ማለት እዩ። ድሕሪ ውግእ ናይ ሓባር ውግእ ኣብ ከባቢ ሰላም ተደረገ ጸላኢ ክንሃርም ማለት እዩ። ምስ መፁ ብሓባር ኮይና ኣብ ውግእ ዓዲ ሃንካ ዝበሃል ሓገርና ጸላኢ ንሃርም ማለት እዩ። እቲ መደብ እንታይ ነይሩ? ኣብ ድርሳ ዝበሃል ቦታ ናይ ቴሌቪዥን ኮሚኒኬሽን መራኸቢ፣ ኣብ ቴሌቪዥን እና ንብሎ ካልእ መፀውዒ ኣለዎ ፈልጥ እየ። ኣንቴና ናይ ቴሌቪዥን ዝበሃል፣ ማይክሮዌቭ መተሓላለፊ፣ ከምኡ ከዓ 31 ነይሩ። ኣብ ከባቢ ዓድራት ከዓ ጀጀ ዝበሃል ከዓ ነይሩ። ናይ ኮሚኒኬሽን ንኢትዮጵያ ዝመሓላለፍ ዝኾነ ማለት እዩ። ሕጂ እቲ ኣንቴና ንኡ ኣሪና ሞተር ኢንጂን ኣፍሪካ ዘሎ ነቃጽሎ። ነቃጽልና ኮሚኒኬሽን ናይ ኢትዮጵያ ክብተኽ እዩ። እሞ እዚ ሓገርና ንረሞ ተባሂሉ ማለት እዩ። በዓል መሓመድ ኩሩ እውን ብራሂም ሓሳን ዝወፀ መደብ ማለት እዩ። ድሕሪ ግን እታ መከራዊ ዘላ መደበር ኣዚና ንፅባሒቱ ንኣይ ንድርሳ መንገዲ ኣስመራን ክሳዳን ከዓ እዚ ክዕፀ እዩ። ቢንቶ ከዓ ኣብ ድርሳ ዘላ ንሰብራ ተባሂሉ እዚ ስትራተጂ ወፂኡ ማለት እዩ። እዚ፣ ኣብዚ ይጅምር እቲ ናተይ ሓጎስ፣ እቲ ናይ ሃገርካ ጸላኢ ምህራም፣ ሃገርካ ኣዝመራ ጸላኢ ንሕና ናይ ኩሉ ውድባት ክቆጻጸርዎ ጀሚሮም፣ ሰብ ብምሉኡ ናብ ውድቡ ተሓዊሱ፣ ኩሎም፣ ማንዲስ ፖሊስ ዝነበሩ ክሰርሑ ጀሚሮም። ዓብዪ፣ ኣብ ሓደ ሓፂር እዋን ሲ ተራእዩ ዘይፈልጥ ለውጥታት ተራእዩ ማለት እዩ። ስለዚ፣ ብዛ መሰረት እዚኣ ነታ መዓልቲ፣ ኣብዛ እዋን እዚኣ ዝነበረት መዓልቲ ግዜ ክልተ ከለና ደብርያን ዘይለ ግዜካ ብዙሕ ነገራት ተገይሩ ማለት እዩ። ስለዚ እቲ ውግእ ተገይሩ ነቲ ቴሌቪዥን እቲ መንደቕ ክነፍርሶ ጀሚርና፣ እቲ ኣርበጂ ክፈርስ ኣይከኣለን። ጋብር መንደቕ ኮይኑ ብጣዕሚ ካታስትሮፍ ከቢድ ኮነ ዝተርኣ ነገር ነይሩ፣ ክፈርስ ኣይከኣለን። እቲ ኣንተና ጥራሕ ብብሬና ገለመለ ኣፍሪስናዮ፣ ንትዊንቶ ግን፣ ኣፍሪስናዮ። ነታ ናይ ሰራዊት፣ ናይ ሰራዊት ዝረስቡ ክንሃርማ ኣይከኣልናን። ሓገዝ መፂኡ ካብ ሰነይቲ። ብድሕሪ ግን ኣብ መንገዲ ሓሊፍና ጽንሓ ተባሂሉ 14 ሰራዊት መኪና መሊኦም ዓዲ ዝሓልፉ ዓሪብና ጸኒሕና ምስ ህዝባዊ ግንባር ማለት እዩ። ሓይልታት ሽዑ ግዜ ብርሃን ሓፋሽ ዝመርሖ ማለት እዩ። ብኡ ዘርና ብሙሉእ እንተመኻይን ተደምሲሰን ብሙሉእ ንብረት ተወሲዱ፣ ንብረት ኣብ ሓዳር ተመቒልናዮ ዋውሂነ እዚ ተወዲኡ ማለት እዩ። ስለዚ እታ ናይ መኮንን ስለይ፣ ከም ብሓቂ ከም መበገሲ መዓልቲ ኢለ ዝጠቐስኩዋን ኩልና ከዓ ኣሰማሚዕና ዝገበርናያን እዚኣ እታ ናተይ፣ መበገዛ እንታይ ናይ ሓባር ጸላኢ ናይ ሓባር ገለ ምሕራም ዝተጀመረ ናይ ሓባር ናይ ተስፋ ንገብሮ ሕድገት ጌርና ሓደ ቅርፂ ጌርና ክንነብር ኢና ኣብ ኤርትራ ንሓስቦ ንቃለሶ ንሱ እዩ። ስለዚ ንኹም ናይ ሽዑ እቲ ወብ ክሳብ ሕጂ ከዓ ኣሎ፣ ህዝቢ ኤርትራ ኣይተወድአን። ክሳብ ሕጂ ግን ተበፅሐ ነገር የለን። ስለዚ ግዜ እቲ ናይ ድሕሪ መዓልቲ ኣነ ከምኡ ደረጃ ዝገልፆ። ኦኬ፣ ስለዚ ተወዲኡ ግን ኣብዚ እዋን እዚ ግን ዝገርመካ ብናተይ ተረድኦ ክርእዮ ከለኹ፣ ህዝባዊ ሓይልታት ዳብል መልእኽቲ እዩ ነይርዎ። እቲ ኣብ ሳሕል ዝሕልውዎ ነበሩ ናይ PRP ሰራዊት ብብርሃን መስቀል ዝምራሕ ክንከይድ ኣለና እንዳበሉ ብዙሕ ነገር ይዕበግሩ ነይሮም እዮም። ስደዱና እንዳበሉ ክሰድዎም ይከኣሉ ነይሮም። ክሰድዎም ዘይከኣሉ ምክንያት ኣነ ዝርድአኒ ከዓ ጀብሃ ካብ ሑመራ ክሳብ ዓሰብ ደንከል ኩሉ ዶባት ትቆፃፀሮ ስለ ዝነበረት ኣብዚ ከባቢ ብዘይካ ሳሕል ካሊእ ቦታ ይንቀሳቀሱ ይነበሩ። ካብ ዝነውሐ ዝበዝሐ ዝንቀሳቀስዋ ነበሩ ወክዛግር እያ ነይራ ዝበፅሕዋ ካብ ሳሕል ማለት እዩ። ስለዚ እቲ ሰራዊት እንድሕር ሰይዶሞ ናይ PRP ክረኽቦ ዝኽእሉ ብዙሕ መንገድታት ኣይነበሮምን። ብኣንጻሩ እኳ ደኣ ምስ ጀብሃ እዩ ክኸውን ዝኽክቡ ማለት እዩ። ስለዚ እዚ ዘፍርሖም ይመስል ይስምዐኒ ብናተይ ግምት። ኦኬ። ናይዚ መረጋገፂ ከዓ ኣብዛ ሰሙን እዚኣ ውግእ እንዳገበሩ ምሳና ወልደሚካኤል ሃይለ ነቲ ናይ PRP ሰራዊት፣ ነቲ ናይ PRP ሰራዊት ሒዝዎ ብሕቡእ ኣብ EPR በፂሕዎ ሽመጀና ሓሊፉ ኢሮብ ሓሊፉ እዩ መፂኡ። ብድሕሪኡ ናይ 1940 ናይ ዕርቂ ጉዳይ ገለ ዝብል ነገር ነይሩ። ብኣውሮፕላን ሳልሕ ገለ ዘለዎ ናይ ዕርቂ ነገር ይፍተን ነይሩ። ግን እዚ ኩሉ፣ መሳርሒ ነገር ዝኾነ ንPRP ንምሕላፍ ኢለ ኣነ ዝኣምኖ። እዚ ግን ናተይ እምንቶ እዩ። ሓበሬታ ዘለዎ ስለዚ ብኸምዚ ኣነ እታ ናይ መግዛእቲ ኣብዚ ግዜ እዚ ክትኮን ኣለዋ ኢለ ካብ ጉዳይ ዝገበርክዋ እና ኣላ። እዚ ከዓ ተዘክሮ ናተይ ማለት እዩ። ግርም፣ ድምፅኻ ቁሩብ ትሕት ኣሎ ወይ ካብ ማይክሮፎን፣ ትርሕቕ ኣለኻ። ቁሩብ በል ካብቲ ቴሌፎንካ ካብ ኣፍካ ትርሕቕ ኣለኻ መስለኒ። ሄሎ? ሄሎ፣ ሰምዓካ ኣለኹ። ሕጂ ጽቡቕ ስምዓ ኣለኻ። ድምፅኻ ብዙሕ ክሊር የለን ይብሉ። ስለዚ እታ ውግእ እቲኣ ንዓኻ መዓልቲ ሓርበኛታት ከተዘኻኸረካ ኣኺላ፣ ኢንክሉዲንግ ዝተገብረ፣ ዓቢ፣ ምንቅስቃስ ማለት እዩ። ኣብ ወከዛግር ዓበይትን መራሕቲ ሃይማኖትን መራሕቲ ሃገርን መጺኦም እቲ ናይ ዕርቂ ዝገበሩሉ ነዚ ኣተሓሒዝካ፣ which is ጽቡቕ መዘከርታ ገይራትልካ ማለት እዩ። እዋ። ኣብቲ ግዜ ኣዲስኻ ከም ስሩዕ፣ ከም ፈዳይን ከም ተጋዳላይ እንዳተቃስካ ከለኻ፣ ኣቦኡ ንመዓሾ ሰሎሙን፣ ኣቶ ሰሎሙን፣ ሓርበኛ ሰሎሙን ኣብኡ እንቀሳቐስ ነይሩ። ገለ በጋጣሚ ዶ ምስ ሰሎሙን ተራኺብካ ትፈልጥ ብስራሕ ምኽንያት? ሓጻር ገልጸ ገልጸ ግን ናብኣ ክመጽእ ስለ ዝኾንኩ ኣብቲ ናይ ቆሓይን ፍታሕ ናይ ሰፋ ስላንሳ ንምቕራብ ኦኬ፣ ኣብኣ ንሓልፋ እምበኣር ደሓን ግደፋ። ዘለኹ ኣብኣ ክገልጻ እየ፣ ግን ብሓጻር መልሲ ክነግራ ግን እንታይ ዝብል ነይሩ? እወ ወይ ኖ ጥራይ በላ ደሓን። እ? እወ ንፋለጥ ነርና ኣይንፋለጥ ነርካ ኢልካ ዕጸዋ ደሓን ኣብታ ካልእ ከነምጽኣ። ኦኬ። ኖ፣ ኖ፣ ብኣካል ኣይፈልጦም እየ፣ ብቲ ስርዒት ጥራይ እየ ዝፈልጦም። ምስኦም ዝራኸቡ ነበሩ ግን በዓል ግርማይ በዓል ሓረጎት ስለ ዝነበሩ ሓረጎት ቅድሚ ኣስመራ ከይዱ ምስውኡ ኣብኡ ስለ ዝነበረ፣ ውታት እየ ዝፈልጦ። ደሓር ንሕና ኸዓ ካሊእ መራኸቢ ስሩዕ ስለ ዝነበረና እቲ ምክትታል ናቱ፣ ብኣካል ኣነ ኣይፈልጦምን እየ፣ ግን ብቲ ካሊእ ነገራቶም ግን ይፈልጦም እየ። ብጅግንነት ኢኻ ትፈልጦ፣ ከምዚ ኩላህና ንፈልጦ ማለት እዩ። ኦኬ። እወ፣ ብጣዕሚ፣ ብጣዕሚ፣ ብጣዕሚ። ንሶምን ክልተ ካልኦት ሰባትን ሓንቲ ሰበይትን እዮም ነይሮም ኣብ ራማ ስሩዓት። ከምቲ ቅድሚ ሕጂ ዝበልክዎ ግን፣ ሓጻር መልሲ ክህቦ ንመዓሾ ገሊጸያ ነይረ። ስራሕ በርበሬ ኣብ መንደፈራ ስለ ዝነበሩ ስራሕ ስለ ዝሓረ፣ ንራማ ከይዶም ገለ ዝብል ሓበሬታ ገለ ከምኡ ይወሃብ ነይሩ ኢሉ። ካብ ራማሲ፣ ካብ መንደፈራ ካብ ራማ ዝነበራ ርእሲ ድየን በዚሐን ቀምቅሙ ከይዶም፣ ኣይመስለንን። ወይ ከዓ እቲ ዝቐምቀም ኣፍሮ ድዮም ዝያዳ ራማ ሃገረ ሰብ ቀምቅሙ ከይዶም ኣብ መንደፈራ ገዲፎም? ከምኡ ኣይኮነን። ብስራሕ ኣብኡ ከይዶም ክሰርሑ ከም ዘለዎም ተመዲቡ ዝተገብረ ነገር እዩ። ኦኬ። ብ76 ሓንቲ ዓባይ ኲናት ኣብ መንጎ ኢትዮጵያን ተሓኤን ዝተገብረ ዓቢ ኣድናቖት ብናይ ተሓኤ ዓወት ዝተዛዘመ ዘመቻ ራያ ኢልኩም ትሰምዎ። What does mean? እንታይ ማለት እዩ ዘመቻ ራያ ኢልኩምዎ? ራያ ኣብ ትግራይ እዩ። ኣብ ትግራይ ኣቲኹም ዲኹም ተቓውሞ ተፈጺሙ ወይ ስለምንታይ እያ ዘመቻ ራያ ተባሂላ? እቲ ዘመቻ፣ ራያ ተባሂሉ ዝፅዋዕ እምበር ራያ ኣይኮነን። ራዛ ፕሮጀክት ተባሂሉ ይፅዋዕ፣ ናይ ዘመቻ ፕሮግራም እዩ ነይሩ። እዚ ዘመቻ እዚ ድሕሪ ናይ ተምሃሮ ዘመቻ ምስ ገበረ ደርጊ፣ 60,000 ተምሃሮ ዋፊሩ ናይ ተምሃሮ ዘመቻ ምስ ገበረ፣ ናይ መሬት ገለ መደብ ምስ ገበረ፣ ብድሕሪኡ ናይ ሰራዊት ዘመቻ ንግበር ንኤርትራ ኢሉ መደብ ኣውፂኡ ናይ መጀመርያ ዘመቻ ዝገበረሉ መደብ እዩ ነይሩ። ብዙሕ ሰራዊት እዩ ዋፊሩ። ምስኦም ከዓ ገባር ዘለዎም፣ ሓደሽቲ ኣለዉ፣ መሊሻ ዘለዎም እዩ ነይሩ። ከም ኣጋጣሚ ኮይኑ ኣብቲ መደብ ኣሰራርዓኡ ግጉይ ዝኾነ ኣሰራርዓ ነይርዎ። ካብ ባህር ዳር ዘምፅኦም ምስ ገለ ሰራዊት ዝነበሩ ናይ ጎንደር ገለ ገይሩ ንሑመራ ገለ ይሰዶም። ካብ ተንበን ዘምፅኦም ምስ ገለ ሰራዊት ገይሩ ንሽረ ይሰዶም። ናይ ገለ ዘምፅኦም ነቶም ብዛላምበሳ ዝመፁ ከዓነ ካብ ራያ ዝመፁ ምስቶም ሰራዊት ናይ ኢትዮጵያ ገይሩ ንዘመቻ ብዛላምበሳ ኣትይዎም ማለት እዩ። እቲ ሰራዊት ጠቕላላ ምናልባት ብዙሕ ሰብ ዝተፈላለየ ቁፅሪ ዝወሃብ ስጋብ 80,000 90,000 ገለ ከም ዝነበረ እዩ ዝግለጽ። ጠቕላላኡ ግን ሓደ ክንፊ ብሑመራ ገይሩ ንእምኒ ሓጀር ክኣቱ፣ እቲ ሓደ ክንፊ ብሸራሮ ሽረ ገይሩ ንባድመ፣ ኣይ ሚን፣ ንባርንቱ ክኣቱ፣ ብሸራሮ ደቂ ዳሽን ገይሩ ባድመ ገይሩ ሻምብቆን ያ፣ ብኡ ክኣቱ፣ እቲ ሓደ ክፍሊ ብራማ ገይሩ ንመንደፈራ ክኣቱ፣ እቲ ሓደ ክፍሊ ናቲ ክፍሊ ከዓነ ብግራሁ ስርናይ ገይሩ ንጾሮና ክኣቱ፣ እቲ ሓደ ክፋል ከዓ ብሰንዓፈ ዛላምበሳ ገይሩ ክኣቱ፣ ካልእ ከዓ ሰራዊት ብማርታ ተኽላይ ገይሩ ብሳሕል ክኣቱ፣ ብባጽዕን ብደንከልን ብኩሉ ክኣቱ እዩ እቲ ዘመቻ ተገይሩ። እዚ ኩሉ መደብ ምስ ተገብረ ግን ጀብሃ ትከታተሎ ስለ ዝነበረት ንኩሉ መደባት ገይራ ኣጽኒዓ ትከታተሎ ነይራ። ገና ከይተበገሰ ከሎ፣ ብታዕሊም ከሎ፣ ገለ ከሎ። ስለዚ ምስ ተበገሰ እቲ ናይ ብጎንደር ዝመጸ ኣብ ሑመራ ኮፍ ኢሉ፣ እቲ ብሽረ ዝመጸ ኣብ ሽረ ንሻምብቆ ገጹ ከይተበገሰ ከሎ ኣብ ሽረ ኮፍ ኢሉ፣ እቲ ንመንደፈራ ክኣቱ ዝተመደበ ኣብ ዓድዋ ኮፍ ኢሉ፣ እቲ ብዛሪ ዓድግራት ዝመጸ እቲ ሓደ ክፋሉ ኣብ ግራሁ ስርናይ ዝበሃል ንጾሮና ዘእቱ ኮፍ ኢሉ፣ እቲ ሓደ ክፍሊ ከዓነ ዛላምበሳ ኣትዩ። ዛላምበሳ ምስ ኣተወ ግን ኮፍ ኣይበለን። ኣብኡ ጋንታ ጸኒሓ፣ ሓንቲ ጋንታ ተኸላኺላቶ። ትውግእ ምስ ተገብረ ቀጺሉ ናብ ዝብለካ ዘለኹ መሬት ናይ ኤርትራ ናይ ሰርሓ እምባብ ደሓን ወይ ከዓ ማይ ጻዕዳ ኮኾባይ ዝበሃል ከባብታት፣ ውሽጢ ተወለድኩሉ ዓዲ ማለት እዩ። ኣብኡ እዩ መዓስከር ገይሩ። ኣብኡ መዓስከር ገይሩ፣ እዚ እቲ ንኤርትራ ዝኣተወ ሓደ ክፍሊ ጥራሕ፣ እቲ ካልእ ግን ኩሉ ይጽበ ነይሩ። ብሓደ ግዜ ብሓደ መዓልቲ ክብገስ ተባሂሉ ነይሩ። ጀብሃ ግን ነዚ መደባት እዚ ኣጽኒዓ ስለ ዝነበረት፣ መሓመድ ቅዱስ ዘለዎ ናይ ሑመራ ቢንቶ ሸራቶ። ናይ ሑመራ ቢንቶ ምናልባት ትፈልጥዎ እንድሕር ኮይንኩም፣ ብጣዕሚ ገዚፍ ቢንቶ እዩ። ንተከዘ ሩባ ዘሳግር እዩ። ካብ ሑመራ እምኒ ሓጀር ዘሳግር እዩ። ንኡ ብፈንጂ ሰይራቶ። ደሓር ንሰራየ መጺኣ ከኣነ፣ ከም ዝበልኩኻ ምስ ማሕሙድ ክዊ ኣፍልጦ ብምንባረይ፣ ኣብኡ ከም ዘለኹ ክፈልጥ ስለ ዝነበረ ጸዊዑ ረኺብኒ። ዳዕሮ ተኽሊ ኸይድና፣ እዚ ቢንቶ እዚ ክነፍርሶ ኢና፣ ገለ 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 ኢልና ተራኺብና። ካልኦት ሰባት እቲ ከባቢ ዝፈልጥዎ ናይ ዳዕሮ ተኽሊ ተራኢኾም ዘጽንዕዎ ገለ ነይሮም። ኤኒወይ፣ ብሓደ ኸይድና፣ ንዳዕሮ ተኽሊ ከኣ ቢንቶ ሰይርናዮ። ሰራዊት ናይ ዓድዋ ንመንደፈራ ክሰግር ኣይክእልን እዩ፣ ንሮማ ክመጽእ ኣይክእልን። ተሰይሩ ጠጠው ኢሉ። እቲ ብዛላምበሳ ዝኣተወ ግን ቢንቶ ስለ ዘይነበሮ፣ ክፈርስ ስለ ዘይኮነ፣ ኣትዮ መልሲ ኤርትራ ከም ዝብለካ ኣብኡ ተዓስኪሩ ነይሩ። እቲ ካሊእ ሕጂ ክብገስ ኣይከኣለን። ኮፍ ኢሉ ቢንቶ ክዕረ ኣለዎ። ነዚ ኩሉ ቢንቶ ክዕረ ከኣ ግዜ ክወስድ እዩ። ኮፍ ኢሉ እዮም ዘለዎ፣ ብዓድዋ፣ ብሑመራ፣ ብሽሬ ገለ ኮፍ ኢሉ ማለት እዩ። ኩሉ ሰራዊት። እቲ ናይ ዛላምበሳ ከባቢ ሰጊሩ ንሰንዓፈ ወገን ዝኣተወ ሓይሊ ግን፣ ኣብ መሬት ናይ ሰርሓን እምባብ ደሓን መዓስኪሩ ዝነበረ 30,000 ዝኾን ዝምድ ነይሩ እዩ ዝበሃል። እዚ ሰራዊትን መሊሻን ተሓዋዊሱ ማለት እዩ። ስለዚ እዚ ውግእ እዚ እንድሕር ዝመለሻ ጀብሃ እንታይ ኢላ ኣብቲ እዋን እቲ፣ ንሕና ሰራዊት እንተ ደኣ ኣትዩ ንኤርትራ፣ ጨሪሹ ውድብ ክህሉ ኣይክእልን እዩ፣ ምጥፋእ ናይ መጨረሻ እዩ። ስለዚ ብዝሒ ስለ ዘለዎ፣ ብኩሉ ወገን ከዓ ዓጢቑ ስለ ዘሎ፣ ንመክቶ ኢላ። ህዝባዊ ሓይልታት እውን እዚ መደብ እዚ ገሊጻትሎም እያ። ብዝኾነ ግን ህዝባዊ ሓይልታት፣ ከምቲ ዝበሃል፣ ንሕና ኣብ ዝንቀሳቐሰሉ ክንሃርሞ እንተኾይኑ እምበር፣ ሰራዊት የብልናን፣ ኣብ ዶብ ከይዱ ዝዋጋእ የብልናን ከም ዝበሉ እዩ ዝግለጽ። ብዝኾነ ግን እቲ ልክዕ እዩ፣ ምኽንያቱ ኣብቲ ግዜ 76 ውሑዳት ወታደራት እዮም ነይሮም ሻዕብያ። ዋላ ኣብቲ ከባቢ እውን ኣይነበሩ፣ ሳሕል ስለ ዝነበረ ሓይሎም፣ እወ። ኣይነበረን። ምናልባት ናይ ድሌት ጉዳይ እውን ክኾን ይኽእል። ብዝኾነ ግን ከምኡ ኢሎም እዩ ዝወሃብ ነበረ። ግን መጨረሻ ጀብሃ ግን እንታይ ኢሎም? እዚ ካሊእ ብቢንቶ ዓጺና ስለ ዘለና፣ ናይ ዛላምበሳ ሰጊሩ ዝመጸ ሰንዓፈ ከባቢ ዘሎ ሓይሊ ግን ክድምሰስ ኣለዎ ብዝኾነ መልክዕ ተባሂሉ ተወሲኑ ማለት እዩ። ኣብዚ ውድብ ከምኡ ክውስን ከሎ፣ ነቲ ቀረባ ስትራተጂ ዝምልከቶም ከኣ ረመዳን ሙሳ፣ ዘካርያስ መስለኒ ዝበሃል ሓደ ቀሪቡ ነይሩ፣ ሸውካ ጠቂስዎ ነይሩ ብዛዕባ እዚ ውግእ እዚ። ረመዳን ሙሳ፣ ሓድሽ ወልደገርግስ፣ በዓል ማሕሙድ ቅርዊ፣ በዓል ማሕሙድ በሽር ዘለዎም ነቲ ስትራተጂ ኩሉ፣ ኣውፂኦሞ ምስ ውድብ ኮይኖም ክድምሰስ ኣለዎ ተባሂሉ፣ እተን ሓይልታት ካብ ሰራየ፣ ናይ 303 ቦጦሎኒ ቀዳመይትን ካልኣይትን፣ ንመጽእ፣ ኣነ ምስአን ይመጽእ ማለት እዩ። መራሒ ናታ ምክትል መራሒ ዑስማን መሓመድ እዩ ነይሩ። ንመጽእ፣ ጾሮና መጺና ድማ ነቲ ሰራዊት እዚ ክህረም ኣለዎ ስለ ዝተባህለ ሓገዝ ንመጽእ ማለት እዩ። እተን ሰለስተ ቦጦሎኒ ቀዳመይትን ካልኣይትን፣ ንመጽእ፣ ኣነ ምስአን ይመጽእ ማለት እዩ። መራሒ ናታ ምክትል መራሒ ዑስማን መሓመድ እዩ ነይሩ። ንመጽእ ጾሮና መጺና ድማ ነቲ ሰራዊት እዚ ክህረም ኣለዎ ስለ ዝተባህለ ሓገዝ ንመጽእ ማለት እዩ። ሸንተ ኳትሮ ትበሃል ጋንታ ሓድሽ ወልደገርጊስ ዝመርሓ ዝነበረ ሽዑ ኣብ ሓማሰን እያ ነይራ፣ ካብ ኣስመራ ትመጽእ። ካሊእ ናይ ኣደም ብሌናይ ትበሃል 805 ሓይሊ ነይራ፣ ናይ ርቡድ ኣምሳ ነይራ። እተን ሓይሊ ናና ክልተ ሓይሊ፣ ኣርባዕተ ሓይሊ ጥራሕ ነይሩ ብሓይሊ። ካሊእ ጋንታታት ናይ ዓሰባ፣ ናይ ሃውን፣ ናይ ገለ ዝበሃል ክፍልታት ገለ እዩ ነይሩ። ብዙሕ ሓይሊ ኣይነበረን። ሸንተ ኳትሮ ከዓ ጋንታ ምልእቲ እያ። እዚአን እየን ነይረን እተን ሓይልታት ዝነበራ። ስለዚ ነቲ ኩሉ ሰራዊት እዚ ክንወፅኦ ይንኽእል ኢና ተባሂሉ ግን ዋላ ኣብኡ ንደምሰስ ሓድሽ ይገልጽ ከሎ እቲ ናይ ውግእ ክጅመር ከሎ እንታይ ኢሉ መግለጺ ሂቡ? ኣብዚኣሲ ኣይንወፅእ ኢልና ግን ካብ ኤርትራ ኣትዮም ህዝቢ ኤርትራ የጥፍኡ ኣብኣ ንሰዋእ ኢሉ። እቲ ጉዳይ ዝነበረ ግን ዱሽካ ንመጀመርያ ግዜ ሜዳ ኤርትራ ኣትዩሉ ዝነበረ፣ ሜዳ ኤርትራ ምናልባት ቀደም ኣትዩ ይኸውን ግን ንመጀመርያ ግዜ ከም ዘሎ ዝፈለጥናዮን ተዋህበናን ዝመፀትን ሽዑ እያ ንመጀመርያ ነይሩ። ሕጂ ዱሽካ ሓንቲ ዱሽካ ነይራ መፅያ። ኤኒወይ እቲ ስትራተጂ ወፂኡ። ሕጂ ቅድሚ እቲ ስትራተጂ እንዳወፀ ከሎ ክልተ ሓይልታት ኣብ ረገንን ዝበሃል ዓዲ ነይረን ናይ ህዝባዊ ሓይልታት። ኣነ ከም ኣጋጣሚ ምስ ዑስማን መሓመድ ስለ ዝነበርኩ እቲ ቦታ ከዓ ስለ ዝፈልጦ ነተን ካብ ሰራየ ዝመፃ ሓይልታት ክመርሐን ከም ዘለኒ ተገይሩ ምስ ዑስማን መሓመድ ኮይነ ከይደ። ክነፅንዖ ግን ኣነን ዑስማን መሓመድን ዑመር የመንን፣ ምስቲ ናይቲ መጀና ዝነበረ ሓይሊ ተራኺብና ንስትራተጂ ነፅንዕ፣ ንብገስ እሞ ክንሰግር ከለና ፅርግያ ኣብቲ ናይ መስሓል ወደከለ ዝበሃል ቦታ ናብኡ ክዘምቱ መፂኦም። እንታይ እዮም ዝገብሩ ነይሮም? ክዘምቱ መዓልቲ መዓልቲ እንዳመፁ እዮም፣ ናብቲ ዓንታት ከይዶም ይዘምቱ ነይሮም ሙሉ መዓልቲ። ሕጂ ንስኻ ከም ትመርሐን ኣነ ከም ዝመርሐን ተገይሩ ኢልካ፣ ከም ምንታይ እዩ ነይሩ ናትካ መራሕነት? መራሒ ቦጦሎኒ ድዩ? መራሒ ብርጌድ ድዩ? መራሒ ሓይሊ ድዩ? ዑስማን መሓመድ ምክትል መራሒ ቦጦሎኒ ነይሩ፣ ዑመር የመን ግን መራሒ ሓይሊ ነይሩ። ግን ሰለስቲና ነቲ ስትራተጂ ክነፅንዕ ኢልና፣ እተን ሓይልታት ብቆላ ወገን ገዲፍናየን ሰጊርና ክንሰግር ከለና፣ ክሰርቁ ኢሎም ኣብቲ መንገዲ ሓሊፎም ጥሕና ካብቲ መዓስከሮም ወፂኦም ማለት እዩ፣ ዓድታት ማለት እዩ። ተኹሲ ምስ ገበርና ምሳና ግን እተን ሓይልታት ናና ቀልጢፈን መፂአን፣ የርክባና እሞ ነቲ ሰራዊት ካብኡ ኮኪብና ናብቲ መዓስከሩ ነእትዎ። ኣብቲ ቦታ ምስ በፃሕና ኣብቲ መሬት ናይ ባብ ደሓን ዝበሃል በረኽቲ ዝበሃል ቦታ ኮይና፣ ኣነ ከም ዝገልፅ ከለኩ ወዲ ሰዓት እየ። ኣብኡ ኮይነ ነቲ ስትራተጂ እንዳመራሕኩም ከለኹ እንዳረኣኹም ከለኹ ምስ ዑስማን ኮይና እተን ሓይልታት ናና ከዓ ኣብኡ መፂአን ማለት እዩ። ሕጂ እቲ ካሊእ ሓይሊ ናይቲ መጀና ግን ብሽ መጀና ወገን ኣሎ። ሕጂ ደሓር እቲ ውግእ እንዳገበርና ከለና እተን ክልተ ሓይሊ ናይ ህዝባዊ ግንባር ኣብ ስግር ኮይነን ናይ ረገን ይሰምዓ ነይረን። ከም ዝዝክሮ እታ ራድዮ ናቶም ቁፅሪ 48 እዩ ነይሩ። ኣነ ሒዘያ ነይረ እታ ራድዮ ናህና። ክዛረብ ከለኹ ደው ኢሉ ይብለኒ፣ መን ኢኹም ዝውግእ ዝኾን ዘሎ እንታይ ይብለኒ። ንሕና፣ ጋር ንሓትና ኢና፣ ፀላኢ ብዘንቀሳቐስ ሃሪምናዮ፣ ቦታ መሊስና ኣለና፣ ሕጂ ከዓ ናይ ኣጋምሸት ኮይኑ ኣሎ። እሞ እንታይ ኢኹም ዕላምኩም? ሕጂ ሃጂምኩም ዲኹም ኣቲኹም ዲኹም ገለ መለ ኢሉኒ። ዋ፣ ደሓር ሕጂ እንታይ ዝበሎ ኢሉኒ ዑስማን፣ ዓሳውርታ እዩ ትግርኛ እውን ሰሚዑ ግን ከምዚ ይብሎ ኣሎ ኢልዮ። ሕጂ መራሕትና መብዛሕትኦም ናይ ዓረብ ቋንቋ ስለ ዘለዎ፣ እታ ሉጢ ትበሃል ዘረባ፣ የዘውትር እዮም ዑስማን ኢሉ። ያ ሉጢ፣ ድሕር ዘሊኻ ውግእ እዩ ትመጽእ፣ ናይ መን ውግእ እዩ ትብል ዘይትመጽእ ገለ ኢልዎ። ተራድዮ ካባይ ተቐቢሉ ማለት እዩ። እዚ ንስኻ ኢልዎ፣ ንሕና ክንመጽእ ኣይንኽእል ኢና፣ ክልተ ሓይሊ እየን ዘለዋና፣ እዚ ናይ ቃል ምስክር እየ ዝብሎ ዘለኹ። ክልተ ሓይሊ ዘለዋና፣ ውግእ ክንኣቱ ኣይንኽእል ኢና፣ ተንቀሳቐሲ ጥራሕ ከይስረሙ እዮም ኢሎምና፣ ክንኣቱ ውግእ ኣይንገብር ኣይንኽእል ኢና ኢልና ማለት እዩ። ግን ምስ ሓድሽ ተራኺብኩምና፣ ጽቡቕ ነይሩ ምስ ሓድሽ ተራኸቡና ኢልና ማለት እዩ። ምስ ሓድሽ ከዓ ረኸበዮ ብረድዮ ገለ ማለት እዩ። ምስ ተራኸበ ሓድሽ ከዓ ኢልዎ፣ እንድሕር ደሊኹም ምጹ፣ እቲ ውግእ ኤኒ ታይም ክንከፍቶ ኢና፣ እንተኢልኩም ምጹ፣ እንድሕር ዘይመጽኹም ከዓ ሱቕ በሉ ኮፍ በሉ ኢልዎ ማለት እዩ። ሰምዑ ኣለኹ ኣነ ብረድዮ። መጺኹም ኣይመጺኹም እቲ ውግእ ጠጠው ኣይብልን እዩ ዘሎ እቲ ዘረባ ብሓጺሩ። እወ፣ ግን ብሽዑ እቲ መደብ ተጀመረ ኣይኮነ ነይሩ፣ ስለ ዝመጹ ሰላም ናይ ንሕና ኣቲና፣ ግን ውግእ እዚ፣ ክንሃርሞም ስለ ዝወሰነ እንተዘይለኹም ምጹ ኢልዎ። ኣዎ፣ ክንመጽእ ኣይንኽእል ኢና ንሕና፣ ተተንቀሳቒሱ ክንከላኸል ተኾይኑ ርሑቕ እዮም ዘለዉ ከዓ ካብኡ ኣብ መንጎ። እሞ እንታይ ደልዮም ዳ እዮም ሬድዮ ገይሮም ዝራኸቡ ዝደልዩ? እንታይ ክፈልጡ እዮም ደልዮም? ማለት እቲ ኣብቲ ከባቢ በፂሕና ስለ ዘለና ብለካ፣ እቲ ብለካ ዘለኹ ቦታ ምናልባት ስለ ዘይትፈልጥዎ ሰማዕቲ እምበር፣ ኣብቲ መሬት ናይ ሰርሓን እምባብርሃን ዝበሃል ዓዲ ኣብኡ እዩ ዘሎ እቲ መዓስከር። እቲ በርኽ ቦታ ዘለናዮ በርኽ ዝበሃል ከዓ ናይ መሬት ናይ እምባብርሃን እዩ። ስለዚ ኣብቲ ቦታ መዓስከር እቲ ቀሪብና ኢና ዘለና። ተኹሲ ዘሎ ይርእይዎ ኣለዉ፣ ማዕዶ ኮይኖም ሰምዕዎ ኣለዉ፣ ይርእይዎ ኣለዉ። ስለዚ ንዮም፣ ተኣትዩ ምዃኑን ተታሒዙ ምዃኑን ንክፈልጡ እዮም ዝሓቱ ዘለዉ። ኦኬ። ብዝኾነ ግን እንታይ ይገብሩ፣ ከምቲ ዳሕራይ ዝፈለጥክዎ፣ ተጋደልቲ ክልተ ሰዲዶም፣ ነቲ ስትራተጂ ክፈልጡ መፁ እሞ ንበዓል ፍፁም ንበዓል ሓድሽ ክራኸቡ፣ ንሕና ውግእ ክንገብር ኣይንኽእል ኢና፣ ሓይሊ ክልተ ሓይሊ እየን ዘለዋና፣ ግን ክንቀሳቐስ ከሎ ግን ክንሃርሞ ክንፍትን ኢና እምበር ኣይንኽእል ኢና ገለ ኢልዎም። ንሱ ኢሎም ክምለሱ ከለዉ ግን ኣብ መዝባ ትበሃል ዓዲ ናይ ደናግል ንብረት ስለ ዝነበረ ፈንጂ ገራትሉ ነይራ ጀብሃ፣ ጸላኢ መፂኡ ከይወስዶ ገለ ኢላ። ሕጂ ናብቲ ቦታ እንታይ ክገብሩ ከም ዝኸዱ ኣይፈልጥን እየ። በፂሖም ተመሊሶም ክምለሱ ከለዉ ናብቲ ናይ ፈንጂ ቦታ የላግሱ እሞ ፈንጂ ሃሪማ ነቲ መራሒ ዝነበረ ሓደ ብኣ ተቐትሎ እታ ፈንጂ። ዋው። እቲ ቦታ ሕጹይ ናይ ደናግል ዝነበረ ቤተ ክርስቲያን ቤተ ክርስቲያንን ገለ ዘለዎ እዩ። ሕጂ ወዲ ተምንዎ ኣብዚኣ ክገልጽ ከሎ፣ ምናልባት ትዝክርዎ እንድሕር ኮይንኩም እንታይ ኢሉ፣ ኣብ መቕጻዕቲ ነይሩ ማእሰርቲ መጺኡ መደብ ሒዙ ክመጽእ ከሎ፣ መስፍን ሓጎስ ናይቲ ምዕራባዊ ዞባ ሓላፊ ነይሩ፣ ባዕላ እሞ ነይሩ፣ ግን ኣብኡ ከይዱ ምስ በሉኒ፣ ጸርና ከይዱ ምስ በሉኒ፣ ጸርና ምስ ከድኩ፣ ጸርና ረኺበዮ። ምስ ተወልደ፣ ምስ ዶክተር እዮብን፣ ምስ እብራሂም ዓፋን ኣብኡ ጸኒሑኒ። በል፣ ናብቲ ናይ ተጋድሎ ሓርነት ኤርትራ ከድካ ናይ ንብረት ካብ ውዳያ ተወስደ ክማቐል ትኽእል ኢኻ ኢሉኒ ገለ ኢሉ ሰዲድዎ ነይሩ። ሕጂ፣ ኣይነበረን እቲ ውግእ ሰዲድዎ ክገልጾ ከሎ፣ እቲ ውግእ እውን ከምኡ ኣይነበረን ማለት እዩ። ደሓር ኤኒወይ ግን፣ ተመሊሱ፣ ሓደ ናቶም ተሰዊኡ ምስ ተመለሱ፣ እቲ ውግእ ድሕሪ ሰለስተ መዓልቲ ስትራተጂ ወጺኡ፣ ስትራተጂ ምስ ወጸ፣ ሮሞዳን ሙሳን ዑስማን መሓመድን ዘለውወን ሓይልታት ብማይ ጻዕዳ ዝበሃል ዓዲ ክኣትዋ፣ እተን ተኳትሮ ምስ ካልእ ናይ ዓሳት ጋንታ ብኮኾባይ ክትኣቱ ኣርቢጅታት ሒዛ፣ ናይ ዑስማን ኣደም ሓይሊ 85 ብሊስካ ክትከላኸል ንዘላመሳ ወገን ክትሕዝ፣ እታ ናይ ካብ ስራይ ዝመጸት ናይ ቦጦሎኒ ሓንቲ ሓይሊ ብኣራሮ ዒላ ትበሃል ባርያዊ ዝበርሓ ብወገን ቆላ ወገን ክትኣቱ መደብ ይግበር ማለት እዩ። ሕጂ እቲ ውግእ ሙሉእ መዓልቲ ክውዕል እሞ ምሸት ህጁም ክግበር እዩ ተሓሲቡ። ኣነ ብምኽንያት ናይቲ ቦታ ኣፍልጦ ዘለኒ ወዲ ዓስቢ ምዃነይ፣ ነታ፣ ብጽርግያ እቲ ብማይ ጻዕዳ ተሃጅም ጉጅለ ሒዘ ብጽርግያ ክኣቱ መደብ ይግበር ማለት እዩ። ስለዚ ውግእ ይጅመር ሰዓት 4 ንግሆ፣ ውግእ ይግበር ኣብ ሰዓት 10 ከባቢ ሕፍሽፍሽ ኢሎም ናብ ዝኣትዎ ይጠፍኦም። ድሽካ ከኣ ብወገን ትግራይ ኮይኑ ኣብ በሪኽ ቦታ ኮይኑ እዩ ዝሃረም ዘሎ። ሓድሽ ከኣ ምስ ድሽካ ኣሎ ብወርዶ ማለት እዩ። ነቲ ውግእ ጠቕላላ ግን ሮሞዳን ሙሳ እዩ ዝመርሖ ነይሩ። ስለዚ እቲ ውግእ ወይ ድሕሪ ሰዓት 10 ተወዲኡ፣ ተሃጂሙ፣ ተታሒዙ፣ ሒዝናዮ፣ ብምሉኦም ዝመውት መይቱ፣ ዝተሓዝ ምስ ተታሕዘ፣ ብኡ ሃዲሞም ንከተማ ዝኣተዉ ንዛላምበሳ ገጾም ከይዶም ማለት እዩ። እቶም ፈሪሖም ከይተሓዙ፣ ደርጊ ከይሕዞም ዝፈርሑ ግን፣ ናብቲ ናይ ረገን ቆላ ሻዕብያ ዘለዎ ወገን ዘለዎ ቦታ ወገን ገይሮም ክሃድሙ ከለዉ፣ ናብ ኣምበሰት ዝበሃል ዓዲ ሓሊፎም፣ ብኡ ሒዞሞም ህዝባዊ ሓይልታት። ብጣዕሚ ርሕቕ ዝበለ ቦታ እዩ፣ ግን ሃዲሞም ከለዉ መገዲ ሒዞም ሒዞሞም። ደሓር ሒዞሞም ከይዶም፣ ጸረና ከይዶም፣ ከይዶም፣ ረዩ፣ ራያ ዘምሲናዮ፣ ብምሉኦም ዘም ሒዝናዮም ኢሎም ንጸረና ህዝቢ ጸረና ነጊሮሞ። ሓንቲ ዝበሃል ነገር ምስኦም ውግእ ኣይከፈቱን እዮም፣ ኣይተሳተፉን እዮም ኣብቲ ውግእ። ግን ከምኡ ኢሎም ተዛሪቦም። ንሕና ግን ዝሓዝናዮም ግን ንሽመጀና ወገን ይኹኑ። ብምሉኡ፣ እዚ ምሉኡ ወረዳ ሰንዓፈ ዝበሃል 13 ንኡስ ወረዳታት፣ ብምሉኡ ህዝብን መሊሻን መንእሰያትን ተሳቲፍዎ እቲ ውግእ። ብምሉእ ንብረት ከኣ ተወሲዱ፣ ዝመውት መይቱ ተታሒዙ ከተማ ኣብ ውሽጢ ሰዓት 11 ኣቢሉ እቲ ተወዲኡ እቲ ውግእ ማለት እዩ። ስለዚ፣ ኦኬ። እቲ ዘመቻ ዝበሃል ኩሉ ሻዕ ዋላ ስራሕ ተዋራ ዝበሃል ከቢድ ውግኣት ዝሓለፈ እዮም ብኤርትራ። እቲ ኩሉ ዘመቻታት ብዙሕ መስዋእቲ ብዙሕ ግዜ ስለ ዝወሰደ፣ ካብ ዓብዪ ነገር እዩ ዝጥቀሰሉ። ኣነ ግን ነዚ ብዓብዪ እጠቕሶ። ስለምንታይ? ጀብሃ ብወገን ሑመራ ንፈንጂ ናይ መሳገሪ ቢቶ ኣስመራ ሰቢራቶ። ዳዕሮ ተኽለ ሰቢራቶ፣ ሰራዊት ክሰግር ኣይከኣለን። ነዚ ከኣ ብሓይሊ ብሰራዊት ኣትያ ከኣ ህይወታ ሰዊኣ ከኣ ኣፍሽላቶ። ዓብዪ ፍሽለት ናይ ኢትዮጵያ ዝተገብረሉ ንመጀመርያ ግዜ ስለ ዝኾነ፣ ካብቲ ካሊእ ዓበይቲ ውግኣት ንላዕሊ እየ ዝፈልጦ። ስለዚ ብዙ ክዝከር ዘለዎ ታሪኻዊ ውግእ እየ ዝጠቕሶ። ኣብታ መጨረሻ ግን እቲ ንብረት ኩሉ ምስ ወሰድናዮ ንEPRP መለስ ባዕሉ መጺኡ ካብ ወያነ ትግራይ ከም ዝወሰደ ምቅሊት፣ ናይ EPRP ካሕሳይ ኣብርሃ ዝበሃል መጺኡ ከም ዝወሰደ፣ ናይቶም TPLF ከኣ ደጀን መጺኡ ካብ ትብረት ተወስደ ከም ዝወሰደ፣ ዝተረፈ ከኣ ንመልሻ ንሕና ከም ተዋህበ ይፈልጥ፣ ኣብኡ ከኣ ኣለኹ። ራይት። ድሕሪኡ ግን እቲ ሬሳ ስለ ዝበዝሐ፣ እቲ ከባቢ ዓድታ ተኻልብ እንዳመጹ ነቲ ሬሳ እንዳጎተዉ ምስ ከዱ፣ ተቐቢርካ ምውዳእ ስለ ዝኣበየ፣ ዋላ ግሪለ ገለም ቀቢሮሞ፣ ንሳቶም እውን ስለ ዘወልደ፣ ብዙሕ ጸገማት ስለ ዘምጸ፣ ካልእ ጉዳይ እቲ ከባቢ ብምሉእ ይተኣከቡ ይቀተሉ ተባሂሉ። እዚ ሕጂ ተወልደ ካብ ስዑድያ፣ ክገልጽ ከሎ ጠቒስዎ ዝነበረ፣ እምበኣር፣ ብምሉእ መኻልብ ናይቲ ምሉእ ዓድታት ካብ ዘሎ ተባሂሉ፣ ኣብ ኮዳዱ ዝበሃል ዓዲ ካብ ተባሂሉ፣ 180 ከልቢ ብሓደ መዓልቲ ተቐቲሎም ተቐቢሮም እዮም። ኦኬ። ብዙሕ ታሪኻዊ ነገራት ስለ ዝተገብረሉ፣ ብዙ እየ ኣነ እቲ ክዝከር ዘለዎ ሓደ ታሪኻዊ ራይት። ስለዚ ምናልባት ዘይበርሀ እንተደልዩ ክሓትቶ ኣለኹም። እዚ እዩ ነይሩ ናይ ዘመቻ ራያ ፕሮጀክት ራያ ውግእ ዘመቻ Okay. ዝበሃል። Thank you. 88.1 FM CKDU Halifax with Naz and also with Mr. Oqbay Tesfay from Oregon. In couple of minutes, we're gonna go open for our listeners. Meanwhile, listen this music. ሰላም ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። ደርሆ ነቆ፣ ነታ ደርሆ ነቆ፣ ህይወቱ ንሓፋሽ ዘይበቆ፣ ዘይበቆ። በዓል ሓቦ፣ በዓል ድልዱል ሕቆ፣ ድልዱል ሰረት ህዝቢ ዝነደቆ፣ ዘማመቆ። ገረብ ኢኻ ገረብ ሓይሊ ፍቕሪ፣ ደው ተበለ ጽላል ተወደቐ ቁሪ። ገረብ ኢኻ ንቑሕ ዘይደቃሲ፣ ንፍትሒ እምበር ዘይደለየ ቁርሲ። ገረብ ኢኻ ወኪል ንባይቶ፣ ምስሊ ሃገር፣ ሃገር ዝወለዶ። ገረብ ኢኻ ወኪል ንባይቶ። ሰላም፣ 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 ሰላም ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። ገረብ ኢኻ ጽላሉ ዘርዘነ፣ ሰራውሩ ሰውራ ዝደኮነ፣ ዝደኮነ። ጨናፍሩ ኣዕዋፍ ዝሓቖፈ፣ በቲ ጉንዱ ሓፋሽ ዝደገፈ፣ ዝደገፈ። ገረብ ኢኻ ገረብ ሓይሊ ፍቕሪ፣ ደው ተበለ ጽላል ተወደቐ ቁሪ። ገረብ ኢኻ ንቑሕ ዘይደቃሲ፣ ንፍትሒ እምበር ዘይደለየ ቁርሲ። ገረብ ኢኻ። I'm back, 88.1 FM, Voice of Eritrea. Now, this is interval now, the time for you guys. But ቅድሚ ናብኡ ምኻድና, the next show after ዑቕባይ, once we conclude the ዑቕባይ show, very interesting topic, the $6 Million Man. I don't know if you know what I'm talking about, the $6 Million Man. Well, this person, he was working in an Eritrean bank under Ethiopian colony. Dawit Asgedom, the one who designed and he craft how to take out $6 million from the bank. In a way, it's a bank robbery to help the revolution. So the show after ዑቕባይ, that will be very interesting. Hi, ኣብ ላይን ዘለኻ መን ክብል? Okay. So we gonna talk about it, ዑቕባይ, and after ዑቕባይ, it's gonna be Dawit Asgedom, and then also I'm looking to bring from ሻዕቢያ. Most probably, I'm trying to locate or communicate with Tesfaye Temono. And, well, Yohannes Tsegai, in time, he's right there. He's gonna come to us. So it's gonna be a very interesting topic for quite a while. Yeah, ኣብ ላይን ዘለኻ መን ክብል? ሃሎ። ሃሎ፣ መን ክብል? ሃሎ። ሃሎ፣ ሰምዓካ ኣለኹ፣ መን ክብል? መርሓባ ናዝ፣ ከመይ ኣለኻ? ወዲ ዓሊ እየ። ኣህለን፣ ወዲ ዓንተር። ስማዕ እስከ። ጭምሓ ዓንተር ዝበሃል ፓስተ ትፈልጣ ዶ? ምስ በረቐ ዶ? ዶልሺ ንገዝኣ ነበርና፣ ጨማ ዓንተር ትበሃል። ኣይትፈልጣን? ኣይትዝክራን ኢኻ? ቴሌፎንካ ጠባቕ ኣላ። ሳውዲ ዓረቢያ፣ you got some problem with telephone። ወዲ ዓሊ፣ ኣለኻ ዶ? Okay, that was ወዲ ዓንተር from Saudi Arabia, but we have some line not working properly, so he might call us again. So, Dawit Asgedom, the guy who designed and crafted the $6 million they got from the Bank of Eritrea, Bank of Ethiopia, actually, because we were under Ethiopia. Hi, ወዲ ዓንተር። መርሓባ ናዚ፣ ሰላም ዓለይኩም። ጠፊኣ። ከመይ ኣለኹም? ጽቡቕ፣ ጽቡቕ፣ ከመይ ኣለኻ? ኣማን ዶ? ኣማን፣ ብዛዕባ ጭሕሚ ዓንተር ሓቲተካ ነይረ፣ እሞ ጠፊኣ ኣብ መንጎ። ጠፊኣ፣ ጭሕሚ ዓንተር፣ ላ፣ እዚኣ ናይ ቅልጽም ዓንተር እያ፣ ናይ ጭሕሚ ኣይኮነትን። ከምኣ ትንሕሽ። ብቅልጽም ዝመጸት እያ ዓርከ። ንሕሽሽ ነርና ቀደም፣ ከምኣ ኢልና ፓስተር ንገዝእ ነርና፣ ጭሕሚ ዓንተር እናተባሃለ። ላ፣ ላ፣ ከሊክ ጭሕሚ ዓንተር፣ እዛ ናይ ቅልጽም እያ፣ ስማዕኒ። ያ። ኣቐዲመ ሰላም ንዕቑባይ። ዕቑባይ፣ ዘርእዮ ዘሎ ጉዳያት ብጣዕሚ ብሩህ እዩ ናይ ብሓቂ። ኣነ ገለ ነገር እየ ክሓቶ ደልየ ንዕቑባይ። Go ahead. ብዛዕባ ዶክተር ፍጹም ኣብ ኣከለጉዛይ ስለ ዝነበረት እዋንቲ ማለት እየ። ዶክተር ፍጹም ኣብቲ ተመዲብሉ ዝነበረ ግዜ ኣብ ኣከለጉዛይ ናይ ዜና ብጣዕሚ ኣዕዋቲ ዝኾነ ነገራት ሰሪሑ፣ ናይ ጠንዓ ደገልን ናይ ፈርዓን፣ ኣብ መንጎ ገለ ዓድታት ዝነበረ ዘይምስምማዕ ከም ዝሰማምዑ ገይሩ ጥራሕ ዜና ኣይኮነን ዝሰርሕ ነይሩ። ብዙሕ ኣፍርዩ እዩ ኣብ ኣከለጉዛይ ዶክተር ፍጹም። ስለዚ፣ ከምኡ እውን ብጾት፣ በዓል ስብሃቱ ተኽለ፣ በዓል ታደሰ ሽመላሽ፣ በዓል መልኣከ ተኽለ፣ በዓል ኣብርሃለ ክፍለ ምስኡ ነይሮም ኣብቲ መደብ ማለት እዩ። ገለ ትፈልጦ እንተኾይኑ ዕቑባይ፣ ግርጭታት ተፈጢሩ ነይሩ መንጎኦም፣ ተኻሲሶም ነይሮም። መሪሕነት ንኹሎም ኣውሪዳ፣ ጥራሕ ኣብርሃለ ክፍለን ታደሰ ሽመላሽን ገዲፋ፣ ንኻልኦት ኣውሪዳቶም፣ ቀይራቶም፣ ፍጹም ግን ኣብ ቦትኡ ተሪፉ ማለት እዩ። ብድሕሪኡ እውን ተረኽበ ሓደጋ ዶክተር ፍጹም፣ ተቐቲሉ። ክቕተል ከሎ ብኣብርሃለ ክፍለ ተቐቲሉ፣ ግን ተባሪኻትኒ ገለመለ ዝብል እዩ፣ ከምቲ ዝበሃል። ስለዚ ከመይ ነይሩ ትከታተላ ናይ ዶክተር ፍጹም እሞ ከብርሃልና ዝኽእል ተኾይኑ ዕቑባይ። ዕቑባይ። እወ፣ ናይ ብሓቂ፣ ስዋኣትና ሲ ብዙሓት፣ ዋላ ብጸላኢ ዝስውኡ እውን ሲ ጽቡቕ፣ ዘይተሰደነ፣ ኣብ ስነ ዘይኣተወ፣ ብግሉጽ ከኣ ተመርሚሩ ኣብ መዕለቢ ዘይበጽሐ ነገር ከም ዝህሉ፣ ድምጺ ቁሩብ ዓው ኣብላ ድምጽኻ። ኦኬ። ሕጂ ናይ ብዙሓት ስዋኣት ብዙሕ ነገራት ኣብ ሕቶ መልሲ ዘለዎ ካይተነጸረ ጥራሕ መስዋእቶም ተገሊጹ ዝተረፈ ብዙሓት ኣለዉ። ብዙሕ ዘሎ ሰውራ ኤርትራ ብዙሕ ጽድቅን ብዙሕ ሓጢኣትን ሒዙ እዩ ዘሎ። መደምደምታ ከኣ ኣይተረኽቦን። ስለምንታይ? መደምደምታ ናይ ፍትሕን ዕርቅን ናይ ስኒትን ስለ ዘይተረኽበ፣ ብዙሕ ነገራት ንኽጻረ እውን ጸገማት ስለ ዝነበሮ፣ ስለ ዘለዎን እዩ። ብዝኾነ ናብቲ ናይ ዶክተር ፍጹም ፍሉይ ክንመጽእ፣ ከምቲ ዝበልክዎ፣ ዋላ ዓንተር እውን ገሊጽዎ ዘሎ። Go ahead፣ ቀጽል። ገሊጽዎ ዘሎ ዶክተር ፍጹም ናይ ብሓቂ፣ ብዙሕ እዩ ሰሪሑ። ናይ ዜና ሓላፊ ኮይኑ ኣብ ገላዊ ባይቶ ተመሪጹ። ኣዜን ያሲን ብባርካ ኮይኑ ናይ ዓረብ፣ ናይ ዜና ጉዳይ ክከታተል፣ ዶክተር ፍጹም ከኣ ብትግርኛ፣ ምስቲ ናይ ከበሳውን ናይ ኢትዮጵያን ፖለቲካሊ ተኣሽሙ ክምክት ተባሂሉ፣ በኮሎግዛይ ኮይኑ ከም ዝሰርሕ ተገይሩ ማለት እዩ። ስለዚ፣ ከምዚ ዝበሎ ኣብ ህዝቢ ዕርቂ ይኹን፣ ንኮማንዲት ኮታ ክልወጦ ዝገበረ ንሱ እዩ እቲ ስርርዕ። ንሙሉእ ኣዲስ ኣበባ ስጋብ ኢትዮጵያ ሙሉእ ስርርዓት ንምግባር ዝኸደ ከኣ ንሱ ዝፈጠሮ እዩ። ብኻልኣይ ደረጃ እታ ናይ መጽሔት ዜና ትሕተም ዝነበረት፣ ኣብ ኮሎግዛይ ኮና ትሕተም መጽሔት ናይ መጀመርያ ናይ ትግርኛ መጽሔት ንሱ ዝፈጠራ እያ። እሱ ዝጥቀመሉ ዝነበረ ቃላታት፣ ፖለቲካዊ ቃላት ከኣ ጭርሖታትን ክሳብ ደሓር ጀብሃ ዝጥቀሞ ዝነበረት ናቱ እዩ። ናይ ብሓቂ፣ ብጣዕሚ ዓበይቲ ኣርእስታት ዘለዎም ጭርሖታት እዮም ነይሮም፣ ስጋዕ መጨረሻ ንጥቀመሎም ነበርና ማለት እዩ። ስለዚ፣ እቲ ግርጭታት ነይሩ እዩ። እቲ ጥርጠራታት ግን ብዙሕ እዩ። ዋላ ምስ ኢሳያስ እውን ረኺብዎ ነይሩ። ክመጽእ ከም ዘለዎ ናብ ህዝባዊ ሓይልታት ፈቲኑ ነይሩ እዩ። ንመን ይኽእል? ዶክተር ፍጹም ይነብርሃለይ። ኣብ ናይ ፍጹም መእሰርቲ ኢድ ኣለዎ ዝብል ጥርጠራ ዘለዎም ሰባት ኣለዉ። እቲ ወገን ጀብሃ እውን ዋላ ኣለዉ፣ ብኣካል ተስፋይ ተኽለ ዝገሎ፣ መልኣከ ተኽለ እውን ናብቲ ቦታቲ ከይዶም ነይሮም፣ ሓደ ሓደ ነጥብታት ከም ዘይተሰማምዑ ዝግለጽ ነገራት ኣሎ፣ ይጥቀስ እዩ። ብካልኦት ደረጃታት እውን ከምቲ ዝገልጾ ዝጸንሐ ወዲ ዓንተር ከምኡ ነይሩ። እቲ ጸገማት ኩሉ ሻዕ ፖለቲካዊ ቁርቁሳት ኣብ መንጎ ክህሉ ከሎ፣ ናይ ኣፈታትሓ ጉዳይ ከኣ ዝንጉዕ ኣፈታትሓ ስለ ዝነበረ፣ ምናልባት ክኸውን ይኽእል። ግን እታ መጨረሻ ነገር ግን እንታይ እታ መደብ ጸላኢ ወጺኡ፣ ናብቲ ከባቢ ባሴራ ወገን መጺኡ፣ ተኹስታት ከፊትሎም፣ ካብኡ ተኹሲ ኳሕኳሕ ኣቢሎም፣ ቁሩብ ነይሮም፣ ተንሳሒቦም ከይዶም። ደሓር ምስ ከዱ ግን፣ ኣብ ሓደ ቦታ ኣብቲ ናይ እምባሴራ ከባቢ ኮፍ ምስ በሉ፣ ኣብርሃለ ሽጉጥ ኣውጺኡ ፈቲሑ ይሪኣ ነይሩ። ምናልባት ምትኳስ ኣብያትኒ ገለ ዝብል መግለጺ ሂቡ ነይሩ። ክሪኣ ፈትሓ ከሎ ገለ ይበሃል። ተባሪቓ ኢሉ ከኣ ንፍጹም ይሃርሞ፣ ፍጹም ከኣ ሓቢኡ ይመውት ማለት እዩ። ኣብርሃለ ኣብቲ ሽዑ ዘርኣዮ ነገራት በኺዩ፣ ሓዚኑ፣ ገለ ገለ ይበሃል። እዚ እቲ መቕተልቲ። ሕጂ ብዙሓት ሰባት ነብርሃለ ፈሊጡ ከም ዝቐተሎ ዝጠቕሱ ሰባት ኣለዉ። ናይ ስልጣን ውድድር እዩ ገለ ዝብሉ። ገለ ሰባት ከኣ ናይ ካልኦት ሰባት ኢድ፣ ወላ ናይ ሻዕብያ ይኹን፣ ናይ መልሕትነ ናይ ጀብሃ ይኹን፣ ከም ዝነበረ ዝገልጹ ሰባት ኣለዉ። ግን ተጻርዩ ዝተበጽሐ ነገር የለን። እቲ ናይ ኢትዮጵያ ከይተረፈ ተባሂሉ ዝጥርጠረላት ነገራት እውን ነይሩ። እቲ ዘገርም ነገር ግን፣ ድሕሪ ምስ ተሰውአ ከይንገር ተባሂሉ ተዓቢጡ እዩ ነዊሕ ግዜ ጸኒሑ። ደሓር እያ ጀብሃ ብውሽጣዊ መጽሔት ገይራ ገሊጻ ኣውጺኣቶ። ከይግለጽ ተባሂሉ ኣብርሃለ ከኣ ተኣሲሩ ንግዚኡ፣ ደሓር ከኣ ተሰዲዱ፣ መደቡ ኣብኡ ኮይኑ ክቕጽል ከም ዘለዎ ተገይሩ ማለት እዩ። ኣነ ምስ ኣብርሃለ ይራኸብ ነይረ ካብ ከተማ እናወጻእኹ። ብሓጺሩ ምስዚኣ እተሓዝ ነገር እዚ ኣብርሃለ ንኢትዮጵያ ክኸይድ፣ ብሓቂ ኣብርሃለ ዘደንቖ እየ እቲ ኣሰራርሓ ንከተማ ኣትዩ ክኸድ ከሎ። ኣነ ክፈልጦ ከለኹ፣ እቲ ቦታ ክሪኦ ከለኹን ሽዑ መዓልቲ ንከተማ ክኣቱ ከሎን፣ ለማሽ እዩ ርእሱ ኣብርሃለ። ረጒድ ደልዳላ ጎልጎል እዩ ነይሩ ኣብቲ እዋን እዚ። ኮምፕሊት ኣካይድኡን ቀማቕሙን ተቐምቂሙ፣ ሰንዓፈ ኣትዩ ሓዲሩ ምስ ረኸብክዎ፣ ብሓቂ ገሪምኒ። እዚ ድሕሪ ተኣሲሩ ጠጠው ኢሉ ነይሩ ካብ ስራሕስ፣ ደሓር ስራሕካ ቀጽል ተባሂሉ መደብ ምስ ሓዘ ማለት እዩ። ሕጂ ንዑ ሒዝዎ ካብ ሰንዓፈ ንዓድግራት ክመጽእ ዝተመደበ መምህር እዩ ነይሩ። ኣጋጣሚ ኮይኑ እቲ መምህር ብሰንኪ ንዶክተር ፍጹም ምቕታሉ ምስ ፈለጠ፣ ነቲ ጉዳይ ንኸይተሓባበር ኣይመጸን ንኽወስዶ፣ ከምቲ ዳሕራይ ዝሰማዕክዎ ማለት እዩ። ሕጂ ኣብ ሰንዓፈ ሕድራይ ጠቒስዋ ዝነበረ እንዳ ግዴል ጌዳ ዝበሃል ገዛ፣ ንሓጎስ ካሻ ኣሙኡ ማለት እዩ። ሓፍቱ ከም ወናኒት ኮይና ትኸዶ ነበረት ወይዘሮ ስዕበ ትበሃል። ልክዕ ምስ ጀብሃ ተሓባቢራ ትሰርሕ ዝነበረት ሰብ እያ። እቲ ሆቴል ከዓ ዝዓበየ ሆቴል ሰንዓፈ ከዓ ናታ እዩ ነይሩ። ኣብኡ እዩ ኣትዩ ሓዲሩ ኣብርሃለ። ናብኡ መፂኡ እቲ መምህር ክወስዶ ንዓድግራት ተመዲቡ። መፀ ኣይከኣለን ስለ ዝጠለመ ግን ኣነ ኣቦይ ዑመር ካብ ዓድግራት ሰዲዶምኒ ኣብርሃለ ኣብ ሰንዓፈ እንዳ ግዴል ጌዳ ኣሎ እሞ ነድዕበ ከይድካ ጋሻ ኣብዚ ኣሎ ኢልካ ሒዝካዮ ምጻእ ኢሎምኒ ማለት እዩ። ሕጂ ከይደ ምስ ኣተኹ ተምሃራይ እየ ዘለኹ ኣብቲ ግዜ እቲ ከይደ ነብርሃለ ከዓ ብኣካል ይፈልጦ ስለ ዝነበርኩ ሜዳ እንዳኸድኩ፣ ከይደ ኣትየ ጋሻ ዘሎ ኣብዚ ኢለያ ንስዕበ። ስዕበ ከዓ ሰንዓፈ ተምሃራይ ከለኹ ኣብቲ ፒያሳ ትርእየኒ ስለ ዝነበረት ትፈልጠኒ እያ ግን ከም ቆልዓ መጠን ምንና ምስኣ ርክብ ኣይነበረናን ግን ትፈልጠኒ እያ። ኣብኡ ከዓ ሓወቦይ ስለ ዝነበሩስ ምስኦም ስለ ትፋለጥ ብደንቢ እያ ትፈልጠኒ ከም ቆልዓ ተምሃራይ መጠን ማለት እዩ። ኣትየ፣ መን ደሊኻ ኢላትኒ፣ ሓደ ሰብ ጋሻ ኣሎ ኣብዚ ኢለያ። በል ኣብዚ ጽናሕ ኢላትኒ፣ ከይዳ ነጊራቶ፣ ካብቲ መደቀሲ መጺኡ ረኺብኒ ማለት እዩ። ኣብርሃለ ተራኺብና፣ በል ማኪና ኣውቶቡስ ክሕዝ እየ፣ ኮፍ መበል እሞ መጺአ ክወስደካ ኢለዮ፣ ተመሊሱ ኣትዩ፣ ከይደ ኣውቶቡስ ንእሽተይ ትኸድ ነይራ፣ ንኣ ቲኬት ሒዘ ቆሪጸ፣ ኣብርሃለ ብኣካል ኣሎ ሕጂ፣ ኩሉ እዚ፣ ስለዚ ሒዘዮ፣ ሓንቲ ንእሽተይ ካሴት ቴፕ ነይራቶ፣ ካሊእ ዋላ ሓንቲ ነገር ኣይነበሮን ዝረአ ነገር። ሒዘዮ ዓድግራት ከይደ፣ ኣብ ዓድግራት ሓደ ካብ ኣባልና ተምሃራይ ስሩዕ ዝነበረ ኣብ ኢትዮጵያ ሆቴል ዝበሃል፣ ዋና ዓብዪ ከተማ፣ ዝዓበየ ሆቴል ኣብ ዓድግራት ማለት እዩ፣ ኢትዮጵያ ሆቴል፣ ኤርትራዊ ወዲ መጠራ ኣቦይ ዮሃንስ እዮም ዋንኡ። ኣብቲ ቦታ ዝነበሩ ሰራሕተኛታት ዳርጋ ብዙሓት ስሩዓት ናህና እዮም ነይሮም። ኣእትየኒ ንሰዓረ ኢለዮ፣ ጋሻ ኣለኒ፣ ብድሕሪት ሆቴል ሕዘለይ ኢለዮ፣ ሒዝለይ፣ ኣብኡ ኣእትየዮ ነብርሃለ ማለት እዩ። ሕጂ ኣብርሃለ ክገልጸኒ ከሎ፣ ስለምንታይ ደኣ ከምዚ ኮይኑ እንተበልክዎ፣ ኣብርሃለ ከይሓብአ ነጊሩኒ። ኣክቹዋሊ ሳምሃው ብዙሕ ነገራት ኣዕሊልና ኢና ብድሕሪኡ እውን ኣብርሃለ ከይሓብአ እቲ ሰብሲ፣ ኣይ ቲንክ ገለ ምኽንያት ከምዚ ኮይኑ መጺኡ ክወስደኒ ኣይከኣለን፣ ጠሊሙ። ስለዚ ብከምዚ ገለ ኢሉኒ። ኤኒወይ፣ ኣብጽሐዮ፣ ብኡ መሰረት ከኣ ንኢትዮጵያ ጉዕዞ ቀጺሉ፣ ስርሑ ገይሩ ተመሊሱ ማለት እዩ። ስለዚ እቲ ናይ ሕድራይ ጠቒስዎ ነበረ፣ ካብተን ገዛውትና ዝበሃላ፣ ስሩዓት ዝበሃላ፣ ግዜ ልገዳ፣ እንዳ ወይዘሮ ግዜ ልገዳ ትዕበ፣ ናህና ስርዕቲ ኮይና ትኸድ ዝነበረት እያ፣ ንሓጎስ ካሻ ሓፍቱ ማለት እዩ። ዘገርም ግን፣ ምስዚ ጉዳይ ዝተሓሓዝ ነገራት ኣሎ። ብሰንኪ ፍጹም ምሟቱ ብዙሓት ተጋደልቲ ደቂ ከበሳ፣ ሓደ ሓደ ተጋደልቲ ዝኣተዉ ንከተማ ነይሮም፣ ናብ ጸላኢ ዝኣተዉ ነይሮም። ሓደ ንባዕሉ ሓዋ ንኣይ፣ ሓዋ ንግዜ ትዕበ፣ ሓዋ ንሓጎስ ካሻ፣ ኔቪ ዝነበረ እዩ፣ ኣብ ጀብሃ ነይሩ። ብሰንኪ እዚ ከም ዝኣተወ እየ ዝፈልጥ። ድሓር ኣትዩ ግን ስርዓት ከትሕዝ ምስ ጀመረ፣ ጀብሃ ከኣ ስጉምቲ ከም ዝወሰደሉ እየ ዝፈልጥ ማለት እዩ። ስለዚ ክሳብ ከምዚ እንዳፈለጠት እያ ወይዘሮ ትዕበ ስጋዕ ነብርሃለ ገዛእ ኮፍ ኢላ፣ ዕቑባ ከምዚ ገይራ ናይ ረኺባ ሒዘ ክኸድ ዝኸኣልኩ ማለት እዩ። ስለዚ እዚ እቲ ናይና ስርዓትና እቲ ክሳብ ክንደይ ህይወቶም ንብረቶም ከም ዝስውኡ ምፍላጥ እዩ። ክሳብ ክንደይ ከኣ ናይ ጸግዕነት ናይ ሓዋን ናይ ገለን ካይገበረት ከምዚ ገይራ ማለት እዩ። ስለዚ ናይ ዶክተር ፍጹም ሰዋኣ ብብርሃለ እዩ፣ ብብርሃለ ዘይክሕዶ እዩ። ብድሕሪኡ ግን ናይ ከባቢ ኩሎጉዛይ ዝነበረት ናይ ዜና ጋንታ ንጉባኤ ምስ ከደት ብኡ ኣቢላ ከኣ ካልእ መደባት ምስ ገበረት፣ ኣብርሃለ እውን ጉባኤ ምስ ከደ፣ ቅድሚ ጉባኤ ንሓማሴን ምስ ከደ፣ ሕሩይ ከም ዝኣሰሮ፣ እቲ ጉዳይ ናይ ፍጹም ኣቀታትላ ኣይተነጸረን ገለ ዝብል ይመስለኒ። ተኣሲሩ ሳሕል ከም ዝኸደ ኣብርሃለ። ድሓር ኣብርሃለ ከኣ ተኣሲሩ ነይሩ። ድሕሪ ጉባኤ መሪሕነት ምስ ተመርጸ፣ መልኣከ ጸጥታ ሓላፍነት ምስ ኮነ፣ ንሳሕል ከይዱ ናብቲ ማእሰርቲ ነብርሃለ ኣውጽእዎ። መን እዩ ዘውፅኦ ዘሎ? መልኣከ ተኽለ ድዩ? መልኣከ ተኽለ። የውፅኦ ኣሎ። ኦኬ። ሕሩይ ወሪዱ ኣብቲ ጉባኤ፣ መልኣከ ኣብ መሪሕነት መጺኡ፣ ናይ ጸጥታ ሓላፊ ከኣ ኮይኑ። ንእሱራት ከይዱ ምስ ረኣዮም፣ እዚ ኣውጺኡ ንመደብ ሓድሽ ወልደገርግስ ናይ ከበሳ ኣስመራን ከባቢኣን ከባቢ ጸጥታ ስለ ዝነበረ፣ ናብ ሓድሽ ወልደገርግስ ክልተ ጦፍ ሂቡ ሰዲድዎ ንመደብ ማለት እዩ፣ ኣውጺኡ ካብ ማእሰርቲ። ኣብ ሰሓርቲ ተራኺብና፣ ኣነ ካብ ኣኮለጉዛይ ንሓማሴን ንመደብ ንተኽሊት ንባምቡቆ ንኸድ ስለ ዝነበርና፣ ንሓድሽ ደልዩ፣ ኣብርሃለ ኮለል ክብል ቀንዩ፣ ሰብ ዝሕብሮ ስኢኑ ናይ ሓድሽ፣ በጋጣሚ ንራኸብ ማለት እዩ። ሕጂ ምስ ኣብርሃለ ምስ ተራኸብና፣ ናይ ነዊሕ ግዜ ዘይምርኻብና፣ ምስ ቀደም ናይ ከተማ ዝነበርና ኣፍልጦ፣ ብሓቂ ኣነ እውን ብቲ ናቱ ኣሰራርሓታት ናይ ጸጥታዊ ኩነታት ድዩ፣ ናይ ተኣሽሙ ኩነታት ብጣዕሚ ይምስጠኒ ነይሩ። ንሱ እውን ኣብ ልዕለይ ጽቡቕ ረኣያ ገለ ነይርዎ። ኮፍ ኢልና ክንዕልል ጀሚርና 2 ሰዓት ዝኸውን። ከመይ ኢልካ ደኣ መጺኻ ነይርካ ኢለዮ። ገላ ሕሩይ ኣሲሩኒ ነይሩ። ንሱ ከማን ስቕ ኢልካ ዘይጠቅም ነገራት እዩ። ብምንታይ ደኣ ኣሲሩካ? ስለምንታይ ኣሲሩካ ተበልክዎ። ብቲ ናይ ፍጹም ኢሉ እዩ ኣሲሩኒ። እሞ እቲ ናይ ፍጹምሲ ስለምንታይ የብርሃለ ክሳብ ሕጂ መዕለቢ ዘይብሉ ወለ ኢለ ኣነ ከምዛ ገረ ከማን ሓይተዮ። ኢሉ ናይ ቀደም ዝተወደአ ጉዳይ ናይ ጽልኢ እዩ፣ ናይ ሓውቦኡ ጉዳይ ስለ ዝነበሮ፣ ኣስመራ ጉዳይ፣ ሓደ ሓውቦኡ ስለ ዝነበሩ ብናቱ ዝተተሓዘ ነገር ጽልኢ እዩ እምበር ናቱ ከማን ኣይኮነን። ሕጂ ግን መልኣከ መጺኡ እዚ ናይ ቀደም መሪሕነት ዝኣሰረቶ ስእልካ ጉዳይ እዩ፣ ኪድ ስእልካ መደብካ ግበር ኢሉ ደብዳቤ ሂቡ ናብ ሓድሽ ሰዲዱኒ፣ ንሓድሽ የድር ዘለኹ ንመደብ ኢሉኒ። ሕጂ ሓድሽ ሰበይ ከም ዝነበረ ይፈልጥ እየ። ስለምንታይ ኣብ ደቀምሓረ ምስታ ዝነበረት ሓይለ እውን ምስ ጀንተኳትሮን ኣቲና ነቲ እንዳ ብስኩት ዝነበረ ናይ ደቀምሓረ ናይ ምግቢ ጦር ሰራዊት ተቐይሩ፣ ኣክን ህዝቢ ናብ ጦር ሰራዊት ምግቢ ስራሕ ስለ ዝነበረ ክህረም ኣለዎ ተባሂሉ ምስ ሓድሽ ኮይና ኣቲና ሃሪምናዮ። ኣብኡ ተሃሪሙ ነይሩ፣ ብኣርበጂ ምስ ሃረምናዮ ነጥሪ ገይሩ ተሃሪሙ፣ ሓድሽ ተሃሪሙ ነይሩ፣ ተወጊኡ ነይሩ። ናብ ሓረን ገደለ ቀዳማይ ረድኤት ተገይሩ፣ ካብኡ ግን ንደንበ ጎሎም ከባቢ ሊባን ንሕክምና ከይዱ ነይሩ፣ ይፈልጥ ነይረ ኣነ። በል ኢለዮ፣ ሓድሽ ኣብዚ ከባቢ የለን ኣይትረኽቦን ኢኻ፣ ንከባቢ ሊባን ከይድካ ኣቦኻ ሕተት ኢለዮ። ኣብኡ ብዙሕ ኢልና፣ ስለዚ ከምዚ ኢሉ ጠቒሱለይ የብርሃለ ባዕሉ። እንታይ ኣዛ ናይ ኣነ ከዓ ኢለዮ እቲ ናይ ፍጹም መቃተላት እዩ፣ ስለምንታይ መዕለቢ ዘይግበር ተልኮሲ? እንታይ እሞ ለካ እቲ ንሓደጋ ኣጋጣሚ ዝረኸበ ነገር እዩ፣ ናይ ተባሪኻ እዩ ባዕሉ ብኣካል ማለት እዩ። ስለዚ ብዙሓት ሰባት ብዙሕ ነገር ዝጥርጥርዎ ነገራት ኣሎ፣ ክሳብ ሕጂ ግን እዚኣ ተባሂሉ ዘይጥርጥር። እዛ ናይ ምብራቕ ወይ ምትኳስ ባይ ናይ ኣብርሃለ እዚኣ ቀዳመይቲ ግዜ ድያ ወይስ ካልኣይቲ እውን ከምኣ ሰማዕኩ ነይረ መሲሉኒ? ናይ ኣብርሃለን ናይ ዶክተር ፍጹምን ሓንቲ ግዜ ንሳ እያ፣ ንሳ ከዓ ናይ መወዳእታ እያ። ኮፍ ኢሎም ነይሮም ክልቲኦም። ድሕሪ እቲ ጸላኢ መጺእዎም ነይሮም፣ ሰሒቦም ምስ ከዱ ኮፍ ኢሎም ነይሮም። በቃ ማዕዶ ንማዕዶ ኮፍ ኢሎም ነይሮም። ዶክተር ፍጹምን፣ ሓንቲ ግዜ ንሳ እያ፣ ንሳ ከዓ ናይ መወዳእታ እያ። ኮፍ ኢሎም ነይሮም ክልቲኦም። ድሕሪ እቲ ጸላኢ መጺእዎም ነይሮም፣ ሰሒቦም ምስ ከዱ ኮፍ ኢሎም ነይሮም። በቃ፣ ምስ ማዕዶ ንማዕዶ ኮፍ ኢሎም ነይሮም። ተፈቲሑ፣ እዛ ብርዚ ዓኪሳትን ነይራ፣ እዛ ሽጉጥ ኖ፣ ብጀካ ካልኣይቲ ኣፍልጦ ዘለካ፣ ኣብ ካልእ ሓደ ሰብ ኣልዒልዋ ነይሩ፣ ከምዚኣ ዝኣመሰለት ጉዳይ፣ ንሳ ከዓ ንብርሃለይ እያ ትንክፍ ነይራ እሞ፣ I was wondering እዛ ተባዕሪቓትኒ ወይ ደኣ ወዲቓ፣ እታ ሽጉጥ ወዲቓስ፣ ድሓር ተባዕሪቓ ቀቲላቶ ገለ ዝብል ወረ ነይሩ። ሕጂ ክዝክሮ ኣይከኣልኩን፣ እወ፣ ምናልባት። እንታይ መለካ፣ ኣብ ኣስመራ ምስ ኣተወ፣ ኣብ ኣስመራ ምስ ኣተው ድሕሪኡ፣ ብርሃለ ከዓ፣ ሓደ ናይ ሓውና ዓንደኣብ ገብረመስቀል ሕጂ ረሲዐ ኣለኹ፣ ሕድራይ ጠቒስዎ ነይሩ። ኣብ ኣስመራ ጸላኢ መጺእዎም ክሃድሙ ከለዉ፣ ክልቲኦም ብሓደ ይሃድሙ ነይሮም ምስ ኣብርሃለ። ኣብርሃለ ወጺኡ፣ ንሱ ከዓ ተቐቲሉ። ሕጂ ብጥይት ተሃሪሙ ዝብል ዝነበረ፣ ብሽጉጥ ከም ተሃርመ እዩ፣ ብብረት ኣይኮነን፣ ዝብል ሕድራይ ጠቒስዎ ዝነበረ፣ ሰፊሕ መግለጺ ተዋሂብዎ እዩ ብዛዕባኡ። ስለዚ ሕጂ እቲ ጥርጠራ ስለ ዘሎ ናይ ኣብርሃለ፣ እዩ ድዩ ብዘየገድስ፣ ሓደ፣ ካብ ጥርጠራ ተበጊስካ፣ ክመጽእ ዝኽእል ነገር ኣሎ፣ ሓቅታት ከዓ ክህልዎ ክእል ይኸውን። ግን ኣብኡ ሕጂ ክልቲኦም እንዳሃረሙ ከለዉ፣ እቲ ንሱ ወዲቑ፣ እቲ ኣብርሃለ ግን ወጺኡ። እቲ መህረምቲ ከዓ ብከቢድ ብረት ኣይነበረን፣ ብሽጉጥ እዩ ነይሩ ገለ ዝብል እዩ፣ እቲ በዓል ሕድራይ ዝገልጽዎ። እዚ ሓደ ነገር። ሕሾብቲ ናይ ሬድዮ ዘይትድውል። ሓንቲ ሽጉጥ ከዓ ኣብ ከተማ ከዓ ተባሪቓ ተኩሳ ዝብል ከዓ ነይሩ ከዓ፣ ኣነ ዝብል ከዓ ነይሩ ከዓ፣ እሱ እውን ነይሩ። ስለዚ፣ እዚ ናይ ኣብርሃለ ዝምልከት ነገር እዩ። ካሊእ እውን ኣብ ሓደ ኦፐሬሽን ክንገብር ከለና ኢሎም ካልኦት ዝገልጽዎ ነይሮም። እቲ ኦፐሬሽን ዝገበርናስ ንሱ ብድሕሪኡ መጺኡ ኣብቲ ቦታ ሰው ዝወረዱ ርኢናዮ፣ እቶም ጥራዊ ዝነበሩ ቦታ ገለ ዝብል ነገር ነይሩ። ብዝኾነ ግን እንታይ እየ ዝብል ኣነ፣ እታ ናይ ፍጹም ስጉምቲ ምውሳድ፣ ዋላ ዳሕራይ እውን ምስ ዳሕራይ ምስ ሳጉም ኮይኑ ናብ ሻዕብያ ምኻዱ፣ ምስ መንግስቲ ኤርትራ ምህላው ኣብርሃለ፣ ካብ ሽዑ ትሒዝካ ምስ ሻዕብያ ዝነበረ ዝምድና እውን ክኾን ይኽእል እዩ፣ ኢድ ዝነበሮ ተልእኾ ክኾን ይኽእል ዝብል ዝባሎ ዝብሉ ባህላ ዝብሉ ሰባት እውን ኣለዉ፣ ብዙ ኣምኑ ኣለዉ። ግን ኩሉ ብምሉኡ ጭብጢ ዘለዎ ዝበሃል ነገር ግን፣ እዚኣ ክትብላ ትኽእል ነገር ግን የለን። ኩሉ ካብቲ እዚ ታሪኻዊ ነገራት ተበጊስካ ኢኻ ገምጋም ክትገብር ትኽእል፣ ፍርዲ ከዓ ክትህብ ትኽእል ማለት እዩ። 88 CKDU። መሪሕነት ናይ ጀብሃ ከም ዝጠርጠሩ፣ መሪሕነት ናይ ሻዕብያ ከም ዝጠርጠሩ በዓል ኢሳያስ፣ ናይ ስልጣን ውድድር ከም ዝጠርጥሮ፣ ኣብርሃለ ናይ ስልጣን ጽምኣት ከም ዝነበሮ፣ ከም ዝጥርጠር፣ ብድሕሪኡ ዝገበሮ ነገራት ምስ ተታሒዙ፣ እዚ ኩሉ ኣሎ። ግን፣ ኣነ ብወገነይ እዚ ኣብ መደምደምታ ክብል ኣይክእልን እየ። ግን እቲ ኣነ ዝፈልጦ፣ እቲ ዝብለኩም ዘለኹ ሓበሬታት እዩ። ሽዑ ግን፣ ክባረቕ ይኽእል ዶ እቲ ሽጉጥ? እሞ ናብኡ ገጹ ከ ዘግብር ነይርዎ ዶ? ኣብ ሽዑ ግዜ ከ ዘፍትሕ ነይርዎ ዶ? ዝብል ሕቶታት ምስቲ ሽዑ ዝነበረ ኩነታት ኣዛሚድካ ክእል። ስለዚ እቲ ኮንፍሊክት ዝበሎ ግን ነይሩ እዩ ኩሉ ግዜ፣ ኩሉ ሻዕ ከዓ ዘሎ እዩ፣ ኣብ መንጎ እቶም መራሕቲ No, my question is that ኣሎ። I'm wondering why that happens twice. ኣብርሃለ ተባሪቓትኒ፣ እንተ ደኣ እታ ካልኣይቲ ዓዚጋ ኮይና፣ ክልተ ግዜ ሓደ ተጋዳላይ ብረት ወዲቓቶ ክትባራቕ ንሓደ ውፅኢ ቀትል ተመሊስካ ከምኡ ዝኣመሰለ ጉዳይ ከጋጥም ከሎ ሲ የጠራጥረካ እዩ ማለት እየ። ዝኾነ ኮይኑ፣ ከም ዝበልካዮ ኩሉ ብኣሳምሽን ዝዝረብ ዘሎ እንተዘይኮይኑ ብርግጽ ከምዚ ተገይሩ ዝብል ስለ ዘይርከብ ንስገራ። 88.1 CKDU Voice of Eritrea, it's a 3:30. 3:30, which means this clock is not working properly. Should be 4:30. Yeah, it's a 4:30. We only have 29 minutes left. Hi. ኣብ ላይን ዘለኻ መን ክብል? ናዚ። ኣህላን ያ ወዲ ዓሊ። እታ ካልኣይቲ ዝበልካያ ናይ ኽያር ዓሊ እያ፣ ናይ ፍትዊ። ኣነ ከተምጽኣ ፍትዊ። እየ ወይ? ናይ ፍትዊ እያ። ጽቡቕ ኣላ። ዲኻ ተባሪቓቶ ተወቒዑ ወሲድናዮ ኢሎም፣ ኣብርሃለ መጺኡ ወሲድዎ። ድሕሪ ሰሙን ድዩ ድሕሪ ብዙሕ መዓልቲ ግን ተሰዊኡ ኢሉ። እታ መውቃዕቲ ኸዓ ኢና ማለት እዩ። ድሕሪ ክመውት ሽዑ ብውዕዩ ክመውት ነይርዎ እዩ ዝበሃል። ፍትዊ። ያ። ደሓር ኣብርሃም ተኽለ ነጊርዎ ሞይቱ ኢሉ። ኣብርሃም ተኽለ ወሲዱ ኣብ ደገ ቀቢርዎ ማለት እዩ ኣብርሃም። እዋ። ኣነ ኣብርሃም ረኺበዮ ነይረ፣ ብሓንሳብ ነርና በስመራ ምስ ኣብርሃም ማለት እዩ። ብድሕሩ ኣነ ሓቲተዮ ንኣብርሃም ብዛዕባ እዛ ናይ ፍትዊ። ኢሉና ኣነ ክርደነ፣ ንርእሰይ ክርዳእኒ ይከኣለን ኢሉኒ ኣብርሃም። ኣብታ ናይ ፍትዊ። እዋ። ድሕሪ ብዙሕ መዓልቲ እዚ፣ መይቱ ኢሉ እዩ መጺእኒ ኣብርሃለ ይብል። ስለዚ ኩሉ ግዜ ኣብ ምብራቕን ኣብ ገለን ገለ ኣብርሃለ፣ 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 ደሓር ኣብ መጨረሻ ኸዓ ከም ዝበሎ ዕቑባይ ጠቕሊሉ ንሱን ዘምህረትን፣ ኣብ ሻዕብዮም ኣብቲ ዝለዓለ ቦታ ኣለዎ ማለት እዩ። ስለዚ ገለ ካብቶም ኣብ ውሽጢ ጀብሃና ኮይኑ ተላኢኾም ዝሰርሑ ዝነበሩ ኣካላት ኮይኑ ካብቶም ዝጽፍዩ ዝነበሩ ማለት እዩ እየ ዝብል ኣነ። ሰላም። የብል እዩ፣ የጠራጥር እዩ። Thank you ወዲ ዓሊ። ክሊር ገይርዋ ሕጂ፣ ምኽንያቱ፣ ካልኣይቲ፣ I was saying second time ክብል ከሎ፣ ካልኣይ ሓደ ተጋዳላይ እሞ ኸዓ ኣብ ላዕሊ መሪሕነት ዘሎስ ምትኳስ ኣብያሃኒ፣ ብረተይ ወዲቓ ተቓጺላ ሰብ ቀቲለ ክብል unacceptable እዩ totally. There must be something behind of it. But ከምዚ ንስኻ ዝበልካዮ፣ ብዙሕ ንፈልጦ ጉዳይ ስለ ዘየሎ፣ ብዙሕ ክንዛረብ ኣይንኽእልን። ብዛዕባ ኣብርሃለይ፣ ብዛዕባ ኣካይድኡን ኣሰራርሕኡን፣ ብዙሕ ሰባት ዝዛረበሉ፣ ኣብ መጻኦም ብዙሓት ክዛረበሉ ክኽእሉ ክኾኑ እዮም። 88.1 CKD Voice of Eritrea, you got only 20 minutes if you wanna call. Otherwise, in 2 minutes, I'm gonna go in some cautions with Mister ዑቕባይ ተስፋይ። So፣ ዝመጽእ ዘሎ ሰሙን ደይኮነሲ ናይ ዑቕባይ ተስፋይ ምናልባት it might take us 2, 3 weeks the way I see it now. There was 10 questions that I have arranged. We only finished six. We're gonna finish it by the seventh question. The rest gonna be for next week. And there will be some other questions that comes at the same time. But after him, for sure, we're gonna bring the $6 million man. All right, ኣብ ላይን ዘለኻ መን ክብል? ኣንታ፣ ማለት ከመይ ኣምሲኻ? ወዲ ጋንጉል? እወ። ከመይ ኣለኻ? ደሓን ዶ? ጽቡቕ፣ ጽቡቕ። Go ahead. ኦ፣ ተዓብላ፣ ተዓብላ እዛ ተግባር። ኦኬ፣ ሓንሳእ መጽናሓኒ ወዲ ጋንጉል፣ ኣብ ላይን ዶ እቶኻ ጅመ ኢኻ? ኣነ ሕድራይ። ሕድራይ ትጽበ ዶ ወዲ ጓንጉል ክውድእ? ኦኬ። ወዲ ጓንጉል፣ go ahead. ኦኬ፣ ዑቕባይ ብጣዕሚ ዝምስገን፣ ተዘክሮታት ኣጸቢቕካ ትዝክሮ እቲ ኩነታት ንዝነበረ ኩሉ ከምዚ እየ ድደሊ ኣነ። ዝነበረ ሰብ ኣጸቢቑ ዝዘክር፣ ዝፈልጥ ሰብ እውን ኣጸቢቑ ክዝክር ኣለዎ። ርጡብ ርጡብ ዘረባ ምዝራብ ናይ ብሓቂ ዘሐጉስ እዩ ማለት እዩ። ብዛዕባ ናይ ኣብርሃለይ ግን ፍርዱ ዘይፈለጠ ኩላህና ግን ንሓመሉ ነገር እዩ። ብጥርጣረ ጥራሕ ዝኸይድ እውን ኣይኮነን። ዶክተር ፍጹምሲ ስቕ ኢሉ ክባረቕ እሞ ክመውት ኣይክእልን። ዋላ ፍትው እውን እንተኾነ ጥዑይ ነይሩ። ኣብ ሸቓዳ ወዲቓ ዶ ገለ ዶ እያ ነይራ እታ ሪፖርት። ምናልባሽ ሕድራ እዩ ነይሩ መስለኒ ነጊርና ብዛዕባኣ። እዚ ኩሉ እዚታትሲ ኣሎ ጭቡጥ። ዋላ ንባዕሉ ሕድራይ ክንደይ ጸገም እዩ ረኺቡ፣ ግን ክዛረቦ ዘይደለየ ነገር ኣለዎ ብዙሕ ክገልጾ ዘይደለየ። ንሕድራይ እውን እኮ ክንደይ ጽላሎት እዩ ሓሊፍዎ፣ ክንደይ ደበናታት እዩ ሓሊፍዎ ንክቕተል ንባዕሉ። ክጥለም ብዙሕ ግዜ ተፈቲኑ እዩ ማለት እዩ፣ እሱ ይፈልጦ እዩ። ሕጂ፣ እዚ ተቕርቦ ዘለኻ ኣገባብ ናይ በዓል ዑቕባይ ናይ ኩሉ ነገር ብጣዕሚ ደስ ዝብል ነገር ስለ ዝኾነ፣ ንዓኻ ምስጋና የቕርብ። ንበዓል ዑቕባይ ከኣ ናይ ብሓቂ ብሓቂ ለባም ኣቀራርባ ጥራሕ ዘይኮነሲ ሓቂ ዘለዎ ዘረባታት ስለ ተቕርቡ ዘለኹም ልክዕ ሰብ ክመሃር እዩ፣ ሰብ ክፈልጥ እዩ፣ ክቕጽል ከኣ እዩ ማለት እዩ። ኦኬ። ብዝኾነ መቸም ናይ ገብረ ሚካኤል ሓዉ ንኽሻ ገብረ ሚካኤል እዩ ዝበሃል። ኣብ መቐለ እውን ተማሂሩ ነይሩ እዩ። ኣብ መቐለ መጺኡ 10ይ ክፍሊ በጺሑ ነይሩ። ካብ 10ይ ክፍሊ እዩ ናብ ነቢት እዩ ከይዱ። ናብ ነቢ፣ ካብ ነቢ ከዓ ምስ መጽኡ ሽዑ ናብ ተጋድሎ ሓርነት ኤርትራ ተሰሊፉ። ካብቶም ቀንዲ ዘሸግሩና ዝነበሩ፣ ሓደ ግዜ ሲ ተላኢኽና ከይድና ንሕና ኣዲስ ኣበባ ኣብ ሐምሌ 16 ዝብል ሆቴል ኣብቲ ጥቓ ናይ ማስታወቂያ ሚኒስቴር ናይ ኢትዮጵያ ማለት እዩ፣ ኣዲስ ኣበባ እየ ዝዛረብ ዘለኹ። ኣብኡ ይድቅስ እዩ፣ ኣብኡ ይመላለስ እዩ ስለ ዝበሉና እውን ኣብኡ ከይድና ስኢንናዮ ኢና ማለት እዩ። ደሓር ግን ኣብ ኣስመራ እዩ ስጉምቲ ተወሲድሉ። ስለዚ፣ ኣብ እንዳ ኣዴኻ ስዕበ ወይ ከዓ ኣብ እንዳ ንኽቻ እንዳ ኣሞኡ ማለት እዩ፣ ኣደይ ግደይ ብዙሕ ስራሕ ተሰሪሑ እዩ። ናይ ብሓቂ ካብኡ እዮም ከዓ ንመቐለ ዝመፁና ነይሮም ስርርዕ። ኣነ መቐለ እየ ተማሂረ ሰከንደሪ ስኩል። ካብኡ እዮም ዝመፁና ነይሮም ስሩዓት፣ እቲ ስርርዕ ክቕፅል። ናብኡ ኢና ከዓ ንመላለስ ነይርና ማለት እዩ። ዶክተር ኦኬ። ፍጹም ከዓ ክሳብ ክንደይ ዝኣክል ናይ ብሓቂ ናይ ዶክተርነት ስራሓቱ ዝሰርሕ ዝነበረ ሊቅ፣ ዝኾነ ተጋዳላይ፣ ውፉይ ዝኾነ ተጋዳላይ እዩ ነይሩ። ብኸምኡ ዓይነት ክሓልፍ ናይ ብሓቂ፣ ተዘሚትና ኢና እየ ዝብል ማለት እየ። ስጋዕ ሕጂ ንኸስሮ ዘለና እውን ከምኦም ዓይነት ሰባት ስለ ዝሞቱና ጥራሕ እዩ፣ ዝተሰውኡና ዝተቐንጸሉና እዩ። ኦኬ፣ ወዲ ጋንጉል። ምስጋና የቕርብ ንዕቑባይ፣ ጽቡቕ ከኣ ተቕርብ ኣላ። ኣብዛ ናይ ገንዘብ 5 6 ሚልዮን ትብል ኣለኻ፣ ጌጋ ከይትኸውን። ምኽንያቱ ኣነ ካብቶም ደውፅኡ ገንዘብ ሓደ እየ እውን። ወል፣ እቲ ቀንዲ ዝቐየሰ ናይ ምውፃእ ኣይኮናን፣ እዚኣ ሕጂ ኣብዚኣ ክንዛረበላ ኣይንኽእልን፣ ግን ነታ ፕሮግራም ሰራሕተኛ ናይ ባንክ ኮይኑ ዘውፅኣ ሰብ ፕሮግራም ግን ጽቡቕቲ እያ። ከነቕርቦ ኢና። ሽዑ ዳዊት፣ እወ፣ ኣነ እውን ፈትዎ እንዴ፣ ኣነ ኦኬ። ደስ ኢሉኒ ኣሎ፣ ብጣዕሚ እኮ ኢለካ እየ፣ ብቐዳማይ እኮ መስጊነካ እየ፣ ኣቕርቦ ጽቡቕ ኣለኻ ኢለካ። Alright, thank you. ሕድራይ፣ go ahead. እዛ መን እዩ ካብ ስዑድያ ድዩ ካብ ወዲ ዓንተ፣ ወዲ ዓሊ ዓንተ። ዝሓተታ ፍጹም ካብ ዝስዋእ ክሳብ ንወጽእ ተኸፋፊልና ኢና ንኸይድ ነርና። እቲ ሓቅነት ገለገለ ክተብሎም ከለኻ መንደቕ ሃሪማ ሃሪማቶ፣ ማእሲ ሃሪማ ሃሪማቶ። ክንደይ ሰባት እዮም ነይሮም? እታ ሽጉጥ ከ ትባረቕ ድያ? ኣይትባረቕን እያ። እማን ኣለዋ፣ እማን ኣለዋ። ያ ኣህዩ። ክንደይ ሰባት እዮም ነይሮም? ሰለስተ ሰባት እዮም ነይሮም። እቲ ፍጹም ተሰዊኡ፣ እቶም ክልተ ብህይወቶም ኣለዉ። ኣይተባረቐት ኣይተበለት። ኣብቲ ግዜ እቲ እዚ ብረት ክትፈትሕን ከተብልን ከለኻ ብጣዕሚ ረቂቕ ነገር እዩ ነይሩ። ነቲ ብረት ዝፈትሕ ዘሎ ክሳብ ዝውድእ ከማን ኣብ ደገ ዋርድያ ትወፀሉ ኢኻ ዝነበረሉ ግዜ። ግደፍ፣ ናብ ሰብ ገጽካ ኣይተብላ፣ ናብ ሰብ ገጽካ ኣይተብላ ኢሉ ደጋጊሙ ፍጹም ይዛረብ ነይሩ። ደሓረይ ኣብ መወዳእታ ይውልውሉ ኣይ ነይሩ፣ የርእዮ እዩ ነይሩ። ኣብርሃለይ ነቲ ሓደ ወዲ የርእዮ ነይሩ። ደሓረይ ኣርእዩ ምስ ወደኦ ሓንቲ ጥይት ኮላ እንተኾንካ ትፈርሕ ኢሉ ናብ ፍጹም ገጹ ቃዕ ኣቢልዋ። ሓንቲ ጥይት ነይራታ። ዋ። ሓንቲ ጥይት ነይራታ። እውይ፣ ዝወዳእኮ ኩሉ ዘልገስኮ መሲልዎ። እዚኣ እታ ተባሪቓትኒ ኣይኮነን ዝበለ። ዝወዳእኮ ዘውፃእኮ መሲሉኒ ስኒ ፈቲነያ ከምዚ ጆክ ምስ ስዉእ ፍጹም ነብርሃለይ ክፈትዎ መዓት እዩ ነይሩ። ኣብዚ ግዜ እዚ ተኣሲሩ እዩ። ዋላ ኣብርሃለይ ዋላ እቲ ምስኡ ዝነበረ ወዲ ተኣሲሮም እዮም። ሕጂ እቲ ነገር እቲ ሕሩይ ሕኒን ዝብለሉ ዝነበረ ነጥቢ ኣለዎ ናብኡ ሕሩይ። ብዘይክኡ ካልኦት ምሁራት እንኮላይ ብናይ ዓሶ መርፍእ ዶ ተወጊኦም ዶ ኣረጋይ ሃብቱ ዶ የሕያ ጃብር ዶ ገለምንታት ንምንታይ እዮም እቶም ናይ ማሕበር ተማሃሮ ናይ ዓለም ዝነበሩ ናይ ኤርትራ ብኣተዋውኦም ዘይግለጽ ዝጠፍኡ ነይሮም? ሕሩይ ሕኒን ይብል ነይሩ። ምኽንያቱ ኣባል ናይቲ ማሕበር ከዓ ስለ ዝነበረ እዩ። ኣብቲ ስምምዕ እቲ ቅዱ እባ ሕሩይን መልኣከን ነዊሕ ግዜ እዮም ዘይሰማምዑ ነይሮም። ኣብ ኮለንተባይ ድሕሪ ካልኣይ ሃገራዊ ጉባኤ እዚ ሕቶ እዚ ክልተ መዓልቲ ኸውን ተኻቲዕናሉ ኢና። እዚ ናይ ኣብርሃለይ ናይ ዶክተር ፍጹም። ግን ምስቲ ዘረባኻ እዚኣ ምስታ ካልኣይቲ ተመሳሳሊት ትመስል፣ እታ ንስኻ ቅድሚ ሕጂ ዝገለጽካዮ። እወ፣ ንሳ እውን ተባሪቓ ኢሎማ። It was revolver። ሰለስተ ሰባት ኣብቲ እናተዛረብካ ንዓኻ ጥራሕ መጺኦም፣ ሓደ ኣብ ብልዕቱ እዩ ተሃሪሙ ኢሉ እኳ፣ ሓደ ብሒቑ እዩ ተሃሪሙ ኢሉ እኳ። ሳልሳይ እቲ ዝረኣየ፣ እቲ ዝቐበረ ወዲ ብኣካሉ መጺኡ። እቲ ዝቐበረ ምስ ኣቦኡ ኮይኑ ኣብ ደቀ ምሓረ ደንበዛን ኣብ ርእሱ ከም ተሃረመ ፈዘግ ኢሉ እንታይ ዝበሃል። እወ፣ እሱ ቀሪቡ ምስክርነቱ እዩ። ብክርስቲያን እዮም ዝፈልጥዎ። ፍቱይ ሽሙ ብናይ ክርስትና ሽም እዩ ዝጽዋዕ። ኣብ መቓብር ናይ ክርስቲያን እዩ ከማን ቀቢሮሞ። ይፈትዎ ስለ ዝነበሩ ሽዑ ጀብሃ ፈጺማ ጠቕሊላ ስለ ኣጸቢቓ ዘይደየበት ስለ ዝነበረት ሓንቲ ካብተን ዓበይቲ ገዛታት እንዳ ኣቦይ ጋሮይ፣ እዚ ወዲ ካብ ቬጋስ ዝደወለ ዝገለጸልና እዩ። ንሱ ንእሽተይ ኮይኑ ምስ ኣቦኡ ኮይኑ እዩ ቀቢርዎ። እወ፣ ገሊጹልና ስለዚ ኣብ ርእሱ ማህረምቲ ነይርዎ። እዞም ኣርባዕተ ሓሙሽተ ነንበይኑ ማህረምቲ ዝጥየቑ ዘሎ ካበይ ዝመጸ? እታ ሪቮልቨር ከ ኣየነይቲ ሪቮልቨር እያ? ኣይትባረቕን እያ። No way። ሕጂ ብድሕሪኡ ጥራሕ ክንደይ ከነጽንዕ ተገዲድና እንታይ ዝበሃል? እተን ዝባረቓ ብረት ፍሉጣት እየን። እተን ሃመር ናተን ባዕሉ ብሚዛን ዝኸይድ ኡዚ፣ ቶምሶን፣ ቶሜጋን እዚ ንኡዚ ዝመስል ሳይንስ ናቱ፣ ካሪስታፍ፣ ሶኖባል ትበሃል ክንደይ ተጋደልቲ ዝወደአት ብምብራቕ። ኩሉ ኣርባዓ ኣርባዓ እየን ዝልጎማ፣ ኣርባዓ እያ ትኸይድ ብሓንሳብ እንድሕር ወዲቓ ብሰለፋ ወዲቓ ጥይት ኣልዒላ ባዕላ ኣርባዓ እዩ ዝኸይድ። ተወልደ ዝኣትዎ ኣትዩ ነበረ እንተዘይረሲዑ ኣብ ኮለንተባይ ሓደ ላንድሮቨር ንብሮ ወዲ ኣውዲቕዋ በዓል ተወልደ እናተበስሑ እንዳኸደት ከሎ ኣነ ብእግረይ ረጊፀ ጠጠው ኣቢላን ኡዚ። ምክንያቱ እቲ ጠያይት ከይወደአ ጠጠው ኣይትብልን እያ። ከይወደአት ጠጠው ኣይትብልን እያ። ሕጂ እዚአን ባረቓ እየን ፍሉጣት፣ ዋላ ኣብ ኣሜሪካ ፍሉጣት፣ ኣብ እስራኤል ፍሉጣት፣ እዚኣተን ንብረት ከም ዝሰርሕኦ ንፈልጦ። ናይ ሩስያ እንኳን ያለ ሓንቲ ከምኡ ሳይንስ ናተን እቲ ሃመር እዩ እቲ ባዕሉ ሚዛን ስለ ዘለዎ 1 ፓውንድ ድኸውን ንሱ እዩ ከይዱ ዘብል። እዚ ካልእ ኣብዚ ኣሜሪካ ሕጂ ብገለ ዕድመታት ገለ ሽጓጉጥ እንድሕር ተቢለን እዚ እሞ ሰብ እንድሕር ቀቲለን ተባሪቐን እንድሕር ተባሂለን እታ ካምፓኒ ብስርዓት ተኽሰስ። እታ ሽጉጥ ከዓ ናባና መፅያ ድሓር ክነግረካ። ኣብ ምምሕዳር ከተማታት ኣብ ሓማሴን መጽያ። ሓደ ወዲ ሸኽ ዝብሎ ብጻይና እንዳርኣዮም ከሎ፣ እዚኣ እኳ ንሓዲ ፍጹም ዝቐተለት ገለመታት ኢሉ ኣባሪቕዋ። ንሱ ከዓኒ ቶክሲክ ነሳቓታ ስሒብዋ። ቨሪ ሰንሲቲቭ እያ እታ ሽጉጥ። እማና ግን እንድሕር ኣሚንካያ፣ ኢድካ እንድሕር ደእተኻ ኣብታ መስሓቢት ኣይትስኮስን እያ። ደሓረይ ተጋደልቲ ከይሕዝዋ ተባሂሉ ከምዚ ፋንታዝሞ፣ ከምዚ ጥራይ ደለዋ፣ ያ። ተቢላ። ትኩሳ ባዕላ መጽያ ከይትቐትለኩም። ኣብቲ ናይ ዘርኡ ዝጸሓፎ ጅግና፣ መን ሽሙ እዚ እሱር ዝነበሩ ኢዮብን፣ ወዲ ኣይጠገብን፣ ፍጹም ኣይጠገብን ጠቒሶሞ ኣለዉ። ኣብቲ እንታይ ዝበሃል ኣብ ተውጂህ ዘይነበረ ኣብቲ እንዳ ኣምሓራይ ድሓርቶም ሰለይቲ ምስ መጹ እቲ ተኹሲ ምስ ተገብረ ኣብርሃለይ ከኣ ከምቲ ክዳኖም በዓል ፍጹም ኣይጠገብ ሒዞሞ ዝመጹ ተኸዲኑስ ምስኦም ኣይብልና። ከመይ ገይሩ ተጋዳላይ ተትኸውን ኣብቲ ሰዓትቲ መዓት ተፍትሽን ገለ ዘሎ። The same ከኣ ይልማ፣ ሻምበል እዚ ኮሎኔል፣ እዚ ጀነራል፣ እዚ ሻምበል ይልማ ክቕተል ከሎ ከኣኒ ኣብርሃለይ ዘይተመደበ ከሎ ልክዕ ከምታ ክዳኖም ተኸዲኑ ከኣ ዳሕረይ ኣብቲ ሬሳታት ዝረኣየሉ ነበሩ መጺኡ። ናይ ከተማ ድዩ ስርሑ ነይሩ ሽዑ ኣብርሃለይ ወይስ? እዎ፣ ናይ ከተማ እንዲ ነይሩ። ኦኬ። ብጥንቃቐን ብገለን ዝተፈለጠ እዩ። ረቂቕ ሰብ እዩ። ደሓረይ ካልእ ንግደፎ፣ ኣብ ሜዳ፣ ኣብ ቦጦሎምሳት፣ ኣብ ብርጌድ ገለ መለሳት ከኣኒ ኣብዚ ማእከል ኣኼባ ኣብዚ ካሊፎርንያ፣ ብትእዛዝ ኣብርሃለይ ኢና ከምዚ ጌርናዮ ዝብሉ ከኣ ሰሚዕና ማለት እዩ። ኦኬ። እቲ ንዓና ኣብ ከተማታት ዝነበረ፣ ብድሕሪት ምትኳስን ናብ ኣስመራን ናብ ገለ መለሳት ብድሕሪኡ እውን ነይሩ። ቨሪ፣ እዚ ረቂቕ ነገር እዩ፣ እቲ ንክትገልጾ ብጣዕሚ እንታይ ዝበሃል እዩ። ግን እቲ ፍጹም ዝነበረ እቲ ወዲ ብህይወቱ ኣሎ፣ እቲ ዘርእዮ ዝነበረ። I know him. Right. ስለዚ እቲ ተባሪቓቶ ዝበሃል ስኒ ምብራቕ ስኒ ገሊኦም ፈሪሖም፣ ሕጂ ብኣሞይ ሓንቲ፣ ካብ ነዋሕ ብረት ናይ ኣሜሪካ ትባረቕ እያ ዶ ገርምታት ዝበሃል ኣብዚ ናይ ሚሊታሪ እንታይ ዝበሃል ኣምጺኦማ። ተመሳሳሊ ብድሕሪት ክትንክፉ ክብሉ እታ መመልከቲት ኢድ ኣብታ ቃታ ይትንክፋ እሞ ተባሪቓ ትበሃል ነይራ። ብዙሕ ዕላል ነይሩ ኣብዚ ዝሓለፈ ሰሙን ኦኬ። ነይረ። ስለዚ እቲ ካልእ ትእዳው እወ ናይ ላይናት ናይ ኣብ ውሽጢ ጀብሃ ዝነበረ ላይናት ኣሎ። ተስፋይ ተኽለዝጊ he knows it። እቶም ግሩፖ ዝነበሩ ኣንጻርን እንታይ ዝበሃል ተስፋይ ተኽለዝጊ ይፈልጥ። እቶም ካልእ መልኣከ ሰው እዩ። ሓደ ሕድራይ ደውፅኤካ? ሶሪ፣ ሕድራይ ብጌጋ ኣውፅኤካ። ኣብዚኣ ዓቕሊ ዘይብሎም ሰባት ኣለዉ። ኣብ ላይን ዘለኻ መን ክብል? መርሓባ፣ ናብ ተወልደ። መርሓባ ተወልደ። I got few minutes. Go ahead. ኦኬ። ኖ፣ እንታይ ይምሰካ? ሕጂ ሲ ትሮፖ ነው እዚ ኩነታት ሲ፣ ሕጂ ሲ ናይ ኣብርሃለይ ክፍሊ ኣልዒልካ፣ ብዛዕባ ናይ ፍትዊ ኣገባብ ኣቀታትልኡ ኣብ ርእሲ ተወቂዑ ዶ፣ ኣብ ገለ ተወቂዑ ዶ? ዓብደልማሊክ እቲ ዘለዓሎ ሰብ እሱ እንድዩ። ኣብ ባዕሉ እታ ተባሪቓ፣ ተባሪቓ እሞ ንረስዓዮ። ቦታ ተሃረሞ፣ ባዕሉ ኣልዒልዎ፣ ብህይወቱ ትንፋሱ እንከሎ፣ ሰብ ቀቲልኒ ኢሉ ክዛረብ ኣይክእልን እሱ። ዓብደልማሊክ እሞ ዓብደልማሊክ ኦኬ፣ ግለጸለይ፣ ኣይተረዳእትንን ዘላ ዘረባ። ዝብለካ ዘለኹ፣ ምሳይ ኢንተርቪው ዝገበረ ሰብ ዓብደልማሊክ ዝክሮ እየ፣ እወ። እሞ እሱ እንድዩ ምስ ተሃረመ ተጸዊዑ መጺኡ ዝሓቆፎ ንሱ እኮ እዩ። ኦኬ። ካብ መጺኦም ዝወስድዎ ምስኡ ነይሩ፣ ብህይወቱ ኣሎ፣ ይዛረብ ይኽእል። ኦኬ። መጺኡ ወቂዕኒ ኢሉ ክዛረብ ኣይክእልን ፍቱይ? ኣብ ርእሱ ኣይተውዕል። ስለምንታይ ኢና ንሕና እዚ ዘረባታት ኩሉ ክሳይ ንገብሮ? ኣብ ምንታይ እዩ ተወቂዑ ብናትካ ርእይቶ? ብናተይ ርእይቶ ኣይኮነን። ከምቲ ዝብሎ ነበረ ዓብደልማሊክ ኣብዚ ናይ ኣፍ ልቡ እዩ ተሃሪሙ ነይሩ እዩ ዝብሎ። ኦኬ። ካልእ ኣይኮነን። ያ፣ ግን ኣገዳሲ ኣይኮነን። እቲ ኣገዳሲ ኣነ ናተይ ሕቶ ሕጂ እንታይ እያ? እዚ ሰብ እዚ እንተ ደኣ ሰብ መጺኡ ወቂዕዎ ኮይኑ፣ ንዓይ እከለይ ወቂዕኒ ኢሉ ክዛረብ ይኽእል እዩ። ኣዝማድ እዮም፣ ቀዳይ ነገር ዓብደልማሊክ ንሱን ኣዝማድ እዮም፣ ቤተሰብ እዮም። እሱ ይኮነ እቲ ዘረባታት፣ እቲ ንሕና ዘይነበረ ነገራት ክንዛረብ ኣይንኽእል። ብድሕሪኡ ዝመጽእ ገለ መልታት ዝኹሉ ወይ ዝፈልጥ ኮይኑ፣ እወ፣ እሱ እዩ ቀቲልዎ፣ እዝን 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 ኢልና ንዛረብ። ክሳዕ ሕጂ፣ ብጀካ እዘን ተባሪቐን ዝበሃላ፣ እዚ ቀቲልዎ ዝበሃል የለን። እተን ተባሪቐን ዝበሃላ ዘለዋ ክልተ ግዜ ኸ ናይ ኣብርሃለ እየን። ንኣብነት፣ ሰብ ተቐቲሉ፣ ቀቲልዎ፣ ከምዚ ኢሉ፣ ሓደ ሰብ ኣዲሙ፣ ዋላ ሕድራይ ኢሉ ሽዑ ኣቐዲሙ ዝመጸ ሰብ ኣነ ይፈልጥ፣ ከምታት ሓበሬታ ኣለና ዶ፣ ከምታት ገለ ብዙሕ ነገራት እዩ ዝዝረብ ዘሎ። ሕጂ እንታይ ምሰካ ዘይንፈልጦ ነገራት ወይ ድማ ዘይነረጋግፅ እዩ ከተረጋግፅ ትኽእል ኣለካ። ሪስፖንሲቢሊቲ ክትወስድ ክትኽእል ኣለካ። ዝተረፈ ግን ኣብ ቤላ ቤሎ ጥራሕ እንታይ ኢና ንኸይድና ናይ ዓመታት ከይወሲዱ ናይ ከምዚ ዓንቶ ዕቑባይ ዝበሎ ሲ ኣብ ለብ መዕረፊኡ ከይበፅሐ ከሎ ናይ ኣብርሃለይ ክፍለ ብዛዕባ ናይ ስሙ ዶክተር ፍፁም ብዛዕባ ናይ ካልእ ናይ ዶክተር ፍፁም ዘምፅኦ ጉዳይ እንዲ እዚ ናብኡታ ስለ ዝነበረ ንሱ ተረዲእካ ናይ ፍፁም እውን እንተኾነ እውን ሕድራይ ኣብዛ መጨረሻ ክጥቕሳ ፀኒሑ እቶም ሰባት ብኣካል ነይሮም። እቲ ወዲ መሓሪ ገለ ዝበሃል ነይሩ እዩ። ብኣካል ኣሎ ብሂወት። ኦኬ። ኣነ እኮ ሕጂ ብዙሕ ነገራት እኮ እዩ እቲ ክሳያት ዘሎ። ኣነ ዘይርዳእካ ሲ ወይ ጭቡጥ ተሊና ንዛረብ። ኩሉ ግዜ ግን ከምዚ እዩ ከምዚ ኢልና ካብ ንዛረብ ካብ ፅቡቅ ኣይኮነን ኣነ ዝብል። ኦራይት፣ ቁሩብ ደንጒኻ ኣቲኻ። ስለዚ ኦራይት፣ thank you very much. Hopefully ሕድራይ ክትከውን፣ ብጌጋ ዘውፃእኩኻ። ኣብ ላይን ዘለኻ መን ክብል? Thank you. 88.1 CKD Voice of Eritrea with Naz. Hello, ኣብ ላይን ዘለኻ መን ክብል? ግርማይ በኽሪ። ወዲ በኽሪ፣ how you doing? I got 3 minutes to go ahead. ኦኬ። እዚ ናይ ዕቑባይ ኣርእስቲ ኣዝዩ ፅቡቕ ስለ ዝተጀመረ ክቕፅል ከዓ ብፅቡቕ መታን ክቕፅል እዚ ናይ ኣብርሃለይን ናይ ካልእን ኣርእስታት በጃኻትኩም እንተ ትፀንሕ መሓሸ ዋላ ምፅንሖ እውን ኣድላይነት የብሉን። ወል ምስኡ ዝኸይድ እንዲ ኮይኑ እቲ ነገር ፈፂምካ ክንረዳእሉ ዘይንኽእል እቲ ሓደ ነቲ ሓደ ዝጋራጮ ጥራሕ እዩ። ኣብ ናይ ታሪክ ናይ መልኣከ ንኩሎም ዳርጋ እቶም ኣለዉ ብሂወቶም ተወኪሾም እዮም። ዋላ፣ መን ሽሙ ኹን እዚ ታደሰ ጠቐስኩሞ ገብሩ ኣሎ፣ እቲ ሓደ ኣሎ፣ ዝተፈላለየ እቲ መልሲ ትርጉም የብሉን። ከዓ ኣብርሃለይ ጥራሕ እዩ ዝፈልጣታ ወይ ዘኮነ ኢሉ ገይርዋ ወይ እውን ተባሪቓቶ ካልእ ሰብ ዝፈልጥ የለን። ሕጂ እንተተኻታዕናሉ ዋጋ የብሉን። ምኽንያቱ ብጀካ ነቲ ቤተሰብ ዝተሰውእዎም ሲ ቅርሕቲ ንዘለዓለም ክፀንሖም እንተዘይኮይኑ ለባም ኣዘራርባ ዕቑባይ ብጣዕሚ ለባም ገይሩ መሊሽዋ ኣሎ። ብኣ ጥራሕ ተንትቅስ ኣነ መሓሸ ብል። All right. Thank you. Thank you, Doctor. 88.1 CKD Voice of Eritrea. Today's show, we're gonna end up here, and hopefully we're gonna bring him again or by next Sunday. And I don't know how many weeks gonna take us to finish. We are only on eight questions that we have done. In my way, Mr. Hedrai, sorry for unexpected. I put you out by mistake. And Uqbay, I thank you. And overall also to all of people generous that they contribute to CKDU for Voice of Eritrea. I'm reading it for the last time. Those who paid on those who pledged, those guys you didn't pay, please call at the office during the working time, Monday to Friday, from noon to 5 Eastern, and give them your credit card and let them know that this is for Voice of Eritrea. So, Alula Fresgi, 100 US, that means 135 Canadian. Kibrom Solomon, $60. Doctor Merhano, D Merhano, yeah, $200. Tekle Tsegai, $200. And Samson Zeramariam, 60. Hedrai Fesa, 200. Haregoini Filansa, 100. Joseph Alazar, 60. Freweini Abraha, 100 euro. If you are listening to me, I'm already done. Who are you on the line? ኣነ። Okay, I'm sorry, Antoya, I just took you out by mistake. Go ahead, I got only 3, 4 minutes. ያ፣ ኣነ እንታይ እያ ዝብል መስለካ? እዚ ከምዚ ክንብል ስኒ መዋእል ኮይኑ በቃ ካብ 70፣ ካብ ዝተሰውኡ ሒዞም ስጋብ ሕጂ ከምኡ ኮይኑ። ኣብዛ ናይ ቶልዲኖ ተዛረባ ዓንቶ ወይ ነቦይ እቲኦም ኣቦይ ገሮ ዝኸበርዎ እዚ ወዲ ተኽለ ዋላ መቓብሩ ከርእየኩም ኢሉ ዓብዩ ተዛሪቡ። ዋላ መቓብሩ ከርእየኩም ኣበይ ከም ተቐበረ። ዝሰብኡ ኮይኑ ዝቐበረ እዩ። ዓብደልመሊክ ዝበሎ፣ ናቱ ርእይቶ ሰሚዕና ኣለና። ኣነን ተወልደ ንፈልጦ ብጀርመን ዘሎ ከዓኒ ካልእ ተዛረበ ኣሎ። ንተወልደ ክነግሮ ክእለ። ስለዚ እዚ ከምዚኢታት ኣብቲ ናይ ከተማታት ስራሕ ብዙሕ፣ ብዙሕ፣ ብዙሕ ነገር እዩ። ብድሕሪኡ እውን ካልእ ዝተገብረ ኣሎ። ኦኬ። ካልእ ዝተገብረ ኣሎ። ሕጂ እቲ ተጊሁ ክገልጽ እዩ ገለ ምንታት። ኣነ ሕጂ እንታይ ዝበሃል ኣይኮነን። ከም ተጋዳላይ፣ ከም ሓላፊ ኮይኑ ነይሩ እዩ ኣብርሃለይ ክፍለ። ግን፣ ብጣዕሚ ረቂቕ ሰብ እዩ፣ ኣይርዳእካን እዩ። ነዞም በዓል ወዲ ባሻይ፣ በዓል ወዲ በላይ ገለ ምንታት ዋላ ኣነ ዘለኹ ብድሕረይ ከይትኾኑ፣ ብድሕረይ ከይትኾኑ። ነብሱ ፍጹም ኣይኣምንን። ጠራጠር እየ። ኦኬ። እንታይ ስለ ዝኾነ እዩ? I don't know። ሕጂ እዚ ነገር እዚ፣ እቲ ወዲ እቲ ሳልሳዮም ከሎ ኣሎ እንዳበልኩ ከለኹ ስኒ ካልእ ነገር ክመጽእ ብጣዕሚ የሕርቐኒ። ድሕሪ ሕጂ ከማን ኣብ ከምዚ ክኣቱ ኣይደልን እየ ንገዛእ ርእሰይ። እቲ ነገር ግን ነይሩ እዩ ሓደ ሓደ ረቀቕቲ ነገራት። ዋላ ብድሕሪ፣ ዋላ ኣብርሃለይ ምስ ኣልገሰ። ኦኬ። ኦኬ። All right, thank you, Hedrai. That will be the last call. Obai, we thank you very much. I appreciate it. And hopefully you'll be ready for next week. Thank you, ሕራይ። ኩልኩም ሰማዕቲ፣ የቐንየለይ። I think ሓደ ሰብ ኦንላይን ገለ ሓቲቱኒ ነይሩ። I don't know፣ ምናልባት እቲ ሕቶ ካብ ናባይ ተቕረብዎ፣ ወላ ኣብ ዝኾነ መዓልቲ ናብ ዝሕድኩም መጸኒዕኩም፣ ምናልባት ቅድሚ ምጅማርና ክምልሶ ይኽእል እየ፣ እታ ክትመጽእኒ ቅድሚ ሰንበት ተደኣ መጽኡ ማለት እዩ። ኦኬ፣ ዋላ ኣብቲ ፖስት ናይ ስኒትና እውን ክገብርዎ ክእሉ እዮም። ኦኬ፣ ዓሊ ኩኖ $100፣ ናንሲ $10፣ የሎ ካብ 125፣ ሰሎሞን ደበበ 60፣ ገብራይ ሃይለ ሚካኤል 60፣ ብርሃነ ኩን ገብረ ኣምላክ፣ ብርሃነ ኩን ገብረ ኣምላክ 100፣ ግርማይ ካሕሳይ 200፣ ካሕሳይ በራኺ 60፣ The Weird Monk 150፣ ምስጉን ግርማስቀል 60፣ ኣዳም ሰይድ 100፣ ሓይለኣብ ጸጋይ 260, which is 200 US፣ ሳይሞን ዘካርያስ 150፣ ጸጋይ ነጋሽ 100፣ መዓሾ ሰሎሞን 100፣ ሶፊያ በኩረጽዮን 100። So this is all paid and unpaid. Please honor your pledge and call us at 902-494-6479 between noon and 5 p.m. I thank you. We're done for the show of tonight. ሰላም፣ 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 ሰላም ዓቢ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ ፍቕሪ ሰላም፣ ምስጋና ንዓኹም ፍስሃዎ ሰላም፣ ምስጋና ንዓኹም ፍስሃዎ ሰላም። ደርሆ ነቆ፣ ነታ ደርሆ ነቆ፣ ህይወቱ ንሓፋሽ ዘይበቆ፣ ዘይበረቆ። በዓል ሓቦ፣ በዓል ድልዱል ሕቆ፣ ድልዱል ሰረት ህዝቢ ዝነደቆ፣ ዘማመቆ። ገረብ ኢኻ ገረብ ሓይሊ ፍቕሪ፣ ደው ተበለ ጽላል ተወደቐ ቁሪ። ገረብ ኢኻ ንቑሕ ዘይደቃሲ፣ ንፍትሒ እምበር ዘይደለየ ቁርሲ። ገረብ ኢኻ ወኪል ንባይቶ፣ ምስሊ ሃገር፣ ሃገር ዝወለዶ። ገረብ ኢኻ ወኪል ንባይቶ። ሰላም ዓብዪ ገረብ ሰላም፣ ሰላም ሓርበኛዊ ሰላም፣ ሰላም ሓርበኛዊት ሰላም፣ ሰላም ደቂ